መርሓባ፣ መርሓባ፣ ሰላም፣ ሰላም፣ ሰላም ንኩልኹም ዝኸበርክንን ዝኸበርኩምን ኩልኹም ተሳተፍቲ ናይ ዘተ ንሓባራዊ ንቕሓት ኣብ ኩሉ ነካይዶ ሰሚናራት ከይበኸርኩም ምሳና ንነዊሕ ግዜ ትጓዓዙ ዘለኹም፣ ዝያዳ እውን ነቲ ነካይዶ ሲ ዕምቆት ንክህልዎ፣ ወላ እውን እቲ ክመሓላለፍ እንደልዮ ተልእኾታት እውን ሰማዒ የድልዮ ጥራይ ዘይኮነስ ግቡእ ምክትታልን ግቡእ መጽናዕትን እናገበርኩም ምሳና ንነዊሕ ግዜ ክትጓዓዙ ዝጸናሕኩም ብሓደ ወገን ብልቢ ንዓኹም እናመስገና፣ ቀጺሉ እውን ብፍላይ ኣብዚ ናይ መጨረሻ እዋን ብዛዕባ እቲ ተበግሶ ንጥርናፈ ኩሉ ተቃዋሚ ሓይሊ ኤርትራ ዝብል ንዕኡ ኢልና ዝጀመርናዮ ኣብ ምሳና እውን ክትከታተሉ ስለ ዝጸናሕኩም፣ ኣድላይነቱን ኣገዳስነቱን ኣብ ግምት ኣትዩ እውን እቲ ተበግሶ ንክግበር ካባኹም ዝተበገሰ ርእይቶን ሓሳባትን እዩ ነይሩ። ንሕና ብወገንና ከም ዘተን ሓባራዊ ንቕሓት ነዚ ንምዕዋት ከኣኒ ብዝተኻእለ መጠን እቲ ጻዕርታት ነካይዶ ኣለና። لو باختصار تمشي معايا بس، أستاذ حسن. الأخ قدم الشكر والامتنان والمبادرة من الإدارة والمشاركين، وحتى الناس اللي موجودين كلهم في تحت السقف الوعي المشترك، وعي الحوار المشترك. يعني هذا المبادرة وهذا الالتزام، يعني له الشكر والامتنان، يعني وبدأ يعني من فترة ولحد الوقت يعني في أهميته وفي التزامات المشتركين. فيشكر، يعني هو كله الشكر والامتنان هو بالنسبة للمبادرة دي اللي قاعد نعملها، وشكرا جزيلا. እወ፣ ናይ ብሓቂ ብምስጋና ክጅምሮ ደስ ኢሉኒ። ምኽንያቱ እዚ ዘተን ሓባራዊ ንቕሓት ሲ ከም ምምሕዳር ንሳ ተበገሰትሉ ወይ ናታ ሓሳብን ናታ ድልየትን ዘይኮነስኒ ዋናታቱ ባዕልኹም ኢኹም ማለት እዩ። ወተገዲስኩም እውን ከምዚ ሕጂ ንሪኦ ዘለና ማለት እዩ፣ ንክፉት ዘተ ይኹን ኣጋይሽ ክህልውና ከለዉ ኩሉ ሻዕ ቀዳሞት ኮንኩም ኣብዚ ትርከቡ። ኣህለን ወሳህለን ቢኩም። ብዝያዳ ናይ ሎሚ ምሸት ሰሚናርና እቲ ጉዳይ ገምጋም ኣብቲ ከነካይዶ ዝቐነና ሰሚናራት ብዝያዳ እቲ ኣተኩሮ ናባኻትኩም ናብቶም ብቐጻሊ ክትከታተሉ ዝጸናሕኩም ኣሓትን ኣሕዋትን ምሳና ዘለኹም ዘለኩም ሚዛን ይኹን ትዕዝብትታት፣ ርእይቶታት ብጣዕሚ ኣገዳሲ ስለ ዝኾነ፣ እዚ ናይ ሎሚ ምሸት ክፉት ናይ ገምጋም ሰሚናር ንክንገብሮ ካብ ዝተገደስናሉ ቀንዲ ረቋሒ ነገር እሱ እዩ ነይሩ ማለት እዩ። هو بالنسبة للمحاضرة دي حتكون أول يوم حنفتتح بالتقييم، وكمان الأفكار والرأي اللي بيجي منكم واللي كان الموجود من قبل كمان فيه حنبني. أو ጋዜጠኛ ቀደም። كمل، كمل. أيوة. فإن شاء الله يعني نتعاون مع بعض ويكون تقييمنا تقييم سليم وبناء. ያ፣ እቲ ተበጊስናሉ ዘለና ተበግሶ ኣዝዩ ከቢድ እዩ። ቀሊል ነገር ኣይኮነን። ልክዕ እስኪ ንግበሮ ንግበሮ ኢልካ ተሃዊኽካ ተቐላጢፍካ ትገብሮ እሞ ጽባሕ ንግሆ ግን እቲ ናይ ቀጻልነቱ ኹን ወይ ዓወቱ ከይተረጋገጸ ክተርፍ ይኽእል። ክብደቱ ኣብ ግምት ስለ ዝረኣና ኢና ንሕና ነቲ ጉዳይ እውን ብግቡእ ጌርና ኣብ ዝሓለፈ ተመክሮታት ከምዚ ናትና ወይ ካልእ ቅድሚ ሕጂ ዝግበር ዝነበረ ተበግሶታት ከመይ ይኸይድ ነይሩ፣ ገሊኡ ከይተዓወተ ተረፈ ስለምንታይ እዩ፣ ካልእ እውን ብዓቢኡ ካብቲ ተገዲስና ንሪኦ ንሕና ብዙሑን ካብቲ ዝመፀና ርእይቶታት ኩሉ ግዜ ሓድሽ ሓድሽ ካብ ምግባርሲ ቅድሚ ሕጂ ዝተፈጥረ ምጥርናፋት ኣሎ። ሓያል ስራሕ ተሰራሓሉን ኣብ ገለ ደረጃ ዝበፅሐ ኣሎ። ምናልባት ተዳኺሙ ክኸውን ይኽእል ወይ ከዓ ደውታ ዝረኣየ፣ ግን ንሱ ከም መበገሲ ክንወስዶ እቲ ዝበለፀ እዩ ዝብል ርእይቶታት እውን ኣብዚ ነካይዶ ዝቐነና ሰሚናራት ዝቐረበ ነይሩ። ብዝያዳ እቲ ፖለቲካውን ሓይልታት ኤርትራ ዝብል ብቐሊል ክግለጽ ዝከኣል ጥርናፈ ኣይኮነን። ልክዕ ኣብቲ ዝድለ በፂሑ ዶ ወይ ከዓኒ ኩላትና ክንከታተሎ ከም ዝቐነና ኣብቲ ዝሓለፈ ሰሚናርና እውን ሓያል ኣተኩሮ ተገይሩሉ ዝነበረ ወንእግሪ መንገደይ እውን ብልቢ የመስግኖም። ሓውና መንግስቲ ኣብ ኣስመሮም ይኹን እድሪስ ሁመድ ወላ እውን፣ ተኣምራት ከምኡ እውን፣ ዕቑባ ደቡስ። ደቡስ ኩሎም እዚኣቶም እውን ዝነበሮም ግዜ ብፍላይ እቲ ጉዕዞ ከመይ ኢሉ እዩ ዝኸይድ ነይሩ፣ እንታይ ከ ኣጓኒፉ ኣብቲ ጉዕዞን ገለመለን ዝገለጹልና ብዙሕ ንሕና ክነስተውዕለሉን ክንመሃረሉን እንኽእል ነገራት ረኺብና ማለት እዩ። ሕጂ ከም ርእይቶ ብብዙሓት ዝቐረበሎ እንተ ደኣ ኮይኑ ካብ ሓድሽ ተበግሶ ሕጂ ምግባር ነዚ ተበግሶ ወይ ነዚ ጥርናፈ እዚ ኣብቲ በፂሕዎ ዘሎ ደረጃ ንኸጋጥሞ ዝፀንሐ ዕንቅፋት ይኹን ወይ ከዓ ንድኽመታት ንዕኡ ግቡእ ሚዛን ጌርናሲ ንዕኡ ነሐይሎ መበገሲና ንዕኡ ንግበሮ ዝብል ሓሳባት እውን ነይሩ ማለት እዩ። እዚ እውን ብዝያዳ ሕጂ ምስቲ ተቕርብዎ ርእይቶታትን ገምጋምን ምስኡ ኣተሓሒዝና ንዛረበሉ ማለት እዩ። أخ أمينو شوية طولت، لكن إن شاء الله تساعدني. هو طبعا بيتكلم في استمرارية والتجديد دائما كان في إطار هنا التقديم والمناقشة، وكان في يعني ناس قدموا درس زي إدريس حمد ودبوس ومسقنة، وهذا الدرس يعني هو نحن اليوم يعني نقيمه ونجدده، والاستمرارية هي مهمة بالنسبة لنا في إطار هذا المناقشة، ودائما يعني نخليه يعني غني والأفكار والآراء كلها تنجمع مع بعض ويكون في يعني ጥርናፈ واللي هو اسمه شنو بالعربي؟ الوحدة أو أيوة. نعم. بالضبط، الوحدة. نعم. فممكن تزيد الأخ أمين لو نقصته؟ إيه، لا، بس في الأسامي كنت ذكرت اثنين، واثنين الثاني. أيوة، إدريس حمد ودبوس ومسقنة وعقبازقي دبوس. وعقبازقي دبوس، يا. إيه، نعم. فممتاز جدا. ፈእዚ እቲ ቀንዲ ናይ ሎም መዓልቲ ካብቲ ኣገዳሲ እዩ ንብሎ። ምስኡ ተታሒዙ ዝኸይድ እውን ኣብዚ እዋን እዚ ኩላህና ንከታተሎ ዘለና ብፍላይ ብዝተፈላለዩ ኣካላት ዝጀሚሩ ዘሎ ከምኡ ፈተነታት ናይ ጥርናፈ ብዓብዩ ከዓኒ እቲ ናይ ግሎባል ይኣክል ንሱ ምሰናይ ተኣሳሰረ እዩ። ምስቲ ቀንዲ ኣቐዲመ ተዛረብ ኩሉ ናይቲ ናይ ፖለቲካውያን ሓይልታት ኤርትራ ንሳቶም ምስ ይኣክል እውን ዝጓዓዝሉ ዝነበሩ እቲ ኣብ መጨረሻ ይኣክል ዝፀውዖ ኣብ ዕለት 9፣ 10ን 11ን ዝተገብረ፣ ንሱ ከመይ ኩሉ እዚታት ሲ ሚዛናት ኣቐሚጥና ንሕና፣ ምክንያቱ እዛ ቀንዲ ንግደሰላ ዘለና ንሕና እንታይ እዩ? ካብ ቅድሚ ሕጂ ዝጀመረ ጉዕዞታት ጀሚሩ ዝተኾለፈ ይኹን ጀሚሩ እውን ኣብ ዝብጻሕ ከይበጽሐ ተዳኺሙ ዘሎ ይኹን ንሕና ብግቡእ ጌርና ሚዛናት ክንወስድ ነዚ ጀሚርናዮ ዘለና እውን ዕዉት ክንገብሮ እንተ ደኣ ኮይንና እቲ ብድሆታት ዘጋጠሞም ንዕኦም ይኹን ወይ ንዓና እውን ከጋጥመና ዝኽእል እንታይ ዓይነት ብድሆታት ኣሎ ኣብ ነዚ ዝመስል ጉዕዞ ንሕና እውን ብኸመይ ክንገጥሞ ወይ ከዓኒ ክንዳለወሉ ኣለና ኣብ ዝብል ይኸውን ማለት እዩ። أيوة، أيوة. الأهم ما هو طبعا كان في مبادرات وكان في يعني حراك بالنسبة للمجموعة السياسية وحركة كفاية، وهذا التنسيق يعني حتى يعني يوم 10 و11 كان حدث كان بالنسبة للمجموعة السياسية وحركة كفاية. يأطروا نفسهم ويوجهوا نفس، ويمشوا في توجيه واحد يعني. بعدين كان في برضو كان يحصل عطل وكان يحصل توقف، وكان في يعني تحديات كبيرة جدا، ونحن لازم يعني نكون مستعدين كيف نواجه التحديات هذه يعني. ممتاز. ብኻልእ ሸነኽ ካልእ ብዙሓት እውን ዝደፍኡላ ነገር ኣላ። ንዓኣ እውን ኣነ ከም ኣርእስቲ ኮይና ካብቲ ንገብሮ ገምጋም ኣብኡ እውን ሚዛናት ክንበላ ዝብላ ነገር ኣላ። ንሳ ከዓ ብጣዕሚ ኣገዳሲት እያ። ኣብ ዝሓለፈ፣ ብፍላይ ኣብዚ ዝሓለፈ ናይ 2 ዓመት ወይ ልዕሊ 2 ዓመት ኣብ ኢትዮጵያ ውግእ ምስ ተወለዐ፣ ብድሕሪኡ ዝተፈጥረ ኣብ ውሽጢ እቲ ተቃውሞ ደንበ ወይ ከዓ ደለይቲ ፍትሒ ዘጓነፈና ፀገማት ኩላህና ክንሪኦን ክንከታተሎን ፀኒሕና። ሓያል ፍልልያት ኣብ መንጎና ፈጢሩ፣ ብፍላይ እቲ ዝፈጠሮ ፍልልያት ብዝያዳ ብዝያዳ ኣብቲ ልኡላውነት ሃገርናን ነቲ ሓድነት ህዝብናን ዝትንክፍ ብዙሕ ነገራት ኣጋጢሙ። ብደይ ብኡ እውን ነቲ ኣረሜናዊ ዝኾነ ስርዓት ኣብ ሃገርና ዘሎ ብምስምስ ናይ ልኡላውነት ምክልኻል ዝብል ከም ተኸላኻላይ ናይ ልኡላውነት ሃገር ወሲዶም ምስኡ ጠጠው ክንብል ኢና ዝበሉ ይኹኑ፣ እዚታት ከጋጥመና ዝፀንሐ ወይ ከዓ ከቢድ ዋጋ ከኽፍለና ዝፀንሐ ኮይኑ፣ እዚ ምጥርናፍ ትብልዎ ዘለኹም ብጣዕሚ ኣገዳሲ፣ እቲ ጥርናፌ ኣድላይነቱ ቀሊል ኣይኮነን። ግን መን ምስ መን እዩ ክጥርነፍ? ሕጂ ኸ ምስቲ ዘለና ሽግራትን ዘለና ፀገማት ኩሉ እቲ ዝሓለፍናዮ ናይ 2 ዓመትን ካብኡ ንላዕሊ ዝኸውን ንሱ ከም ዘለዎ እንከሎ ብሓደ ክንጓዓዝ፣ ሓንቲ ጥርናፌ ሓደ ክንከውን ዝብል ኣብኡ ዲና ሕጂ ኸ ክንከይድ ወይስ ገለ ገለ ኣካል ክጠራነፍ ጀሚሩ ኣሎ ወይ ተበግሶ ወሲዱ ይጥርነፍ ኣሎ? ንሕና ብልክዕ እቶም ንኤርትራ ሓልዮቶም ይኹን ጉዳይ ኤርትራ ብኤርትራውያን ክፍታሕ ኣለዎ፣ ዝኾነ ይኹን ናይ ደገ ምትእትታው ኣይነፍቅድን፣ ንባዕሉ ናብቲ ስርዓት ዘለዎ መርገጽ ከዓ ንጹር ዝኾነ፣ እዚ ስርዓት እዚ ካብቲ ስልጣኑ ኣልጊሱ ጨሪሱ ከልግስ ዘለዎ ክብሕጎግ ዘለዎ እዩ ዝብል መርገጽ ሒዞም ንነዊሕ ግዜ ክቃለሱን ገጥ ኢሎም ከዓ ንዝኾነ ከጋጥም ጸንሐ ብድሆታት ክገጥሙ ዝጸንሑ ክጥርነፉ ዘለዎም እዞም ኣካላት እዚኦም እዮም። እዚ ኣካል እዚ ምስ ዝሕይል እዩ ከዓኒ ጽባሕ ንግሆ ነቶም ተሪፎም ዘለዉ ከማን እንተ ቅሬታ ሓቲቶም ዝምለሱሉ ይኹን እንተ ከምቲ ዘለዎ ከዓ ጥርናፌ ናቶም ገይሮም ክኸዱ፣ ጽባሕ ንግሆ ከም ኤርትራውያን ንሕና ኣብ ዝተኣከብና ንተኣከብ፣ ግን ሽዕኡ እሂን ምሂን ንብለሉን ንቀራረበሉን ነገር ክህሉ እዩ። ግን ብንጹርሲ ዳርጋ ኩሉ ምስቲ ዘለዎ ፖለቲካዊ መርገጻትን ክኸዶ ዝጸንሐ ጉዕዞን ምስኡ ዝተኣሳሰረ ምጥርናፍ ደኣ እምበረይ ሕጂ ንጠራነፍ ኢልካ ውሽጥኻ ዘይትተኣማመንን ውሽጥኻ ብዙሕ ቁስልታት ሒዝካ ትጓዓዝ ዝጸናሕካ፣ ንስለ ሕጂ ጥርናፈ ዝብል ተጠርኒፍካ ኩልኻ ክትከይድ ኣሸጋሪ ስለ ዝኾነ፣ እዚ ጉዳይ እዚስ ብግቡእ ክጽናዕን ክረኣይን ኣለዎ ዝብል ርእይቶታት እውን መጺና ማለት እዩ። እዚ እውን እግሪ መንገድና ኣብዚ ገዛ ክንሕብረኩም ንፈቱ። ከም መዛረቢና ጉዳይ ኮይኑ እውን ርእይቶታትኩም ክተፍስስሉ ማለት እዩ። آسف طولت عليك، بس إن شاء الله. ما في مشكلة، حتساعدني. بس هو طبعا الأهم هو حرب السنتين أثرت في مواقفنا ونظريتنا في السياسة. يعني واجهتنا الخلافات بين المعارضة ككل يعني. وهذه الخلافات يعني أصبحت إنه حتى يعني سيادة الوطن بقت في مغامرة، ووضعنا بقى وضع سيء يعني. فما كان في أي وحدة يعني تجمعنا. فهذه المجاميع اللي مشت يمين وشمال واللي وما أطرت نفسها، يعني ما لقينا يعني واحدة، يعني، أو وحدة تجمعنا أو جامعة، يعني، كلنا تجمعنا مع بعض. وهذا النظام الطاغي الموجود في ناس، يعني، وقفوا معاه مواقف، وفي ناس لهم مبدأ، يعني، ضد النظام، وما عندهم، يعني، تلاعب في وحدة الوطن ومغامرة السيادة الوطنية. فحتى، يعني، السماح والتسامح اللي حيجي مثلًا باكر، يعني، كيف نعمقه نحن في فهمنا وفي الوضوح، كيف نتكلم مع بعض، يعني، هذا بين المعارضة، وكيف نأطر نفسنا ونكون وحدة. هذا برضو تحديات هو، واليوم الباب مفتوح نحن لكي نناقش هذا المواضيع، ويكون لنا، يعني، اتجاه، يعني، معروف وسليم، يعني، ومواقف واضحة. شكرًا. أمين، لو في حاجة لا، تقريبًا هي النقطة، يعني، إنه إحنا كيف ممكن نمشي مع بعض، مين الناس اللي نبغاهم يتحدوا، يكونوا يد واحد في الفترة هذه، رغم كل الإشكاليات اللي كانت تمشي وكانت خطيرة جدًا وتسببت في مشاكل كثير في المعارضة الإريترية. فدحين لما نقول نتوحد، يعني، هل هي نتوحد كل واحد باللي فيه أفكاره بالطريقة اللي كان ماشي فيها؟ هل بإمكاننا نتوحد ونمشي مع بعض، أم نحن ندرس الموضوع هذا؟ الفكرة أو الآراء اللي كانت تجينا من الأشخاص، من ضمن الأشياء اللي ذكرتها، في ناس يقولوا أن الإريتريين اللي ما كان عندهم، خاصة لا من جماعة، أي علاقة من جماعة تجراي تعوت ولا مع السيادة، نوقف مع الجيش ولا مع النظام، هذا الموقف كان موقف وطني نظيف جدًا، ومفروض هذه القوة اللي مفروض إنها تتوحد. بعد كده ممكن نشوف إحنا كيف ممكن يكون الحلول أو التقارب مع الباقيين. أما حاليًا إحنا نكون قوة إريترية نظيفة بدون أي إشكاليات أخرى. هذا كآراء، يعني، اللي جاتنا وحبينا برضو نطرحها هنا. فهذه هي مجمل الأشياء اللي أنا ممكن أقدمها، والتقييم طبعًا حيكون من عندكم. إذا في آراء أو أي شيء تقدروا تقولوه، فالمجال إن شاء الله حيكون مفتوح. እቲ ዝያዳ ሒዘዮ ዝመፀኹ ከም መእተዊ መበገሲ ክኾነና እዚ እዩ ነይሩ። ግን እንታይ ይብል ኣነ ሕጂ መታን እቲ ዘረባና እውን ሕውስውስ ዝበለ ከይከውን ቁሩብ ብፅፍፍ ዝበለ ከም ኣርእስቲ ኣርእስቲ ክንከዶ። እታ ቀዳመይቲ እንታይ ትብል ዘላ? እቲ ጀሚሩ ዘሎ ቅድሚ ሕጂ ተፈፀመ ወይ ተበፂሑ ዘሎ ጥርናፌታት፣ ብፍላይ እቲ ናይ ፖለቲካውያን ሓይልታት ኤርትራ ንዕኡ ከመይ ጌርና ነደንፍዖን እቲ ኣጋጢምዎ ዘሎ ፀገማት ይኹን ወይ ከዓ ሽግራት ኣብ ምፍታሕ ተራ ተፃዊትና ብዝያዳ ብኡ ጌርና ንጀምር ዝብል ርእይቶ ኣሎ። ኣብዚ ከም መበገሲ ኣብቲ ነካይዶ ዝርርብ ኣብኡ ቀዳመይቲ ክትከውን ትኽእል። ወይ ከዓ ካልእ እውን እንተ ደኣ ኣለኩም ብወገንኩም ትርእይዎ ትዕዝብታት እንተሎ ወይ ብዛዕባ እዝን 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 ኣብ ከምዚ ክካየድ ዝፀንሐ ብእከለ ተባህለኹም ወይ እዚ እዚ ኢልካ ነቲ ገዛ ዕድል ክህሉ እዩ ማለት እዩ። تفضل أستاذ حسن. أيوة، هو اليوم حيكون العنوان، يعني، نحن كيف نقوي بعضنا، يعني، لأنه أصلًا ظهرت في الآونة الأخيرة في ناس قاعد تشتغل من أجل الوحدة ومن أجل، يعني، الوعي المشترك لكل، يعني، في وحدتنا وفي هيكلنا، يعني. ففي ده نحن كيف نقويه وكيف نمشي إلى الأمام. فهذا اقتراح مننا هو، وإذا في اقتراح منكم، حيكون في، برضو حننتظر اقتراحات أخرى. وبعدين حتى تترتب النقاشات حقنا، ما ننط من موضوع لموضوع. احنا ممكن نبدأ بالنقطة الأولى. القوى السياسية الإريترية بما فيهم العلاقة اللي كونوها مع جلوبال يأكل، هذه ممكن تكون كعنوان الأول نتكلم فيه، والعنوان الثاني حيكون طبعا اللي قلت فيها الكلام الأخير اللي كنا نقوله، إن الوحدة أو الشيء اللي قاعد إحنا نسعى عليه يكون مثلا للإريتريين اللي ما كان عندهم أي دور مع جماعة ويانة تجراي تعوت ولا مع جماعة السيادة. فإحنا مثلا كحوار لوعي المشترك ما عندنا أي انحياز لأي جهة، وانتم عارفين يعني خلال سنتين ولا 3 سنين كنا نرحب بكل واحد منهم، إذا كانوا اللي كانوا يقولوا السيادة ولا الناس اللي كانوا مع برو يعني ولا غيرهم الإريتريين اللي قاعد نقول عليهم مثلا خطهم كان واضح. احنا ما عندنا مشكلة، وحتى طالما احنا قاعد نقول مبادرة، المبادرة اللي قاعد نسويها هدفها يكون ايش، ومين الناس اللي عايزين نوحدهم او مين الأطراف اللي عايزين نوحدهم، فهذا حنتركه لكم للغرفة، وإن شاء الله يكون أمسية طيبة ومشاركاتكم مهمة جدا، ونناقش المواضيع هذه بكل جدية. أمين حبيبي، لو في حد يقدر يتكلم بالعربي وبعدين يترجمه بالتقرينية لو في إمكانية، الواحد يترجم لنفسه يعني. أي نعم. أيوة، لأنه في ناس عندهم يعني two languages يعني. Two languages. Parallel، أيوة. فإذا عنده إمكانية، لأنه أنا شوية الترجمة ما عندي خبرة كثيرة، فشوية لا، لا، حيصعب علي. ماشي كويس، والفكرة ممتازة جدا. እንታይ ዝብል ዘሎ፣ ብፍላይ እቶም ክልተ ቋንቋ ጌርኩም ክትዛረቡ ትኽእሉ ሲ፣ ካልእ ሰብ ክትርጉመልኩም ኣብ ክንዲ ምጽባይ፣ በቲ ዓቕምኩም ዘፍቅዶ ብክልተ ቋንቋ ጌርኩም ኣቕርብዎ። ምክንያቱ ኡስታዝ ሓሰን ተዳልዩ ዘይኮነ ወይ ቅድሚ ሕጂ ተመክሮ ሃልይዎ ዘይኮነ፣ ምስቲ ክትከታተልዎ ዝጸናሕኩም እቲ ናይ ምትርጓም ጸገማት ኣጓንፈና ኣሎ። ንክተሓባበር ኢሉ እዩ ኣትዩ ዘሎ። ከምኡ እውን ኣብርሀ ዳንኤል፣ ካልኦት እውን ብዓቕምና ዘፍቅዶ ክንተሓባበር ኢና ኢሎም ስለ ዘለዉ፣ እቶም ዓቕሚ ናይ ክልቲኡ ቋንቋ ዘለኩም ግን ብክልቲኡ ጌርኩም ክተቕርብዎ ተስፋ ንገብር ማለት እዩ። ኦኬ፣ ኣብታ ቀዳመይቲ ዝበልክዋ ወይ ከዓ ንስኪ ካልእ እውን ብወገንኩም እዝን እዝን ክንዛረበሉ ትብልዎ ከም ፖይንት ሒዝናያ ክንከይድ፣ ነቲ ሙነዘም ክኸውን እቲ ዘረባና ማለት እዩ። إذا في أي آراء أو أي شيء غير المواضيع اللي أنا ذكرتها، يا ريت لو أي واحد برضو يبدي برأيه أو موضوع للنقاش، المجال يكون مفتوح للبيت. ኦኬ፣ ኡስታዝ ኣብርሄ ዳንኤል፣ تفضل. ሎ፣ ኣነ ኣብቲ ናትካ ርእይቶ፣ ምኽንያቱ ብቐዳማይ ዝሓለፈ ዓርቢ ዓበይቲ መራሕቲ ካድራት ወኪሎም መፂኦም ነይሮም። ወኪሎም ዘይኮነ ጥራይ፣ እቶም ክልተ ከማን ዕዱማት እዮም። ብጻይ መንግስተኣብ ንኣብነት ካብቶም ኣብዚ ገዛ እዚ ዘይተርፍ ተጋዳላይ እዩ። ናይ ሃገራዊ ባይቶ ተዓዲሙ መፂኡ፣ ከምኡውን ደቡስ መፂኡ ነይሩ። ኣብቲ ኣብኡ ዝበጻሕናዮ ኣብኡ ተደምደመ፣ ካብኡ እንተንቕጽል ጽቡቕ እዩ በሃላይ እየ። ምኽንያቱ ኣብኡ ዝተፈላለየ ርእይቶታት ቀሪቡ ነይሩ። ነዚ ብኸመይ ንግምግሞ? እንታይ ኣረኣእያና ነቶም ተቐሪብና ዝነበርና? ሎሚ ንኣብነት ኣብዚ ገዛ ዓበይቲ ተጋደልቲ ዝነበሩን ዘለውን ኣለዉ ከማን። ባዕሉ ብጻይ መንግስተኣብ ኣስመሮም፣ የስ፣ ሕጂ ተኽለ መለኪን ርእየ ኣለኹ፣ ብርሃነ ረዳ፣ ዑቕባይ፣ ዳዊት ኣስገዶም፣ ኡስታዝ እስማዒል። ፈጽቡቕ ምሸት ክኾነና ምነ። እንተ ደኣ ኣፍቂድካለይ ክኣቱ። طيب، ترجمها بالعربي يلا، شد حيلك. أنا أتوقع أنه أحسن لو نواصل بالموضوع اللي كنا بديناه الأسبوع اللي فات يوم الجمعة، لأنه كانوا مناضلين أعضاء التنظيم معانا يوم الجمعة اللي فات، وكان مناقشة كويس، وأخذنا معلومات كويسة جدا ليش التنظيم ده ما قاعد يعمل تطورات للوحدة أو تفاهم. فاليوم قاعد أشوف برضه في ناس معانا، ناس كبار جدا، زي الأخ مناضل منقستاب أسمروم، تخلى ملكين، داويت أسقدوم، أستاذ إسماعيل، ብርሃነ ረዳ ወዑቕባይ وأشكالهم يعني. فأحسن أنا أقترح لو دخلنا في الموضوع، إيش اللي حصل؟ إيش فهمنا من الموضوع الأسبوع اللي فات يوم الجمعة؟ إيش رأينا؟ لو واصلنا في ده كان كويس، أقول أنا اقتراح وقت. لا، لا، ممتاز جدا، وما اختلفنا، حتى أنا قلت كموضوع أساسي نبدأ فيها تكون نفس الشيء، يعني القوى السياسية الإريترية وكذلك الجلوبال يأكل، وآخر مواضيعنا واللي كانوا موجودين فيها بالذات مسؤولين من الأطراف هذه، وموجود أستاذ منجستاب أسمروم، وكذلك برضو أستاذ إدريس هم حاليا مش موجود، بس كل الأمور سمعنا منهم، ونقيم الكلام أو الموضوع اللي كان طرح. فبداية حتكون هذه العنوان إن شاء الله. ኣነ እውን እድግፎ እየ፣ ንሱ ኢለ እየ ድማ ነቲ ናይ ፖለቲካውያን ሓይልታት ኤርትራ ምስቲ ካልኣይ ናይ ግሎባል ይኣክል እቲ ኣብ ዝሓለፈ ክልተ ሰሚናርና ብዝያዳ ብዕምቀት ዝተዘራረብናሉ ኣብኡ ክንጅምር ዝበልኩ ከማን ብኸምኡ እየ። ቴንክ ዩ ኣብርሄ። فتفضلوا يعني ብኣ ክንጅምር ኢና። ኣብኡ ዘለኩም ሚዛን ትብልዎ ትደልዩ እንተ ደኣ ኣሎ እቲ ዕድል ንገዛ ተኸፊቱ ኣሎ። أستاذة سعدية رفع يدك ولا؟ لا، لا، بس عندي سؤال. تفضل. ኦኬ፣ ወል ሰላም ኩላትኩም፣ ከመይ ኣምሲኹም፣ ከመይ ቀኒኹም? ኣነ ኩሉ ይከታተል ኣይነበርኩን፣ ግን ኣብዚ ንስኻ ዝበልካዮ ሕጂ እንታይ ደኣ እዩ ቀደም ዝፈላለየ፣ ሕጂ ከኣ ብሓደ ክስራሕ ዘድሊ ዘሎ፣ እዚኣ ሓትት ይደሊ ምስቶም ዝዛረቡ ማለት እዩ። أنا عايز أقول شنو السلام لكلكم، لأن ما كنت بتابع كله الندوات، لكن من كلام اللي قاله حس أخونا مينو قاعد أقول إيش السبب اللي خلى الناس يعني زمان نقول قبل ما يخلوا يشتغلوا مع بعض، وحس إيه السبب اللي مخلينا إنه نقول نشتغل مع بعض، أو كمان يعني هنا إيه هو السبب، عايز أعرف يعني. لا، بالنسبة طبعا الأشياء اللي ذكرتها يمكن أنت دخلت متأخرة. أنا كنت بقول يعني الآراء اللي كانت تجينا من ضمن الناس اللي كانوا يطالبوا، هذا اللي ذكرته. لكن اليوم طبعا المجال مفتوح للجميع، وهذه الندوة مفتوحة لنقيم الندوات اللي فاتت، يمكن ثلاثة أو أربع ندوات اللي سويناها بخصوص المبادرة هذه، حتى يكون الرأي من البيت هنا والنقاشات يكون لديكم، يعني أنتوا تقولوا بأفكاركم أو بآرائكم، ونعمق الموضوع ونطلع بنتيجة إن شاء الله. فهذه الأشياء برضو كسؤال تكون واردة هنا في الغرفة، وإن شاء الله حيكون في رد من أي واحد مشارك معنا هنا في الغرفة. እንታይ ድብላ ዘለኹ ልክዕ ንሕና ካብቲ ኣነ ክቐርበና ዝፀንሐ ወይ ከዓ ዝበፅሓና ሓሳባትን ርእይቶታትን ንዑ እየ ዝገልፅ ነይረ። ግን ብዝያዳ ሎም መዓልቲ ዝንገብሮ ዘለና ሰሚናር ገምጋም ንክንገብር ናብቲ ዝሓለፈ ሰለስተ ወይ ኣርባዕተ ሰሚናራት ዝገበርናሉ ስለ ዝኾነ፣ ወላ እውን እዚ ኣቕሪባቶ ዘላ ሕቶ ከማን ንእግር መንገድኹም ኩሉ ናይ ምምላስ መሰል ኣለዎ። ኣብኡ እውን ዕድል ክህልወኩም እዩ ማለት እዩ። ሕቶይ ብሕልፊ ነቶም ኤሊት ናትና እዩ። በቃ ኩለን ኦኬ፣ ንዓና እውን ይምልከተና እዩ፣ ግን ኣለውና። ኣለዎ፣ ማሻኣላህ፣ ኣብዚ ያ፣ ነቶም ኤሊት ናትና። እቶም ዓቕምታትን ተመክሮን ኣፍልጦን ዘለዎም ብዙሓት ምሳና ኣለዉ። ነዕምቆ ኩላህና ተገዲስና፣ ሕራይ ሙባደራ ንግበር ተባሂሉ ኣሎ። ጥርናፈ ንክንገብር፣ ጥርናፈ ንክንገብር ከምቲ ኣቐዲመ ዝገለጽክዎ ቀሊል ነገር ኣይኮነን። የላ፣ የላ፣ ያ ጀማዓ ንእተዎ ተባሂልካ ትጅምሮ ኣብ መጨረሻ ዝፈሽል ተደኣ ኮይኑ፣ ነብስና ተደየድከምና ይሓይሽ ዝብል ሚዛን ኢና ወሲድና ንሕና። ክንገብሮ እንተኾይንና ብግቡእ መጽናዕቲ ንግበር። ቅድሚ ሕጂ ዝተፈተነ ተበግሶታት እንታይ ይዕንቅፎ ነይሩ? ሕጂ ኸ ናትና ተበግሶ ዕዉት ንክኸውን ንክገጥመና ዝኽእል ብድሆታት ከ ከመይ ተዳሊናሉ ንኣቱ ዝብል ኣብኡ ስለ ዝኾነ፣ ብጣዕሚ ኣገዳሲ እዩ። ሓሳባትኩምን ርእይቶታትኩምን ነዚ ናይ ሎሚ ምሸት ሰሚናር ብዙሕ ክሕግዘና ኢና ክንሓስቦ ዘለና። تفضل أستاذ محمد. ኣህለን ወሳህለን። ከምቲ ዝበልኩሞ እዚ ገዛ ኩሉ ግዜ፣ እዚ ገዛ ስለ ዝህብትሞ ንስኹም ኩሉ ግዜ ተጋደልትን ምሁራትን እዚ ውድባት ስለ ተምፅኡ፣ እዚ ሓድሽ ኣይኮነን እዚ ገዛ። ምክንያቱ ኣነ ዝብሎ ዘለኹ ከም ንስኹም ዝበልኩሞ እንተኾይነ፣ ግን ኣነ ፎከስ ዝገብሮ ዝደሊ ኣብተን ውድባት ኣብቲ ሃገራዊ ዘለዋን ወፃኢ ካብቲ ዘለዋ ውድባት ኣብአን ፎከስ ትግበርና። ንሰን መጀመርያ ብሓንሳብ ክሰርሓ ሚኒመም ፕሮግራም ድዩ ወላ ንሰን ኣብአን፣ ንምሳሌ ፕሬሸር ትገበርናሎም ንዕኦም ይኣክል ንወገን ገዲፍና ንእዘን ፖለቲካዊ ቃለሳ ነበራ ላስተ 30 ዓመት ድዩ ዝያዳ ኣብቲ ማእኸል መጅልስ ዘለዋን ወይ ወፃኢ ዘለዋ ኣብ ሓንቲ ኣምብሬላ ንምምፃሕ እቲ ፕሬሸር ትገበርና ንዕኦም ድማ ብኩሉ ግዜ ኣብዚ ገዛ ፀዊዕና ብኩሉ እተን ውድባት ኣብቲ መጅልስ እተን ዘለዋ ዋላ ኣብተን ደገ ዘለዉ ብሓንሳብ ክሰርሑን ግዜኡን ኣኺሉ ስለ ዘሎ ንዕኦም ፀቕጢ እንትገበርናሎም ይሓይሽ መስለኒ ብኣኹም። ይቕንየለይ። ሽኩራን። ኣነ በጉል ያኒ ክልቲኡ ቋንቋ እየ ተዛሪበ ሓዊሰ፣ ግን ኣነ በጉል بالعربي أنا لو ركزنا على المجلس الوطني، الجبهات الموجودة في المجلس الوطني ولا مع المعارضة الموجودين طالع من المجلس الوطني، نحاول نضغط عليهم، نحن نعمل ضغط من المنبر هذا عشان الناس تتوحد، مش لما الكل تتوحد، على الأقل يشتغلوا برنامج حد أدنى مستقبلا، التنظيم الموجودة برا ولا التنظيم الموجودة في المجلس الوطني، نحن نضغط، نخلي يأكل كفاية الوقتين، فنركز على المنظمات السياسية والموجودة في داخل وفي جوا المجلس الوطني، خلي الناس تتوحد ويقعدوا مع بعض أو يحاولوا يتناقشوا وتجي على الأقل يشتغلوا مع بعض في العلاقات الخارجية زي ما قالوا هم، في الإعلام، في الاقتصاد، في السياسة، عشان يوعوا الشعب الثاني. لو ركزنا عليهم الناس هيكون أحسن أقول. بعدين لما هم يتفقوا كلهم، لو أنا برا من الأمبريلا من المجلس وفي المجلس، ديل هم الأغلبية. لو ديل اتفقوا وعلى الأقل عملوا برنامج حد أدنى، يأكل ديل ممكن كقوة واحدة يخش معاهم. بعدين اتفقوا. بقول ركز على السياسيين أولا، بقول وشكرا. ሽኩራን ኡስታዝ መሓመድ ናስር። እቲ ሓሳባት ኦኬ፣ ብኣኻ ወገን ዝቐርብ ዘሎ ናብ ገዛ ኮይኑ እቲ ገዛ ናቱ ርእይቶታት ክበሉ ልክዕ ንሱ እንታይ ድብል ዘሎ፣ ንሕና እቲ ኣብቲ ፖለቲካውያን ሓይልታት ኤርትራ ኣብኡ ብዛዕባኡ ንዛረብ፣ ንዕኡ ከም መበገሲ ኮነና ኢለ ዘቕረብክዎ ንዕኡ ዳርጋ እዩ ዘራጉዶ ዘሎ። ግን ጉዳይ ናይ ይኣክል ደሓን ይጽንሓልና። እዚ ነብሱ ዝኸኣለ ጉዳይ ኮይኑ፣ ቅድም ንሕና እተን ፖለቲካውያን ሓይልታት ዝበሃላ ዘለዋ ባይቶ፣ ካብ ባይቶ ወፃኢ ዘለዉ ዝፈጠርዎ ጥርናፈ ኣብቲ በፂሕዎ ዘሎ ጉዕዞ ብግቡእ ርኢና ንኣጋጢምዎ ዘሎ ፀገማት ከማን ፍታሕ ንክግበሮ ብዘተን ሓባራዊ ንቕሓት ጌርና ንሕና ነንሕድሕድና ፅቕጠት ይኹን ወይ ከዓኒ ገለ ንክንገብር መበገሲ ይኹነና እያ። እሳ እታ ዘረባኻ ሳሕ። أستاذ أمينو. تفضل أبو ناصر. احنا إن شاء الله حنحاول نلتقي إن شاء الله باللجنة التحضيرية للمؤتمر الثالث المجلس الوطني، ونحاول إن شاء الله نستضيفها هنا معانا بحيث إنه نفهم منها ونعرف آفاق توسيع المظلة المجلس الوطني. وهم طبعا شغالين بفهم إنه إن شاء الله إنه المظلة يعني تتوسع، بالإضافة إلى إنه يكون في تنسيق أكبر وأشمل مع القوى الخارج المجلس. فإن شاء الله نسمع منهم أول ما نلتقيهم إن شاء الله بإذن الله تعالى. وهسه بيننا أستاذنا أبو العباس، عضو التحضيرية، أتمنى لو يقدر يشارك بتعليق إذا بالإمكان في الكلام ده. أستاذنا أبو العباس، تسمعني؟ أبو ناصر، ممكن نعم، نعم، أسمعك أبو معلومة. ناصر. تفضل. مرحبا أستاذنا أبو العباس. حيا الله والله وكل الإخوان. السلام عليكم ورحمة الله وبركاته الجميع على أماكنكم ومقاماتكم. أنا الحقيقة التعليق هيكون ليس كاملا، لأنه كان بالنسبة لي ممكن مفاجئ الآن، لكن دي حقيقة. أيضا معتذر في شخصيات أخرى يمكن أكثر إلماما بأعمال التحضير وكده. أنا داير أعلق على الندوات اللي بقت بالذات ندوة الأسبوع اللي فات. أنا ما استمعت عليها كلها، لكن كانت أشبه بجرد ما قامت به هذه القوى تجاه المظلة الجامعة وتجاه وحدة التنظيمات، كل من طرفه. وربما كان يغلب عليها أنه كل واحد يبرز ما أنجزه أو ما قدمه أو ما قاله أو ما رآه في هذا الطريق. هذا جيد، ممكن يخلينا على الصورة كلنا، لكن أيضا القوة دي ذاتها مطالبة. هي ممكن قد وصلت إلى بعض المحطات المعيقة، لكنها أيضا مطلوب منها كلها أن تورينا أو كمان ماذا تعمل لتجاوز هذه العقبات أو المطبات التي صادفتها في طريق الوصول إلى المظلة الجامعة. التحضير، لما جاء التكليف اللجنة التحضيرية، جاءنا التكليف على اعتبار أنه نحن ممثلي المجلس الوطني في التحضيرية الجامعة للمؤتمر التوحيدي الجامع بين أستاذ أبو العباس، أنا أشكرك. موضوع التحضيرية والأشياء هذه كما ذكر، إن شاء الله إحنا بنخليه مثلا في الندوة اللي هم حيقوموا فيها. وبارك الله فيك في النقطة مثلا عن سمينارات حقنا، وأنت مثلا إذا عضو في اللجنة التحضيرية زي ما ذكرت من شوية، إذا في الإشكاليات اللي حصلت في القوات السياسية الإريترية أو كيف علاجها أو أي شيء ممكن نستفيد منه، يا ريت لو نركز في الموضوع هذا. أما حنا مش بس اللجنة التحضيرية، من ضمن برنامجنا قريب برضو الجهة الرابعة اللي موجودة في القوى السياسية، التنظيم عفار قيح بحري، وهم برضو إن شاء الله قريب حيكونوا عندنا. وكذلك برضو إحنا قاعد نرتب باقي أعداء القوى السياسية أنهم يكونوا متواجدين معانا إن شاء الله. فإحنا طبعا كل هذا حتى نقرب ما بينهم ونعرف إيش المشاكل حقهم وكيف ممكن تتعالج. فإن شاء الله، بس أنا أحب لو تركز تقريبا في الموضوع اللي إحنا قاعد نتكلم فيه، اللي بدأت فيه دحين من شوية، ويكون نسمع رأيك إن شاء الله يعني. ትርጉም ይብሉ ኣለዉ። ልክዕ ኣብቲ መጀመርያ ኡስታዝ ሰላሕ ኣቡ ናስር ኣብዚ ቀረባ ግዜ እታ ኣሰናዳዊት ሽማግሌ ናይ ባይቶ ከም ኣጋይሽ ኮይኖም ኣብዚ ምሳና ከምስዩ እዮም። ንባዕሉ ኣብቲ ናቶም ጉዕዞ ኩን ምስቲ ፖለቲካውያን ሓይልታት ዘለዎም ኩሉ ነገራት እውን ብግቡእ ገይሮም ብዛዕባኡ ክዘራረቡ ክመፁና እዮም ኢሉ ነይሩ። ብዝያዳ እውን ኡስታዝ ኣቡል ዓባስ ዓብዱልቃድር ምሳና ስለ ዘሎ ብዛዕባ እቲ ጉዳይ እቲ ሓሳባት ክህበና ኢሉ ፀዊዕዎ ማለት እዩ። ኡስታዝ ኣቡል ዓባስ ልክዕ እቲ ብዝያዳ ኣነ ኣተኩሮ ዝገብረሉ ኣብቲ ዝሓለፈ ሰሚናራት እውን ክከታተል ፀኒሐ፣ ልክዕ እቲ ደጓነፈ ፀገማት ወይ ከዓ ኣብ ምንታይ ደረጃ ጠጠው ኢሉ ኣሎ ወይ ኣበይ በፂሑ ኣሎ ዝብል ብዝያዳኡ ተመርኪስና ክንዛረብ ከለና እቲ ዝሓሸ ክኸውን። ኣነ ኣብ ድሕሪኡ ብዛዕባ እቲ ናይታ ኣሰናዳዊት ሽማግለ ክዛረብ ምስ ጀመረ፣ ደሓን እታ ኣሰናዳዊት ሽማግለ ብኣካል ኣብዚ ክትመፀና እያ፣ ኣብቲ ሒዛቶ ትቐርብ ዝያዳ መብርሂ ሽዑ ምሃብ ይሓይሽ። ብፍላይ ነዚ ሒዝናዮ ጀሚርናዮ ዘለና ሕጂ ናይ ሎሚ ምሸት ክትዕና መታን ዝኾነ ዕንቅፋት ንኸይከውን ኣብቲ ከነካይዶ ዝፀናሕና ሰሚናራት ክበሃል ዝፀንሐ ኹን ዝተገብረ ነገራት ብዝያዳ ነዚ ትሕዝቶ ክዕሙቕ ዝኽእል ዝኾነ መግለፂ ወይ ርእይቶ ተለካ ኣብኡ ተዛረብ ኢለዮ ማለት እዩ። እዚ እቲ ከይፀንሐ ናይ ዓረብ ዝርርብ። فأستاذ أبو العباس ممكن تكمل كده تقييمك أنت أو آرائك أو أي شيء فكرة عندك. معلش، أنا كان تم تقديمي باعتبار أنه أنا عضو في اللجنة التحضيرية، وبالتالي انصب ذهني إلى أنه أنا، صحيح، نعم. ما هي فرص العمل الموحد من خلال تجربة التحضير واصل، واصل، الماضية. معلش. يمكن، أيوة، هكذا فهمت أنه أنا مطلوب مني أن أقول رأيي باتجاه ما هي فرص توحيد العمل من خلال عمل، نعم، صحيح، التحضير بالضبط القائم. أستاذ عبد العباس. نعم. يمكن كان هذا الذي فهمت. ده صحيح. لكن، أيوة. أي نعم. أنا أقول أول حاجة في النقطة الأولى إنه نحن صحيح مرينا بجهود حسيسة وكبيرة وتجاه العمل الموحد كقوة سياسية، وأيضا تعرضنا لبعض العقبات. يجب أن نفكر في تجاوز هذه العقبات وحل هذه الأمور، خاصة مسألة التمثيل، لأنه هذه المسألة ذكرت عند الجميع، ولكنها هي مسألة ليست استراتيجية، مسألة ثانوية يجب أن تحل، يجب أن لا نقف عندها كثيرا. التحضير القائم لحد الآن، خطة التحضير مبنية على أساس المؤتمر القادم هو مؤتمر توحيدي، وبالتالي في فرص وفي فقرات للم الشمل ولتمثيل كل القوى السياسية الموجودة في المؤتمر القادم، وحفظ حقوقها حتى في العمل. مثلا إذا في مجلس وطني، تنظيمات في المجلس الوطني عندها أعضاء في القيادة المركزية، عندها أعضاء في التحضيرية، عندها أعضاء في اللجان، التنظيمات خارج المجلس لو التحقت أو لو اتفق الناس معها حقها محفوظ في كل هذه الأمور، وبالتالي حتجد التمثيل العادل في كل مؤسسات أو مقابل مؤسسات المجلس. فأنا أقول التحضير القائم هو تحضير حتى الآن هو تحضير لمؤتمر جامع توحيدي لكل القوى، ونأمل إنه إن شاء الله الناس في الندوة القادمة في التحضير الموضوع ده يتبلور أكثر، والإخوة إدارة اللجنة التحضيرية سيبلورونه أكثر. وأنا أعتقد إن شاء الله من خلال التحضير سنجد حلول مقبولة أو معقولة لقضايا التمثيل في المؤتمرات القادمة إن شاء الله. أنا أكتفي بهذا القدر وشكرا إن شاء الله، باعتبار شكرا أستاذنا أبو العباس، وكلام صراحة مبشر جدا، ونتمنى القوى السياسية الخارج المجلس يعني تشوف البشائر دي وتتجاوب معها إن شاء الله إيجابا. تفضل أستاذنا أمينو. إن شاء الله. شكرا، شكرا أستاذ أبو العباس. ወብሓፈሽኡ ንሱ እቲ ገለ ዝሕሰብ ዘሎ ወይ ከዓ እቲ ምድላዋት ዝግበረሉ ዘሎ ጠርናፊ ዝኾነ ሰፊሕ ጉባኤ ንምግባር እዩ እቲ ኤርትራዊ ሃገራዊ ባይቶ ዝዳሎ ዘሎ። ብዝያዳ ዕምቀት ናይቲ ትሕዝቶ ኩንዎ ብኸመይ ኣገባብ ዝስርሓሉ ዘሎ ነገር ኮይኑ ኣብ መጻኢ ኩላትና ክንሰምዖ ኢና ካብኣቶም ማለት እዩ። ብጣዕሚ ተስፋ ድህብ እዩ ዘሎ። እዚ እውን ትዛረብሉ ዝጸናሕኩም ኣብዚ ምስኡ ተኣሳሲሩ ክኸይድ ዝኽእል ፍታሓት ናይ ከመይ ጌርካ ነቲ ተቃውሞ ደንበ ወይ ከዓ ደለይቲ ፍትሒ ኣብ ምጥርናፍ ዓብዪ ተራ ክህልዎ ዝኽእል ስራሕ ክኸውን እዩ ድብል ዘሎ። شكرا، يعطيك العافية أستاذ أبو العباس. ኡስታዝ ኣብርሄ፣ ሓዳሽ እያ መስለኒ እዛ ኢድካት። እወ፣ ኣነ ዓንተቦይ ክቕጽሎ ኢለካ ነይረ፣ ግን ጸገም ኣይኮነን። ጸገም ኣይኮነን። ክቕጽል ዝበልካኒ መሲልኒ። لا، لا، ጸገም ኣይኮነን። يا جماعة، نكون صريحين፣ ብሓቂ ብንጽህና ዘሎ ክትዕ፣ ትሕዝቶ ዘሎ ርእይቶታት እንተቕረብና እቲ ዝሓሸ። እዚ ደንበ ተቃውሞ ብዙሕ ጽቡቕ ዝገበረ ኣሎ፣ ከማን እቲ ኣውንታዊ ዝገበረ ኣሎ። ንነዊሕ ዓመታት ብሓንሳብ ከይዱ እዩ። ንኣብነት ናይ መጨረሻ ንምምስራት ናይ ጽላል ሓደ ካብቲ ነጥብታት ንኣብነት ክፍለጥ ዘለዎ ከማን ጥራይ ክነጸልሞም፣ ክንጸርፎም፣ ክነናእሶም የብልና። ደንበ ተቃውሞ ሓደ ጽቡቕ ናይ መርገጽ ሓድነት ዘርኣየ ኣሎ። ንሱ ድማ ኣብዚ ውግእ ናይ ኡክራይናን ናይ ራሻን ብሓፈሽኡ ኩሉ እቲ ደንበ ተቃውሞ፣ እቲ ደንበ ፍትሒ ዝበሃል ኣንጻር ውግእ ናይ ራሻ ኣብ ኡክራይና ጠጠው ኢሎም ከለዉ፣ እቲ ኣብ ኤርትራ ዘሎ ሽፍታ ስርዓት ግን መርገጹ ንፈልጦ ኢና። ስለዚ እዚኣ ሓንቲ ኣውንታዊት ኣኳን ክንፈልጣ ዘለና ደንበ ተቃውሞ ዝገበሩ። ጥራይ እዚ ኣይገበሩን፣ እዚ ኣይገበሩን፣ እዚ ክገብሩሎም ገለ ኢልና ናይ ደንበ ተቃውሞ እውን ክነናእሶም የብልና። ናይ ዕላማ ሓድነት ከሎ እዚ ደንበ ተቃውሞ ካልኣይ ማለት እዩ፣ ጸረ ምልኪ ዝኾነ ሓይልታት ብሓባር ክሰርሕ ኣብ ስምምዕ በጺሖም። ነዚ ጽላል ንምስራት እውን ተሰማሚዖም። እዚ ባዕሉ እቲ ዝዓበየ ኣተሓሳስባ እዩ በሃላይ ኣነ። ግን ኣብ ትግባረ ኣይተዓወቱን። ኣብዛ መጨረሻ ብውክልና ዶ ብገለ ዶ ኣብኡ ዘይምስማዕ በጺሖም። ዝሓለፈ ዓርቢ ተጋዳላይ መንግስተኣብ ርእይቶ ናይ ውድቦም ሰልፎም ኣቕሪቦም። ደቡስ ናይ ውድቦም ርእይቶ ኣቕሪቡ፣ ሃገራዊ ባይቶ እውን ብሓውና እድሪስ ከምኡ ርእይቶ፣ ሰለስተ ዝተፈላለየ ርእይቶታት ነይሩ። ብኸመይ ንብፅሓዮ እዚ ፅላል? ትዝክርዎ ኢኹም፣ ሰለስተ ዝተፈላለየ ርእይቶታት ነይሩ። እዚ ርእይቶታት እዚ ክፀብብ ዶ ይኽእል፣ ብሓባር ክነምፅኦ ዶ ንኽእል ንዝብል ሕቶ፣ ኣነ እታ ሓንቲ ዝብላ፣ እቶም መራሕቲ ኣቦ ወንበራት ናይዞም ተቃወምቲ ሓይልታት ድኽመት ኣርእዮም። ኣይተሓዙለይ፣ ተጋደልቲ እዮም፣ የኽብሮም እየ። ግን ብፃይ ደቡስ ከማን ኣቕሪብዋ ነይሩ እዚኣ። ድኽመት ኣብቶም ኣቦ ወንበራት ናይዚ ፖለቲካዊ ሓይልታት ነይሩ ኢሉ። ምክንያቱ እቶም ሽማግሌታት ኩሎም ብሓባር ይሰርሑ፣ ርእይቶ ፀሚቖም የምፅኡ፣ ነቶም ኣቦ ወንበራት የቕርብዎ ነይሮም። እቶም ኣቦ ወንበራት ግን ነቲ ዝቐርብ ዝነበረ ርእይቶታት ብልክዕ ይምልሱሉ ይነበሩ። ትዝክሩ እንተኾንኩም እውን ሓውና ደቡስ ሓደ ርእይቶ ኣምፂኡ ነይሩ። እዞም ኣቦ ወንበራት ከይባእሱ ድዮም ፈሪሆም፣ ከይገራጨዉ ድዮም ፈሪሆም፣ ከይኮራረዩ ድዮም ፈሪሆም፣ ኣነ ኣይፈልጥን ኢሉ። ከይተጋራጨኻ ከይተባእስካ ድማ ዝመፅእ ውፅኢት የሎን ኢሉ ማለት እዩ። እዚኣ እተን ዓባይ ነጥቢ ንዓይ ስምምዕ ኣብ መደምደምታ ዘይምብፅሑ ጥራይ ሰለስተ ዝተፈላለየ ርእይቶታት ነይሩ ጥራይ ኣይኮነን። ስለዚ እዚኣ እውን ሓንቲ ነጥቢ እያ ክነስምረላ ዘለና ሎም ምሸት። ኣድላይነት ኣለዎ ዶ እዞም ኣቦ ወንበራት ናይዞም ፖለቲካዊ ሓይልታት ንሶም ጥራይ መፂኦም ክዕደሙ ወይስ ኣድላይነት የብሉን? እዚኣ እውን ክንሓስበላ ዘለና ጉዳይ ይረኣየኒ። እቲ ፀገም ድማ ጥራይ ኣቦ ወንበራት ኣይኮነን። ሰሚዕናዮ ኢና፣ ጉዳይ ውክልናን ኣመራርሓን ከምኡውን ናይ ትግባረ ሽግር ነይሩ። ስለዚ እዚ ኣብ ስምምዕ ዘይምብፅሖም ድማ እቲ ሓደ ካብቲ ፀገም ሕድገታት ዘይምግባር እዩ። ሃገራውነት ጎዲልና ከም ዘሎ የርእየካ። ጥራይ ኣብ ውክልና ውድበይ ውድብካ፣ ንኣብነት እዚ ናይ 11፣ 7፣ 4፣ 3 ኣይተሓዙለይ፣ ንዓይ ብጣዕሚ ኣሰኪፍኒ ከምኡ ክሰምዕ 2023፣ 22። ምክንያቱ ሎሚ ዘድልዩና ንሕና ዓቕምታት ኣለዎም ድዮም ኣብ ናይ ፖለቲካዊ ሸነኽ፣ ክእለታትን ዓቕምታትን ኣለዎም ድዩ ኣብ ናይ ዜና ሸነኻት፣ EPTP እንታይ ዓቕምታት ኣለዎ ኣብ ፖለቲካዊ ሸነኻት፣ ኣብ ናይ ወፃኢ ዝምድናታት፣ ኣብ ናይ ዜና፣ ሃገራዊ ባይቶ መን ኣለዎ ዓቕምታት፣ ነዚኦም ኣውፂእኻ ንዕኦም ኣብቲ ባይታ ኣቕሪብካ እዚኦም ኣለውና፣ እዚ ዓቕምታት ኣለዎም፣ እዚ ዓቕምታት ከመይ ነዋፍሮ ክንዲ ዝበሃል፣ ኣሃ ጉባኤ ዶ ንእቶ፣ ኣብ ኮንፈረንስ ዶ ንእቶ፣ ኣብ ውክልና ዶ ንእቶ ተባሂሎም ኣብኡ ጠጠው ኢሎም። እቲ ሸም ግን ድማ ፅዒሮም እዮም፣ ተቓሊሶም እዮም፣ ክነናእሶም እውን የብልናን። ስለዚ እንተ ደኣ ተረዲእኩምኒ ኮይኖም፣ ሓንቲ እቶም ኣቦ ወንበራት ናይዞም ሓይልታት ውድባት ክዕደሙ ዝከኣሉ እንተኮይኖም ንበይኖም ክገልፁና፣ እቲ ፍልልያት ክፀብብ ይኽእል ድዩ ኣይክፀብብን? ካልኣይ፣ ክንዲ ኣብዚ ሰለስተ ዝተፈላለየ ኣረኣእያታት ምውካል ብዓቕምታት ዘይምውካል ዘይምሓሽ። ንኣብነት ኣብ EPDP ኣለዉ ዓቕምታት ናይ ዜና ዘለዎም ንፉዓት፣ ከምኡውን ኣብቲ ዑቕባዝጊ ደቡስ ዝመርሖ ውድብ፣ ከምኡውን ኣብ ሃገራዊ ባይቶ ናይ ዜና ክእለት ዘለዎም ኣለዉ። ነዚኦም ኣሌሊኻ ቦታ ዘይምሃብ ኣይምሓሸን ዶ? እዚ እውን ክረአ ዘለዎ በሃላይ እየ። ስለዚ የቐንየለይ። بالاختصار، لازم برضو نحترم التنظيم السياسية والتنظيم الموجودة، لأنه التنظيم ده برضو اشتغلوا سنتين ثلاثة مع بعض. نقطة واحدة اللي عملوها كويس أنه لما السوفيت بدأت تهاجم أوكرانيا، التنظيم ده وقفت مع بعض بالرأي واحد. والحكومة الموجودة في إريتريا الوحدة كانت، لكن التنظيم الإريترية كلها ضد الحرب ده بين روسيا وأوكرانيا. ده موقف كويس جدا، لازم برضو نكون فخورين. النقطة الثانية، الجماعة دول برضو كان عندهم فكرة كويسة، لأنه متفقين يناضلوا مع بعض ضد الاستعمار الموجود في إريتريا، وكانوا متفقين جدا. الاختلاف جاء آخر مرة، وهو ውክልና፣ ما بعرف إيش أقول بالعربي، ውክልና، ساعدني. تمثيل. تمثيل، في التمثيلات. التمثيل، التمثيل. أيوة، تمثيل. لكن المشكلة هي أخونا دبوس قال الأسبوع اللي فات، المشكلة كانت برضو في أعداء رؤساء التنازيم. ممكن كانوا خايفين عشان ما يشاكلوا أو يزعلوا مع بعض وبعضهم وهكذا. فهو كان ينقد القيادة المسؤولين الموجودين في التنازيم. ودي نقطة كبيرة بالمناسبة. إيش السبب أنه رئيس التنازيم بتاع الثلاثة تنازيمات القوة دبوس كان يمثله EPDP، هو المناضل دقيقة، في ሃገራዊ ባይቶ المناضل نقاش عثمان، وهكذا وهكذا. إيش مشكلتهم هم؟ ممكن أنا فكرتي جماعة دول نناديهم، نناقش معاهم برضو كفكرة هي دي. أنا مش ما قاعد أقول لازم نجيبهم. إيش المشكلة؟ هل يقدروا يساعدونا في الأمور ده؟ هل يقدروا يحلوا المشكلة دي؟ لأنه اللجان اللي وكلوها بصراحة عملوا نضال كويس. أخ منقستاب شرح، أخ دبوس شرح، أخ إبراهيم شرح الأسبوع اللي فات. يعني هم جو بالاقتراحات، لكن المسؤولين بتاع التنازيم ما كانوا يشتغلوا. ما بعرف خوف للمشاكل ولا ما بعرف هروب تاني، أنا ما أقدر أقول كده. فأنا أقول حاليا بدام نحن نناقش بالتماثيل 11 من ሃገራዊ ባይቶ وسبعة من EPDP وأربعة ما بعرف فلان وعلان، يا أخي أي تنظيم يمثل في ناس عندهم ممكنين، واعين، مثقفين، اللي عندهم وقت في إعلام، علاقات خارجية، اقتصاد وأشياء زي ده، ينزلوهم في الطاولة، بعدين يختاروا منهم مين يمثل. ده اقتراح أنا، وكويس أنا ممكن ترجمته كويس، لكن حسن ممكن تساعدني. شكرا. شكرا، شكرا أستاذ. لا، ترجمتها كويس، النقاط المهمة الأساسية أنت ذكرتها طبعا. ብዝያዳ ንሱ እቲ ኣተኩሮ ሓው ኣብርህ ገይሩሉ ዘሎ ኣብታ ርእስቲ እያ። እታ ርእስቲ ኢልና ንሕና እስኪ ሚዛን ነቐምጥ ንርኣዮ። ኣብቲ ዝሓለፈ ሰሚናራት ብዛዕባ እዚ ፖለቲካውያን ሓይልታት ኤርትራ ከመይ ነይሩ፣ እንታይ እዩ ዝብል ካብ ኩሉ እቲ ንሰምዖ ዝነበርና፣ ሕጂ ገለ ካብቲ ንሱ ከም ትዕዝብቲ ዘቐምጦ ዘሎ ሓደ እቲ ጉዳይ ውክልና እዩ። ሰሚዕናዮ ኢና፣ ብሸውዓተ ትውከሉ ኖ፣ ትሽዓተ፣ 10 ዶ፣ ኣርባዕተ ዶ፣ ሰለስተ ገለ ዝብል ጉዳይ ውክልና እዚ ግቡእ ጌርና ክንመዝኖን ክሳብ ክንደይ እዩ ኣብዚ እዋን እዚ ኣብ 2003 ሲ ከምዚ ዓይነት፣ 23 ከምዚ ዓይነት መፈላለዪ ጉዳይ ክኸውን ብጣዕሚ ከቢድ እዩ። እዚኣ ሓንቲ ክትከውን ከላ፣ እታ ካልኣይቲ ልክዕ ኣነ እውን ናይ ብሓቂ የመስግነካ ኡስታዝ ኣብርሄ። ኣብቲ ዝሓለፈ እዋን ዳርጋ ሙፋጅኣ እያ ኮይናትና ነይራ ንዓና። ዑቕባዝጊ ደቡስ ካብቲ ቀንዲ ሽግራትና ዝነበረ፣ እተን ሽማግለታት ዝነበራ ታስክ ፎርስስ ድየን ገለ ገለ ዝኾነ ጸብጻብ ወይ ዝኾነ ናይ ምእላይ ሓጋዚ ክኸውን ዝኽእል ወይ ናብቲ ጉዕዘአን ኣሳላጢ ክኸውን ዝኽእል ርእይቶታት ዓይነት ወይ ሓሳባት ወይ ሕቶታት ናብቲ መሪሕነት ከብጽሕኦ ከለዋ፣ እቶም መራሕቲ ውድባት ኣብ ፖለቲካውያን ሓይልታት ዝነበሩ ግን መልሲ ከይሃቡ እውን ሱቕ ዝብሉሉ ግዜ ነይሩ ኢሉ። ነንሕድሕዶም ከይበኣሱ ፈሪሆም ድዮም ወይ እንታይ እዩ ክገልጾ እውን ንሱ ብንጹር ኣይከኣለን። ስለዚ እዚ ካብቲ ኣገዳሲ ነጥቢ እዩ ይብሎ። ኣነ ንእግር መንገደይ ኣብዛ ኣብርሄ ክብላ ዝጸንሐ ሳልሰይቲ እውን ንባዕሉ እቲ ውድብ ወይ ከዓ ግንባር ዑቕባዝጊ ደቡስ ዘለዎ ንሱ እውን ካብቲ ፖለቲካውያን ሓይልታት ኤርትራ ወፂኡ ነብሱ ስሒቡ ማለት እዩ። ኣብ ዝሓለፈ ፍታ መጀመርያ ሰሚናርና ትዝክሩ ተኾንኩም ቁሩብ ዕድል ረኺቡ ንሱ ኣንፈት ሂቡና ነይሩ። እንታይ ነይሩ እቲ ፀገም? እዚ እውን ኣገዳሲ ማለት እዩ። ሕጂ ነቲ ንሕና ከም መበገሲ ነዚ ናይ ፖለቲካውያን ሓይልታት ኤርትራ ንዕኡ ንሰዶ ክንብል ተደኣ ኮይንና፣ እዚ ወዲ ከምዚ እውን ብግቡእ ከነፅንዖ ኣለና። ንኾርዮም ድዮም ወይ ከዓ ብዝኾነ ነገር ገዲፎሞ ወፂኦም ዘለዉ ክምልስሉ ዝኽእሉ ንዘለዎም ፀገማት፣ እቲ መሪሕነት ንምንታይ ውሳኔታት ቀልጢፉ ዘይወስድ ወይ ንዝቐረበሉ ሕቶታት ቀልጢፉ ዘይምልስ ነይሩ ዝብል ኣብኡ ኣተኩሮ ጌርና ነዕምቆ እቲ ጉዳይ ዝያዳ ሓጋዚ ክኸውን እዩ። أنا طبعا قاعد أأيد الكلام اللي قاله أستاذ أبرهة دانيال، وهو ذكر نقطتين مهمين جدا. واحدة مسألة التمثيل اللي سوت لهم إشكالية، والنقطة الثانية طبعا كان في اللجان كانت تعمل وكانت ترسل تقاريرها للقيادة اللي هي رؤساء التنظيمات اللي موجودين في قوى سياسية، لكن ذكر إنه بعض مرات ما كان يجيهم رد أو الشيء اللي هم منتظرينه، يعني قرارات ممكن، يعني الموافقة تحتاج من القيادة، اللي هي رؤساء التنظيمات، بس ما كان يجينا قال. فهذه الأشياء ما هي سهلة، ذكرها أستاذ أبرهة دانيال، وأنا قاعد أضيف برضو، ومن ضمن الإشكالية اللي احنا سمعناها جماعة عقبازق دبوس، الجبهة حقتهم المكونة من ثلاثة تنظيمات، إنها سحبت من القوى السياسية الإريترية. فهذا كمان مهم جدا. إذا احنا قلنا بداية المبادرة إن احنا نعتمد أو نبدأ فيها من القوى السياسية الإريترية، وكويس إن احنا نعرف المشاكل اللي جواها وكيف ممكن تتعالج، إيش الإشكاليات اللي موجودة. فيا ريت نتعمق في المواضيع دي ويكون فرصة أحسن يعني للفهم. أوكي، تفضل أستاذ إسماعيل. مساء الخير مرة ثانية. ኣነሲ እዛ ኡስታዝ ኣብርሄ ዝበላሲ፣ ድቡስ ብቐዳማይ ዝበላሲ፣ እቲ ሽግር እቶም ኣቦ ወንበራት ሲ ግቡእ ኣብ ግዜኡ ወይ መልሲ ኣይህቡን እዮም ዝበሎ ናይዚ ዝቡ ናይ ዑቕባዝጊ ዘረባ ወይ ከዓ ናይ ዑቕባዝጊ ታሽሙ ኣብ ፌስ ቫልዩ ክወስድ የብሉን ማለት ሲ፣ ካብኡ ዕሙቕ ዝበለ እዩ። ያኒ፣ እቲ ኣቦ ወንበራት ሲ ስለምንታይ እዮም ዘይምልሹ? ስለምንታይ እዮም ዘይሰርሑ? ክብሉ እንከሎ፣ እዚ ኣሰራርሓ ናይ ውድባት ኩላና ዝተመከርናሉ ዝዓበናሉ እዩ። ኣብኡ ንገዛ ርእሱ እቲ ነብሲ ወከፍ ውድብ ናቱ ስርዓት ኣለዎ፣ ናቱ ኣገባብ ኣወሳስዳ ውሳኔ ኣለዎ ኣሎ። ያኒ ማለት ሲ፣ እቶም ኣቦ ወንበራት ሲ ኤግዘኪቲቭ ወይ ከዓ ወሰንቲ ኣቦ ወንበራት ናይ ውድባቶም ኣይኮኑን እያ። ኣብኡ ከማን ቅዩዳት እዮም። ያኒ፣ ስለዚ ምናልባት ሲ ንዕኦም ነቶም ኣቦ ወንበራት ጥራሕ ምሕማይ ምናልባት ፍትሓዊ ኣይኸውንን እዩ ይመስለኒ ኣነ። ኣነሲ እቲ ጉዳይ ክምርመር ኣሎ። ስለምንታይ እዮም እቶም ውድባት ሲ ኣብቲ ናይ ቀደም ትራዲሽናል ክላሲካል ኣሰራርዓኒ ኣወሳስዳ ናይ ውሳኔታትን ዝቕፅል ዘሎ ንነብሱ ንምንታይ ኣይሓደሰን ዝብል ኣምር ከማን ኣብ ግምት ክንእትዎ ኣለና። ዋላ እውን እቶም ምናልባት ካብ ጀብሃዊ ስርርዕ ናብ ሞር ሃይራርኪካል ማለት ናብ ሰልፋዊ ስርርዕ ዝኸዱ እውን ዝቀየሩ እውን ይኹኑ፣ ብዘይ መጠን ሓደ ሓደ ነገራት ተዘይኮይኑ እቲ ኣወሳስዳ ናይ እንታይ ሽሙ ጀብሃ ክትወስዶ ዝነበረት ወይ ካልኦት ዝወስድዎ ዝነበሩ ብኸምኡ እያ ትኸይድ። ያኒ ማለት ናይ እቲ መደብ ኣለዎም፣ ያኒ በቲ ሕጊ ስርዓት ናታቶም ወይ ከዓ ህንፃዊ ፕሮግራማት ናቶም ኣብኡ ውሱን እዩ፣ ያኒ ውሱን እዩ። ስለዚ ድሩት እዩ ከማን እቲ ሰላሕያ ወይ ማንዴት ናይ ቼርመን ወይ ከዓ ናይ እንታይ ሽሙ። ስለዚ እቲ ክንፍትሾ ዘለና ስለምንታይ እዩ እዚ ውድባት እዚ ነብሱ ክሕድስ ዘይክእል? ስለምንታይ? ፅቡቅ ዘረባ እዩ። ንኣብነት ኣብ 2022 ሲ ከምዚ ክንስምዐ ኣይግባእን ዝብል እንታይ እዩ? ብካልእ ኣዘራርባ ክትትርጉሞ ከለካ እንታይ ማለት እንታይ እዩ ዝብል ዝበሃል ዘሎ ማለት እዩ። ስለምንታይ እዩ እቲ ዘይልወጥ እቲ ጉዳይ እዩ ዝብል ዝኸውን ዘሎ እያ። ስለዚ እቲ ዓብዪ ፀገም ኣነ ብርእይቶ እየ፣ ኣነ ንእሽተይ ዓቕመይ ዝርእዮ ርእይቶ ማለት እቲ ሽግርና ንሕና ኣብ ታሪክ ኢና ንነብር ጌና፣ ያኒ ኣብ ታሪክ ንነብር፣ ኣብ ሕሉፍ ተመክሮ ኣብኡ ኮይናስ መፃኢ ነንብብ፣ እዚ ሕጂ ዘሎ ኩነታት ኣንቢብናስ ናብ ዝመፅእ ግዜ፣ ናብ ዝመፅእ መድረኻት ወይ ናብ ፊውቸር ከሰጋግረና ሲ ንደሊ ኣለና። እዚ ኣፀጋሚ እዩ፣ ኣፀጋሚ እዩ፣ ኣፀጋሚ እዩ። ማለት ሲ ሳሕ እቲ ተመክሮ ዝሓለፈ ታሪክ ያኒ ካብኡ ተማሂርካ ሲ ብዙሕ ክትጥቀም ትኽእል ኢኻ። ያኒ ግን ከምቲ ዝሰርሖ ዝነበርካ ሲ ቅድሚ 10 ዓመት ኣሰራርሓኻኒ ድሕሪ 10 ዓመት ኣሰራርሓኻኒ ክልወጥ ኣለዎ። ሕልፊ ሓደ መድረክ እዚ ሰውራ ኤርትራ ድሕሪ 2090 1991 መድረኽ ኣትይዎ ዘሎ ሲ ገለ እዚ ሕጂ ዓንቃፊ ኮይኑ ዝረኣየና ዘሎ ኩነታት ሲ ዝኾነሉ እንታይ ሽሙ ድለ ነይርዎ። ያኒ እሱ እዩ እቲ ሓደ ካብቲ ፀገማት ብናተይ ርእይቶ እየ ዝዛረብ ዘለኹ። ሓቂ ይኸውን ወይ ዘይሓቂ ይኸውን ኣይከውንን። ስለዚ እቲ ሽግር ያኒ ናይ ኣሰራርሓ ጉዳይ እዩ። ያኒ ናይ ኣሰራርሓ ጉዳይ እዩ። ናይ ኣሰራርሓ ጉዳይ እዩ። ዝኾነ ውድብ እቲ ናይ ቀደም ኣገባብ ኣሰራርሑ እውን እዩ ዝኸይድ ዘሎ። ንሱ እዩ ከዓ እቲ ዓንቃፊ ኮይኑ ዘሎ። ዘይሩ ዘይሩ ከማንሲ ዋላ እውን እዞም ብፆት ዝነገሩና ያኒ መንግስታብ፣ ዋዝጊ፣ ድሪስ ስለዚ ዝዛረቦ ዘምሰዩ ብቀዳማይ እንድሕሪ ደኣ ፅቡቅ ጌርካ between the lines deep ኣንቢብካዮ እቲ ኩነት ስትራክቸር ናይ ዘሎ ስትራክቸር ናይ ፖለቲካዊ ውድባዊ ኣሰራርዓን ኣካይዳን ኣወሳስና ጉዳያትን ንሱ ኢኻ ተንብብ። ያኒ ዲፕ እንድሕር ከይድካ ያኒ እንድሕር ኮፍ ኢልካ ፈቲሽካዮ። بالاختصار أنا قاعد أقول أنا حاسة اللي خلاني أتكلم، يعني أعلق هو يعني كلام بتاع أخوي العزيز أبرهة دانيال اللي قاله، يعني دبوس قال في الأسبوع الماضي أو كمان الأسبوع الماضي إنه المشكلة في رؤساء، ورؤساء ما قاعدين يتعاونوا أو كمان ما قاعدين يقوموا بأشياء اللي المفروض يقوموا بيه يعني. لكن أنا أقول يعني إنه الكلام بتاع أخونا دبوس ما نقرأه يعني كقراءة سطحية يعني. لازم نشوفه بطريقة يعني اللي يستحق الأمر يعني. اللي هو يعني التنظيمات هذا ما تنظيمات أو كمان رؤساء يعني تنفيذيين يعني يملكوا كل شيء يعني، أو كمان يقرروا كل شيء يعني. كل تنظيم عنده أسلوبه، عنده برامجه، هيكلية، هيكل تنظيمي وشو اسمه يعني، يعني الرؤساء يعني يقرروا بطريقة اللي بموجب يعني دساتير تنظيماتهم يعني. والدساتير التنظيمات دي أنا أقول يعني هي يعني قديمة، هي يعني طريقة معالجة الأمور واتخاذ القرار قديم هو يعني، هو يعني عمودي هو، وعمودي هذا كمان عنده يعني أسلوب يعني. في اسمه قيادة، يعني قيادة جماعية هناك، ويعني الناس ترجع وتناقش وش اسمه. الرئيس ما يعني رئيس تنفيذي ويقرر ويرفع التقرير ويرجح إنه التقرير بتاعته أو كمان القرار اللي اتخذه ينجح به يعني، ما يطيح به يعني. يعني هذا اللي اسمه هذا. والإشكال نحن يعني نشوفه بالعمق يعني. طبعا إذا الأخوة اللي تحدثوا الأسبوع الماضي يعني، المناضل أخوي منقستاب وأخوي دبوس وإدريس، يعني طبعا الكلام اللي كانوا يقولوه يعني إذا نفتشه بعمق يعني، نزنه بعمق يعني، الجواب أو الخلاصة اللي نوصل لها هي دي يعني، هي أسلوب اللي اسمه الأسلوب الهيكلية، هيكلية الأمور من زمان يعني، من ما قبل 1991 يعني، هو يعني ما غير يعني. حتى التنظيمات يعني اللي تحولت من يعني تنظيمات جبهوية إلى أحزاب يعني، التغييرات اللي أدخلته طفيفة هي يعني، لكن هو يعني القرار اتخاذ واللي اسمه اتخاذ، أسلوب الاتخاذ هو يعني ما غير يعني. فبقى نحن يعني الأخوة اللي قالوه يعني، أنا في نظري يعني، في نظري المتواضع يعني، وأكون أخطأ، وما أدعي يعني إنه أعرفه خلاص. يعني إذا نفتشوا، إذا نحللوا يعني الإشكاليات اللي طرحوها الأخوة الثلاثة ديلاك، يعني ثلاثة آراء، هذا يودينا إلى هذه النتيجة. يعني في إشكال هو في الهياكل الموجودة، يعني في هياكل وأسلوب اتخاذ القرار والجسم يعني. يعني إنه رؤساء التنظيم نقول ما قاعدين يتعاونوا. حتى الأخ دبوس، يعني دبوس ما أظن هو يعني يختلف من غيرهم. يعني لو كان هو تنظيمهم حسب طلع من الجسم هذا ممكن اتخذ يعني موقع النقد حتى يعني، وإلا ما هو رئيس التنظيم عنده تنظيم هو يعني، وكيف يتخذ القرارات وكيف يعالج الأمور ما معروف هو يعني، هو يعني نحن ما شفنا تغييرات كثيرة يعني. فمفروض يعني إنه بعد انتهاء الحركة المسلحة الإريترية في 1991 الهياكل ديل تتغير يعني، تتحدث يعني. الشيء اللي ما يجب يعني إنه زي ما يقول قال أخونا أبرهة يعني، أو كمان أمين وكمان أضاف، كرر هذا الكلام هذا في 2023، مفروض ما نسمع هذا الكلام هذا قالوا يعني هذا صح، ولكن المفروض إنه من 1991 تتغير الأمور كلها يعني، تتغير، يكون تحديث يعني، تشيني الخطاب يتغير، البرامج تتغير، كل شيء يتغير يعني، يتغير. لكن نحن موجودين كمعارضة، كتنظيمات زي ما كنا يعني، زي الجبهة اللي كانت تشتغل فيه، ممكن الجانب بتاع الجبهة الشعبية والتنظيمات الأخرى ممكن يختلف يعني، ما يختلف كمان من هذا، لكن هو يعني، معلش طولت أظنه، وش دي هو اللي خلاني يعني الكلام بتاع أخي أبرهة يعني هو اللي خلاني أتدخل في، أو كمان أقوم بالمداخلة، وشكرا. شكرا أستاذ إسماعيل. Thank you እስማዒል፣ أستاذ إسماعيل. Sorry. ሕጂ መፂእ። ከመይ ኣምሲኹም ኣሕዋትን ኣሓትን? ብርሃን፣ ኦኬ፣ ብትግርኛ ተዛሪቡ፣ ባዕሉ ተርጊምዋ መስለን። أستاذ إسماعيل, thank you. ናብ ኣብርሀ ክኸይድ ዳ፣ ኣብርሀ ኖ፣ ኢድካ ኣነ ኣልዒልካ ኣለኻ። የብለይን፣ ጥራይ መብርሂ ክህብ የብለይን፣ ርእይቶን ሕቶን ጥራይ። እታ ነቶም ኣቦ ወንበራት ናይ ውድባት ኣይኮንኩን ኣነ ዝነቅፍ ዘለኹ። እቲ ርእይቶታት፣ ሰለስተ ርእይቶታት ዝመፀሲ ክኣልይዎ ይኽእሉ ነይሮም ማለተይ እዩ። ምእላይ ድማ شكرا، شكرا، شكرا ኣብርሀ። ብዓቕምታትን ክእለታትን ናይቶም ኣባላቶም ርእዮም። شكرا، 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 شكرا يا أبرهة، يا أبرهة، شكرا. ما فهمت هذا كده يعني. شكرا، شكرا حبيبي. ኣብኣ ከለኻ ግለፅ፣ ዓረብ ኣብኡ ከለኻ ትርጉም ኣነ ኣበልና። ما قاعد أنقد الرؤساء بتاع التنظيم، بل إنما كان عندهم قدرة وإمكانية وقت عشان يقرروا، ممكن يحلوا الثلاثة أفكار دي، يطلعوا الناس اللي عندهم إمكانيات بتاع، ودراسات بتاع اقتصاد، إعلام، سياسي وأشياء زي ده، وبعدين على حسب إمكانياتهم ممكن كان يختاروا ناس يعني. لأنه اتفاجأنا نحن بالمناسبة الجمعة اللي فات لما جانا ثلاثة الرأي ده، والناس دي اللي قاعدة في التنظيم يعني ناس من أكثرها نادوا 40 سنة، 50 سنة. فما بعرف، أظن أنا أقول لأنه أفكاراتهم فقط تنظيمهم، كيف تنظيمهم يقود وتنظيمهم يكون رقم واحد. لما يقول يجيب ثلاث أفكار مختلف، مع الأسف الشديد ده هي. شكرا. شكرا أستاذ እስማዒል። ክስታይ ተርጉመለይ ባ ሓንሳእ ሓዘለይ፣ ተኣሽሙ ስምዓለይ። ሕጂ ዳዊት ክበይሞኒ ብትግርኛ ተዛሪቡ ናብ ዓረብ ክትርጉመለይ ኢኻ እስማዒል። أستاذ እስማዒል። ዳዊት ኣስኩሎም፣ ናባኻ ክበቃ። መርሓባ፣ መርሓባ። ኣነስ ኣብዛ ትዝረብ ጸንሐት፣ ኣብኣ እንታይ ይበሃል ቁርብተይ መብርሂ ክህብ እየ። ንሕና ኣብዚ ሰዓት እዚ ዘንጸላልወና ዘሎ ልክዕ እቲ ናይ 50ታት እዩ። እታ ሃገር ኣብ ኢድና የላን። ኣብ ኢድና ክትህሉ ከኣኒ እንታይ ዘድልየና፣ ሓደ ጥርኑፍ ዝኾነ ውክልና ንምምጻእ እዩ። እዚ ውክልና እዚ ክመጽእ ዝኽእል በተን ውድባት እዩ። እዘን ውድባት እዚኣተን የድልያና ድየን ኣየድልያናን ዝበሃል ሕቶ ኣይኮነን። ውድባት የድልያና እየን። መዓስ የድልያና? ሕጂ፣ ጽባሕ፣ ኩሉ ግዜ የድልያና እየን ፖለቲካዊ ውድባት። ግን ሓደ ንሕና ዝንጋዓና ዘሎ ካብቲ ብቐዳማይ ዓርቢ ዝዝረብ ዝነበረ፣ እተን ውድባት ዘከፋፍለን ዝነበረ፣ ዘፈሓፍሐን ዝነበረ ኩሉ ሲ ናይ ካልኣዊ ጉዳይ እዩ። ውድብ ጀሚርካ፣ ካብ ውድብ ፖለቲካዊ ዝምባሌታት ጀሚርካ ክሳብ ናይ ሃይማኖት ዘሎ ዋላ ናይ ብሄር ዘሎ ዝምባሌታት፣ እዚኦም ኩሎም እዚኦም ካልኣዊ መለለዪ ክብርታትና እዮም እምበር መንነትና ኣይኮኑን። መንነትና ግን ሓንቲ ኤርትራ ትበሃል ሃገር ኣላህና። ንዛ መንነት እዚኣ ድማ ክንሓቕፋ ክንክእል ኣለና። ንሳ ከይደሓነት ኩሉ ነገር ክፍታሕ ኣይክእልን። ስለዚ ኣነ እንታይ ከተኩር እየ፣ እዘን ውድባት እዚኣተን ሕጂ እውን እቲ ሃገራዊ ሓይሊ ክሰርሕኦ ዝኽእላ ንሳተን እየን። ስለምንታይ? ንሳተን ካብቲ ካልኣዊ ዝኾነ እንታይ ይበሃላተን ንዳሕራይ ዝኸውን ንዑ ካብኡ ክወፃ ኣለወን በሃላ እየ። ሕጂ ንሓደ ንሓደን ክንወቅስ ገለመለ ኣይኮናን። ውድባት ንሳተን እየን ንዓና ክኣልያና ዝኽእላ። ንሳተን እየን እንታይ ይበሃል ክገብራና ዝኽእላ። ኣብዚ ሰዓት እዚ ኩሉ እቲ ካልኣዊ እንታይ ይበሃላተን ኣዋለተን ኣብ ጁበአን ገዲፈን ሃገር ኣብ ምድሓን ናተን ስራሕ እዩ። ንሳተን እየን እቲ ሓይሊ ክምስርትኦ ዝኽእላ። ምንታይ ከተኩር ኣሎን? ኣብ ሃገር ዝምባሌታትና ብዙሕ እዩ። እዚ ዝምባሌ ክብርታትና እዚ ሃገርና ምስ ሓዝና ዝፍታሕ ነገር ስለ ዝኾነ፣ ፕሊስ፣ ኣነ ንውድባት ክብለን ዝኽእል ዝሓሜን ኣይኮንኩን፣ ዘብለን ኣይኮንኩን። ክሳብ ሕጂ ኣብዚ ዘበጻሕና ኣብ እንታይ ይበሃል ዝኾንና ከማን ናህና ጉድለት፣ ናይ ኩላህና ጉድለት እዩ። ኣብ ቀዳምነትና ኣየተኮርናን። ቀዳምነትና ሃገርና እዩ። ሕጂ ኣብ ሰዓት እዚ እቲ ካልኣይ ዕደግ ጉራጉራ፣ ኩላህና ዝተፈላለየ ዝምባሌታት ክህልወና ይኽእል እዩ። እዚ ድማ ብልዝብ ሃገርና ምስ ሓዝና ተላዚብና ህዝቢ እዩ ዝፈርደና። ህዝቢ እዩ ዝፈርደና። ኣብ ህዝቢ ምስ ኣተና፣ ኣብ ኢድ ህዝቢ ምስ ኣብጻና፣ ሃገር ናይ ህዝቢ ብህዝቢ ዝወፀት ብህዝቢ ምስ ኮነት ባይቶ ተገይሩ ዝፍታሕ ስለ ዝኾነ፣ ሕጂ ንሱ ገዲፈን እዘን ውድባት እዚኣተን እስከ ባዕላተን ሽግረን ይፍታሓ። ሕጂ ኣብ ናተን ቀዳምነት እንተ ደኣ ኣተኪረን ሲ ከበኣሳ ኣይክእላን እየን። ዝኾነ ይኹን ኣነ ክመርሕ፣ ኣነ ክውክል፣ እዚታት ኩሉ እዚታት ሲ ናይ ካልኣዊ እዩ። ካልኣዊ እዩ፣ ካልኣዊ ክንወዳደር ድሓር ኢና እንወዳደር። ሃገርና ነድሕን። ሃገርና ከነድሕን እንተ ደኣ ኮይንና ሕጂ ኩሉ እቲ ኣብ ሃገር ምድሓን ዝኣምን ሓይሊ ብቀዳምነቱ ገይሩ ንኩሉ ዝምባሌታቱ ኣዋለቱ የቕምጦ። ይጽናሕ። ዝምባሌታት ክንግደፋ ኣይንብለና እዞም ውድባት። ዝምባሌቱ ማለሽ፣ ሓው ዳዊት፣ ሰምዓኒ ተለኻ። ያ። ንሕና ነቲ ናይ ሎሚ ምሸት ሰሚናርና እውን ብኣገባብ ገይሩ በርእስቲ ክኸይድሲ፣ ንሕና እቲ ንሓስቦ ዘለና ተበግሶ ንጥርናፌ፣ እቲ መበገሲኡ ሲ ካብቲ ፖለቲካውያን ሓይልታት ኤርትራ ይኹን ንቆይሙ ዘለዎ ሽግራትን ገለን ንዕኡ ክንፈትሓሉ ንኽእል፣ ከነቀራርቦም ንኽእል፣ ዘለዎም ሽግራት ክንፈትሓሉ ንኽእል መንገዲ ርኢናስ ብኡ ንኺድ ዝብል ኣብዚ ኣርእስቲ ኢና ንዛረብ ዘለና። ብዛዕባኡ ዝኾነ ርእይቶ እንተ ደኣ ኣለካ ጽቡቕ። እቲ ትገልጾ ዘለኻ ብጣዕሚ ኣገዳሲ እዩ፣ ግን መታን ካብቲ መስመር ከይንወጽእ ኣብኡ ዘለካ ርእይቶ ዝያዳ ኣብኡ ኣተኪርካ ርእይቶኻ። እዎ እኮ፣ ናብኡ እኮ እየ ንምምጻእ እኮ ኢኻ ኮሊፍካኒ እምበር፣ ናብኡ ንምምጻእ እየ። ንሕና ኣብዚ ሰዓት እዚ ሲ እቶም ውድባት ንሳተን ክገብርኦ ዝግባእ ንሕና ከም ዝተበጊስናዮ ዘለና ናህና ሲ ኣኻሊ ኣይኮነን። ንሕና ንኸቀራርብ መጀመርያ ተበግሶና ኣብዚ ጉዳይ እዚ እቶም ኩልና ንሰማማዕ ኣብዚ ናይ ፋሲሊቴት እንታይ ይበሃል ተሰማማዕና ነገር ተዛሃልዩ ንሕና ንዘን ውድባት እዚኣተን ሲ ቀዳምነተን ከለልያ ኣለወን ንምባል ጥራሕ እዩ። ካብኡ ሓሊፉ እቲ ስራሕ ናይ ሃገራዊ ድሕነት ወይ ከዓ ሃገራዊ ሓይሊ ናታተን እዩ፣ ናታተን ስራሕ እዩ። ኣብቲ ንሕና ክንገብሮ ተበጊስናሉ ዘለና ስራሕ ኣብኡ ኣተኪርካ ሕጂ እቲ ኩሉ ትገልጾ ዘለኻ ኩሉ እቲ ጸገማት እቲ ንኩላህና ዝረኣየና ንፈልጦን ስለ ዝኾነ ሓው ዳዊት ነዚ ተበግሶ ናትና ንምዕራይ ንምጥርናፍ ንብሎ ዘለና ክሕግዝ ዝኽእል ኣብኡ ኣተኪርና ንዛረብ ፕሊስ። ወሱ እኮ ዝብለካ ዘለኹ ኩላህና ዋላ እቲ ሕጂ ተበላሸወ ዋላ እንታይ ይበሃል ዝገዛዝዓና ሲ ቀዳምነትና ዘይምልላይ እዩ። ኩላህና ቀዳምነትና እንተ ደኣ ኣለሊና ንሕና ወለ እዚ ንገብሮ ዘለና ናይ ፋሲሊቴቲንግ ጉዳይ ቀዳምነትና ንምልላይ ስለ ዝኾነ ሲ ኣብኡ ነተኩር እየ ዝብል ዘለኹ ኣነ። ቀዳምነትና ነለሊ። ፒሪየድ። ቴንክ ዩ። ኣሚኖ ተመሊስካ ዲኻ ዋላ ክንቀፅል? ዳዊቶም ቴንክ ዩ። ድሕን ሰምዖ ፀኒሕካ ተርጉማ እታ ብዓረብ ወይ እስማዒል ለካ ነይረ ሰሚዕካ ትኾን ካብኡ ከለካ። ኡስታዝ እስማዒል። ዶክተር ነቢል ኣብ ሓሰን ኪድ እስማዒል ኣይኮነን። ሓሰን ድዩ ዘሎ? ሓሰን ኣለካ ዲኻ? በል ሓሰን። ኡስታዝ ሓሰን። يا أهلا وسهلا، أهلا وسهلا. عموما، بالاختصار، داويت أصلا قاعد يقول نحن نركز في أولوياتنا، يعني الأولويات هي العدو الموجود في إريتريا. الأولوية هي موضوع الوطن والعدو الموجود في إريتريا، والشيء والغير الأولوي هو أن التنظيم هو مشاكلهم وقضاياهم لازم يحلوها بيناتهم ويشوفوا، يعني يشوفوا حل بيناتهم. فمسألة الأولوية هو فيها قاعد يتكلم. بعدين الأخ أمينو دخل وقال نحن عندنا العنوان، والعنوان واضح، هو تقوية المعارضة، يعني تحت الموجودين تحت مظلة واحدة، كيف نقويها وكيف يعني نبقى لها يعني سند من ورا يعني. فده هو العنوانين في ده. فإذا في إضافة ممكن الأخ أمين يزيده. فده هو اللي فهمته يعني. وشكرا جزيلا. شكرا أستاذ حسن. ኢዱ፣ ኦኬ፣ ተኽለ መለኪን ኣልዒልካ ኣለኻ፣ ኡስታዝ ተኽለ መለኪን። ናባኻ ምስታ ጌርካ ኣለኻ፣ ዕድል ክበካ። معلش الأخي، أنا لظروف حطلع من هناي من الترجمة، فبس حاسمع لأنه عندي شغل خاص بيا، فيا ريت لو واحد يساهم، أمينو أو محمد. መሓመድ ናስር፣ መሓመድ ናስር። أو محمد ناصر، أيوة، محمد ناصر، أيوة. ወላሂ ክፍትን እየ ኣነ መቸም። Thank you. شكرا دكتور حسن. ኦኬ። شكرا ኡስታዝ ሓሰን። ኡስታዝ ተኽለ፣ ናባኻ። ኦኬ። ጽቡቕ ዝስማዕ ኣለኹ? እወ፣ ስማዕ ኣለኻ። እቲ ክበሃል ዝጸንሐ እኳ ኩሉ ዳርጋ ተናኺፉ እዩ። ካብ መጀመርያ ካብ ኣብርሀ ጀሚሩ ክሳብ ሕጂ ዲስኮደም ጠቓቒስዎ እዩ። ግን ከም መእተዊ ንዐን ክትንክፈን ስለ ዝኾንኩ ከይተቋርጹኒ ማለት እዩ፣ ክሳብ ትፍታሕ ዝብልዎ ዝመጽእ ማለት እዩ። ኣነ ካብቲ ተመክሮ ዝርኤናዮ ማለት እዩ፣ ኩላህና ዘሎናዮ ሓደ ካብ ሓደ ንምብላጽን ወይ ንምትሓትን ዘይኮነ፣ እቲ ዝተርአየ ተመክሮና ኣብ ሓድነት ዘየምጻና ከም ነጥብታት ክሪኦ እንተኾይነ፣ ሓደ እቲ ግዜ ዘሎና እናመሰለና ግዲ ኮይኑ ኩላህና ማለት እዩ። እቲ ዝተኸፍለ ተኸፊሉ ሓድነት ጌርና ነዚ ሰብ እዚ ነልግሶ ዝብል ቆራጽ እንታይ ሽሙ ኣይነበረን ማለት እዩ። ብኣፍና ኩላህና ንብል ኢና፣ ግን ኣብኡ ዝተገብረ ነገር የለን ማለት እዩ። ኣብ መርሕነት መን መርሐ ዝብል ሕቶ ዓቢ ሕቶ ነይሩ። ተኣኪበን እቲ ቁም ነገር ዘይኮነ መን እዩ ክመርሕ? ኖ፣ እከለ እዛ ውድብ እዚኣ ክመርሕ ኣይትኽእልን፣ ኣይንቕበላን፣ ከም ዝኣመሰለ፣ ኣብ ውሽጢ እዘን ውድባት እዘን ብሓደ ክኸዳ ሓደ ክንከውን ንብል ዘለና ማለት እዩ። ነንሕድካ ናይ ምጽልላም ምጭፍጫፍ እዩ ዳርጋ ሓንሳብ እውን ናይ ነንሕድካ ምክፋእ ዳርጋ ከም ጸላእቲ ኮይንካ ምርኣይ እዚ ኣሕሊፍና ኢና ማለት እዩ። ንተንኮላትን ናይ ጸላኢ ተንኮላትን ሃሱሳታቱን ከም ዝኣመሰለ ድማ ግዜ ኣይሃብናን። እንተ በበይንና እንተ ብሓባር ነዚ ዘቃልዕ፣ ነቲ ከፍርስ ዝደሊ ዘርሕቕ ወይ ዘጋልጽ ዕቱብ ዝኾነ ስራሓት ክንሰርሕ እንተ ኣይሰማዕኩን ማለት እዩ። ከም ግቡእ እንተዝኸውን እቲ ኣኽ ኢልና ንዛረበ ኩሉ ግዜ ንጸላኢ፣ ውሽጥና ምስጢርና ንጸላኢ ኢና ነውጽእ ኩሉ ግዜ። ከምዚ ሓሲብና ኣለና፣ ከምዚ ክንገብር ኢና፣ ምስ ክልኦት ክንእከብ ኢና። እዚ ሜላ እዚ ንዓና ሃህ ዝበለ ገይሩና ማለት እዩ። ብምስጢር ዝመሳሰል ፅቡቅ ገይሩ ናይ ሓለዋ ድዩ ናይ እንታይ ድዩ ገለ ምስጢራዊ ዝኾነ ናይ ግድን ኣይኮነን። ኣበይና ክንበፅሕ ክገዝኡና ኣይኮኑ ዋላ ገለ ነታ ዓላማና ንምብፃሕ ብምስጢራዊ ዝተኣማምን ሸነኻት ከማን እናሰርሐ እናኣከበ ብሓባር ኮይኑ እናሰርሐ ዝኸይድ ብልሓት እውን ተራእዩ ክንብል ኣይንኽእልን ማለት እዩ። ሕጂ ከምዚ ክሪኦ ከለኹ ብቀዳማይ እዚ ሓደ ኣፍሪቃዊ ኣሎ ዝዛረብ ሉሙምባ ዝበሃል ከምኡ ይረአየና ሓንሳብ እንታይ ኢሉ ናይ መርሕነት ቦታታት ዝሓዙ ኣለዉ ኣፍሪቃ ኢሉ ግን መራሕቲ ኣይኮኑን። እሱ ክታይ ገይርና ምስ በልኮ ማለት እንታይ ማለት እዩ? መራሕቲ የለን። መራሕቲ እቲ ዘድሊ ነቲ ፍታሕ ከውፅእ ዘድሊ ውሳኔታት፣ ሓሳባት፣ ኣመራርሓታት ዝገብሩ ማለት እዩ። ስለዚ ኣይነበሩናን ማለት እዩ። በዚ ዓይነት ክንደይ ዓመታት ጎሰስ ክንብል ኣብዚ መፂና እንህለ ኣብ ሕዋር ሕጂ ቀሪብና እንታይ ንገብሮ ኣለና ማለት እዩ። ካብ ኢድ ውድባት ከማን ወፂኡ የለን ማለት እዩ። እቲ ቅድም ተቃቂስዎ ነይሩ ኣብርሀ ማለት እዩ። ንኣብነት እዚ ንሽሙ እዚ ውድብ ናይ ሓባር ዘሎ ውድብ እስኪ ሓግዙኒ። ባይቶ፣ ባይቶ። ብዙሕ ግዜ ባይቶ ዝኣክል ጠፊእካ ተኽለመነ። ዝገርም ነገር እዩ። እዚኣ ዛቱ መፅናዕቲ የድልያ። ናይ ብሓቂ። ነጋሽ ሓዘረ ጥራይ ነጥቢ። እንታይ ማለት እየ ሕጂ ባይቶ ሶሪ ጠፊኣትኒ እምበር ብካልእ ኣይኮንኩን። ሕጂ ባይቶ ብዙሕ ግዜ ክሰምዕ ከለኹ ንሕና ባይቶ እንዲና ንሕና ማለት ሲ ብዕሊ ብምሉእ ኤርትራውያን ተመሪፁ ዝቆመ ባይቶ ገይሮም እዮም ዘቕርብዎ ማለት እዩ። እዚ ሕጂ ኣብ ግምት ክኣቱ ኣለዎ። እቲ ባይቶ ባይቶ ፅቡቅ ተኣኻኺቡ ኣሎ። ነዚኣ ከመይ ገይሩ የስፍሓ እምበር ኖ ንሕና ባይቶ ኢና ከምዚታት ዓይነት ሲ ክኸውን ከሎ ናይ ክስታይ ኣይኮነን ናይ ምእካብ ግደ ኣይክፃወትን እዩ ማለት እዩ። ሽምና ባይቶ እዩ ካልእ ነገር እዩ። ንሕና ባይቶ ኢና ድሕሪ ነገር መመሪፅካ እዩ ትሕቶ ዘይመረፅካ ኣሎ። ስለዚ ገሊኡ ብንእሽተይ ከማን ክበላሸወና ዝኽእል ብስም ጥራሕ ከረሓቐና ዝፀንሐ ክኸውን ክህሉ ይኽእል እዩ። ሕጂ ኣነ እንታይ ዝብል እዚ ዜሮ ዜሮ ኣበይ መፅኡ ኣብዚ ሕዋር ንዛረበሉ ኣለና። ኣነ እንታይ እየ ዝብል እታ ሕፅር ዝበለት ወይ ድኽም ዝበለት ክትከውን ትኽእል እያ። እዚ ንፅዕሮ ዘለና ፃዕሪ ቀሊል ኣይኮነን። እዚ ባይቶ እዚ ሕጂ ድማ እታ ባይቶ መመሊሳ ትመፅእ። እዚ ሕዋር እዚ ጀሚርዎ ዘሎ ንኩለን ውድባት ምርካብ እዩ። መን እየን እተን ኩለን ውድባት ከማን ሓደ ሕቶ እዩ። ኩለን ውድባት ኤርትራውያን ውድባት ድየን ማለት ናይ ብሓቂ ንኤርትራ ዝሓስባ ድየን ኣይኮነን ከማን ሕቶ ኣሎ። ግን ክምመ ይኽእል እዩ ብግቡእ ድሕሪ ተኸታቲልናየን ማለት እዩ። ድሕሪ ከፍርሳ ዝፅዕራ ከረሓቃና ዝፅዕራ እንታይ ድሕሪ ኮይኑ ናይ ፀላኢ ይኹን ኣይኹን ብዘየገድስ ኣይናህና ምሳና ክብገሳ ኣይክእላን። ናይ ግድን ኣይኮነን 100% ከማን ኩላህና ክንእከብ። ኣገደስቲ ውድባት ንዓመታት ዝኸዳ ክንደይ ዝኸሰራ ህይወተንን ስታያትን ዝኸሰራ ውድባት ኣለዋና። እዚኣተን ክንርኢ ከለና እዚኣተን እየን እተን ምናልባት እተን ቀዳሞት ኣነ ዝፅበየን ተኣኻኺበን ኣብ ሓድነት ገፀን ዝመርሕ መንገዲ ክሕዛን ነቲ ካልእ ማልእ እውን ተስፋ ዝህባ ንክቀርብን ንክስታይ ክሰምርን እውን ዝገብራ ወይ ኣብ ሓደ መሪሕነት ኣብ ምቋም ደገፍ ክኾና ማለት እዩ። እቲ ውድባትና ኣሎ ከምቲ ቅድም መን እዩ ዝበሎ ክህልዋየን ኣለዋ የድልያናየን እዚ ኣለና እዩ። ግን ዝመርሑና ንደሊ ኣለና። ዝመርሑና ዝውክሉና ከም ወከልቲ ተወሓደሲ ኣለና ኢልና ኣብ ዓለም ድዩ ኣብ ህዝብና ድዩ ኣብ ጎረባብትና ድዩ ንኾርዓሉ ንተኣማመነሉ ኣመራርሓ ክህልወና ኣሎ። ስለዚ ኣነ እንታይ ንሕዋር ክብል ዝደሊ ሓደ ዓይነት ሰሚናር ተፀኒዐን ውድባት ፖለቲካዊ ይኹና ኣይኹና ብዘየገድስ ሓደ ሰሚናር እንተኾነ እውን ኮንፈረንስ መስል ክውስን ዝኽእል ገለገለ ነገራት ንመፃኢ ማለት እዩ። እቲ ኩሉ ጉድለታተን ርእየን መንግስቲ ኣብ ኣብዚ ኣሎ 21 ነጥብታት ዘውፅዎ ፐርፌክት እዩ። ኩሉ ጉድለታተን ኣብ ኣዲስ ኣበባ ኩሉ ኣውፅአን እየን። እተን 21 እንተመፅአን ከማን እኹላት እየን። ነዚአን እስከ ንዕሪ ኢልካ ምብጋስ እውን ይከኣል እዩ ማለት እዩ። ኣሎ ኩሉ እቲ ጉድለታት ኣብተን 21 ነጥብታት። ስለዚ ኮንፈረንስ ዓይነት ጌርካ ኣብ ሓደ ውሳነ መፂእካ ደልዲልካ ምንቅስቃስ ይከኣል እዩ በሃላይ ብሓፂሩ። የቐንየለይ። ኡስታዝ ተኽለ መለኪን፣ መሓመድ ናስር ናባኻ እያ እስኪ ብዓረብ ትርጉማ። ወላሂ ያኸ ካልኦት መምሃራን ኣለዉ ኣብዚ፣ ግን ኣነ ክፍትን እየ። ነዊሕ ነይሩ እቲ ዘረባ ዝበሎ፣ ግና ብሓፂሩ እዩ። ተኽለ መለኪን ተጋዳላይ። ብዓረብ ዲኻ ክትዛረብ ወላ ብትግርኛ? እወ፣ እወ። መጠንቀቂ እዩ ዝበና ዘሎ ድሓን። الأخ المناضل تخل ملكين بيقول كلام اتكلم كتير، يعني، عشان ترجمته طبعا حرف بحرف من الصعب، بس أنا أحاول لب قالوا يعني. والقاعد يقول نحن من تجربة من يعني 30 سنة ما حصل توحدنا، وكل واحد بيعمل في محله، وتجربتنا ما بقت ناجحة، وزي ما شايفين في كل واحد في بيته يعني، وما قدرنا نعمل وحدة ولا عملنا حاجة، قاعد يقول. وتاني بيقول نحن المفروض يعني، وبعدين نسأل المجلس الوطني، والمهم المجلس الوطني عام تنظيمات كثيرة، والتنظيمات البرة المفروض تتوحد وتشتغل مع بعض. حتى لو ما توحدت، المفروض نحن المنبر هذا المهم يعمل سيمينار، ويحاول التنظيمات الموجودة في داخل والبرة يقعدوا مع بعض، يضغطوا عليهم ويتوحدوا. وقال، والثاني لو في حاجة يزيد عليها. أنا بصراحة كثير والكان يعني. شكرا. لا، Thank you، أستاذ محمد. المجلس هو طبعا كثير ما نسمع كلمة مجلس هنا. المجلس هذا ليس المجلس اللي اختاره الشعب ولا شيء، فكون يتكرر هذا الاسم كمان، واخذين إنه بعض الناس كأنه مثلا إنه خير بالشعب وحاجة زي كده، هو مجرد اسم. فهذه كمان كنقطة كان ذكرها. وفي نفس الوقت يقول يعني من ضمن الإشكاليات اللي كانت تحصل قبل كده في كل محاولات نسويها، بعض التنظيمات أو بعض الأشخاص إلا يكونوا هم اللي يقودوا. وإحنا أوكي نتكلم كقيادات يعني أو عمليا، لكن ما كانوا فعلا قائدين يعني اللي يقودونا للطريق الصحيح، وهذه من ضمن الإشكاليات اللي تصادفنا. فهذه بعض النقط أنا كمان اللي أذكرها يعني في كلامه. برضو قال أمين أنه النقطة الأخيرة اللي قال أنه بحث عن مين التنظيمات الموجودة، مين هي؟ لازم نعرف، وممكن البيت ده ينظم زي الكونفرنس أو أشياء زي ده، وفقط يركز في التنظيمات اللي نحن نقولهم تنظيمات وطنية وعندهم أهداف كويسة. شكرا. شكرا أستاذ بر. بعدين نقطة أخيرة. تفضل. التنظيمات اجتمعوا وأسسوا وقالوا، اتفقوا في 21 نقاط مفروض يعملوا، يصححوها. عشان كده إذا كان بدأنا بالنقط هذا يمكن يساعدنا عشان نخليهم يشتغلوا مع بعض. شكرا. ممتاز، هذه نقطة مهمة اللي ذكرها. احنا ممكن نستفيد من ኣሚን፣ أيوة، نقاش. ኢድ ዘለዓለ ሰብ ኣሎ ድዩ? ኣሎ፣ ኣሎ፣ ጽናሕ፣ ኦኬ፣ ዳሕራይ ኡስታዝ ዶክተር፣ ናብቶም ዕድል ክንቦም ኣብ ነጥብታት ነእቱ ስለ ዝኾነ እዮም። ኣብኡ ከለኹም ከዓ ንእሽተይ ዋላ ኩና ትርጉም ኣብልዎ እንዳ ድሕን ንኣሽቱ ኮይኖም ብፍላይ ትዛረበን ቫይስ ቨርሳ። ጎይቶም ንእሽተይ ኢልካ ነርካ፣ ኣሚን እውን ንእሽተይ ኢልካ ከይተርጎምካ ሓሊፍካ። لا، እንተ ተርጉሞምን እኮ እዮም፣ ተርጉሞምን። ተዛረቦ ንመሓመድ ምሕጋዝ ኢና ንሕና፣ እተን ንዐን ኢና ብዓረብ ኢልና ኢና። ኦኬ፣ ሽክረን። እሞ ናብ ብርሃነ ረዳ ክንከይድ እሞ፣ ደሓር ዕቑባይ ኣለኻ፣ ብድሕሪኡ ዶክተር ነጋሽ። ነጋሽ ክወተ። ቅድም ቀዳድም ሰላምታይ። ቁሩብ ገይረ ክበካ መሓመድ። ምእንተ ትርጉም ከለኻ ጣዕመካ። ላ፣ ካልኦት ይተርጅምዎ፣ ኣነ ብሰራሓ ይበዝሓኒ ኣሎ። ያላ፣ ደሓን፣ ደሓን። ኣሚን፣ ኣሚን ኣለኻ ዲኻ? ባዕልኻ ተርጉም። ኣነ ብዙሕ ዝዛረቦ የብለይን። ኪደት እቲ ኣነ ዝዛረቦ። እንታይ እዩ፣ ኣብ ዝሓለፈ መዓልቲ እዞም ክልተ ዓበይቲ መራሕቲ ውድባት መፂኦም ክነግሩና ከለዉ፣ ሳልሳይ እውን መን ሽሙ ነይሩ ማለት ዕቑባዝጊ ድቡስ፣ ዳርጋ ኣብ መብዛሕትኡ ዝሰማምዑ እዮም ነይሮም። ኣብ መብዛሕትኡ ዝሰማምዑ ነይሮም። እታ ሓንቲ ሽግር ዝረኣኽዋ ኣብቲ ናይ ውክልና እዩ ነይሩ። ውክልና ብክንደይ ንውከል ይብሉ ነይሮም። ገሊኦም ኖ፣ የለን፣ ንሕና እዚ ጉዳይ እዚ ብቴክኖክራት ክምራሕ ኣለዎ ዝብል ኣረኣእያ ነይሩ። ሕጂ ኣብዚታት ቁሩብተይ እተን ውድባት ክሰማምዓሉ ዝኽእላ ባይታ ክፈጥራ ኣለወን። ነዚ ኢና ከነምፅኦ ዘለና። ማለት እቲ ናይ ውክልና ጉዳይ ብጣዕሚ ኢምፖርታንት ዝኾነ ነገር እዩ። ከም ሸለል ኢልና ክንሓልፎ ዘይግበኣና ጉዳይ እዩ። ዋላ ነተን ውድባት ከማን ክመፃ እንተ ደኣ ኮይነንሲ ኣብዚ ኢና ብዝያዳ ኣተኲርና ክንዛረበን ወይ ክንረዳድኣለን ንኽእል። ሰሚናር ንብሎ ዘለናስ ናብዚ ዘተኮረ ክኸውን ይኽእል እዩ። መብዛሕትኡ ነገር ግን ተሰማሚዕናሉ ስለ ዝኾነ ብዙሕ ዘባእስ ኮንሴሽን ኣሎ። እንደገና ምምኽኻራት ኣሎ። ካልኣይቲ ነገር ከዓ ኮሚትመንት፣ እታ ቀዳመይቲ ክትርጉማ እሞ ኣብታ ካልኣይቲ ክትኣቱ። ተደፋ ሓይሊ። طبعا يقول في الندوات اللي فاتت كان عندنا مثلا من ضمن مسؤولين أو رؤساء أو مسؤولين التنظيمات مثل أستاذ إدريس همد وكذلك برضو منقستاب أسمروم وعقبازقي دبوس والآخرين. اللي فهمناه إحنا في حديثهم، هم تقريبا متفقين في أشياء كثيرة، يعني ماشيين مع بعض، لكن موضوع اللي إحنا سمعنا منهم مسألة التمثيل هذه كانت من ضمن الإعاقات أو الإشكاليات اللي كانت فيهم. وهذه النقطة مهمة جدا، وإحنا لازم مفروض نركز عليها. كيف ممكن تتعالج؟ إيش ممكن يكون دورنا إحنا ليتقاربوا أكثر وتتحل الإشكاليات هذه؟ هذه كنقطة أولى. تفضل እታ ካልኣይቲ። ካልኣይቲ ነጥቢ ብዛዕባ ኮሚትመንት እዩ። ኮሚትመንት ብዓይኒ ህዝቢ እየ ዝሪኦ ኣነ፣ ማለት ብዓይኒ ኤርትራ እንዲና ንብል፣ ግን ዓይኒ ህዝቢ ማለት ህዝቢ ኤርትራ። መብዛሕትኡ ግዜ ዋላ እቲ ቀደም ክንዝክር ከለና ናይ 50ታት እቲ ፌደሬሽን ምስ መፀ፣ ኦኬ፣ ሴፓግራ ሽግር ኣይኮነን። ሕጂ ሃገርና ድሒና ኣለና ካብ መግዛእቲ። ስለዚ ኣብዚ ፌደሬሽን እንተ ደኣ ፅቡቅ ሰሪሕና፣ እታ ሃገርና ብፅቡቅ ክትነብር ትኽእል እያ ዝብል ስምምዕ የካይዱ ነይሮም እቶም ኣቦታትና። እዚ ክንርስዖ ዘይብልና እዩ። ሕጂ ናቶም ኣሰር ኣይተኸተልናን ኣለና። ናቶም ኣሰር ኣይተኸተልናን ኣለና። ኣብዚ ብዙሕ ክፅዕርሉ ዘለዎም ጉዳይ እዩ። ምክንያቱ እቲ መስዋእትነት ወይ እቲ መብፅዓ፣ ንህዝቢ ኤርትራ ኢና ንዛረብ ዘለና እናበልና ስኒ፣ ኣብ ናይ ህዝቢ ኤርትራ ፋሕፋሕ ከዓ ባዕልና ንካይዶ ከም ዘለና ከርእዩ ክኽእሉ ኣለዎም። ኣብዚ ክሰርሑ ኣለዎም። ክልቲአን እዚአን እዚአን። ኦኬ። ተረዲእካ ናትኩም ተስፋ ገብር። ብዝተረፈ ካልእ ዝብሎ የብለይን። ጽቡቕ ኣይሓዝክዋን፣ ያኒ ነቲ ናይ ህዝቢ ብኸመይ ኢኻ ትብሎ ዘለኻ ኣብ ግምት ኣእትየን ክሰርሓሉ ኣለወን ትብሎ እስኪ ኦኬ። ኣነጽረለይ ንዓይ። ከነጽረልካ። ንሕና ክንቃለስ ከለና ንህዝቢ ኤርትራ ከነድሕን ኢልና ኢና ንቃለስ ዘለና። እንተ ደኣ ፋሕፋሕ ኢልና ህዝቢ ኤርትራ ከዓ ፋሕፋሕ ይብል ከሎ እንተ ደኣ ንሪኦ ኣለና ኮይንና ግን፣ ንህዝቢ ኤርትራ ንቃለሰሉ ኣለና ዶ የለናን ናይ ሕቶ ምልክት እዩ። እንታይ ሲ እቲ ሕብረተሰብ እዩ ንዓና ዘገድሰና ዘሎ ብዝያዳ። ምክንያቱ መሬት ማለት ኣብታ ኤርትራ ትበሃል ሃገር ዝነብር ሕብረተሰብ ኮነ ካብኣ ዝፍጠር ኤርትራዊ እየ ዝስሙ ኣካል ኩሉ እዚ ብሓባር ከገድሰና ኣለዎ። ንዑ ኢና መስዋእትነት መብፅዓ ንገብረሉ። የለን ከነድሕነካ ኢና ንብሎ። ስለዚ እዚኣ ብዝያዳ እቲ ናይ ሓቢርካ ናይ ምስራሕ እዚ መብፅዓ እዚ ሓደ ክኸውን ይኽእል እዩ። እስከ ተረዲኻኒ ትኾን ተስፋ እገብር። طبعا هو الكوميتمنت، I think، لو ما غلطان، هي الفهم على ما أعتقد. لا، التزام، التزام. التزام، أوكي، يا. التزام. هو طبعا يذكر، يعني، احنا كل الأشياء اللي بنسويها هي الهدف الأساسي هو الشعب حقنا والشعب الإريتري. فلذلك إذا احنا ما عرفنا نتوحد ونمشي بخط واحد مع بعض، وتأثيره إيش حيكون مثلا عند الشعب الإريتري؟ مفروض نحط في الاعتبار الشغلة هذه، وهدفنا دائم يكون حنا الشعب الإريتري. الإشكاليات والمشاكل والتفكك والتشرذم اللي قاعد يحصل بيننا، هذا حيكون له تأثير جدا عند الشعب الإريتري. فلذلك من ضمن أهم النقاط اللي المفروض يركز فيها القوى المعارضة واللي يشتغل فيها مفروض تكون هي الوحدة، وعلى أساس نتخلص من الإشكاليات اللي احنا عايشينها. إذا ماني غلطان يا جماعة. أوكي، عقباي. أوكي، عقباي لك. ቀጽል ኣሚነ ተመሊስካ ትኾንካ። ኦኬ ነቢል፣ ሽክረን። መርሓባ። የቐንየለይ ዕድል ዝሃብኩምኒ። ኣነ እኳ እዚኦም ኣሕዋት ኢሎሞ እንድዮም። ምናልባት ንእሽተይ ክውስኸሉ ኢለ እየ። ግን ደስ ዝበለኒ ኣበሃህላ ኣሎ። ሓው ተኽለ መለኪን ዝበሎስ ንሕና መራሕቲ ኣለዉና ኢሉ ናይ መሪሕነት ስራሕ ዘይሰርሑ። ዓብዪ ዘረባ እዩ እዚ። ናይ ብሓቂ ሓያል ዘረባ፣ ከቢድ እዩ። ናብቲ ናተይ ርእይቶ ክመጽእ ስኒ፣ እዘን ውድባት ብሓንሳብ ኮይነን እንተሰርሓ እሞ ተስፋ ንህዝብና እንተሃበኦ ካብ ምባል እዩ እቲ ርእይቶ ዝቐረበ። እስኪ መጽየን ኣብዚ እንተተዛረባ እሞ እንታይ እዩ ብሓንሳብ ከስርሓ ከም ዘይክእል ዘሎስ? እዚ ኩሉ ሽግር ናይ ህዝብና እንዳረኣናዮ ከለና፣ እዚ ህዝብና ተሸጊሩ ኣብ መዓት ወዲቑ እንከሎስ፣ ኦ፣ ሶሪ፣ ሶሪ፣ ዕቑባይ፣ ናይ ካልእ ሰብ ክዓጹ ዓጽያ ናትካ፣ ሶሪ፣ ክፈታ። ኦኬ። ሶሪ፣ ሶሪ። ደሓን፣ ደሓን። ነብስና ተተፋኒንና ካብ ንኸይድሲ ብሓንሳብ ተሰርሕናስ ተስፋ ተሃብናዮ ንህዝብና። እቲ ክንገብሮ ንኽእል እኮ ብዙ፣ ኣነ ነብሰይ ኣብ ነብሲ ወከፍ ውድብ እትየ እየ፣ ኣባላት ናይተን ውድባት እትየ እየ ኩሉ ግዜ እንታይ ክገብር ይኽእል እየ ዝብል ኩሉ ግዜ። ኣነ ክገብሮ ዘይክእልሲ ዘይገበርኦ ከማን ኣይብልን፣ ኖ? ግን እታ ኣነ ክገብራ ዝኽእል እሞ እንድሕር ብሓባር ሰሪሐ ኮይነ ነዞም ኣሕዋተይ ተስፋ ተሃብናዮ ነቲ ህዝቢ። እቲ ህዝብናስ እንተተላዕለ ኣብ ውሽጢ ዓዲ እንድሕር ተስፋ ሂብና ኣለናልካ ክንዛረበልካ ኢና እንተበልናዮ ካብ ዝብል ኣምር ተበጊስና ኢና እዘን ውድባትና ብሓደ ኮይነን ክሰርሓ ዘይክእላ ዝበልናዮ። ካብቲ መፅየን ዝተዛረበኦ ከዓ እዞም ኣሕዋት ክገልፅዎ ፀኒሖም እንደገና ክደግሞ ፅቡቅ ኣይኮነን። ኣነ ናይ I think ናይ ዘይምትእምማን ኣብ ውሽጦም ሽግር ኣሎ ኮይኑ ይስማዓኒ። ካብቲ ዘይምትእምማን እዩ ከማን ዳሕራይ እቲ ውክልና ዝመፅእ ዶ ገለ ዶ ዝመፅእ ዝበሃል ዝነበረ። እንተ ደኣ ተኻኢሉ እዚኣ ሓው ተኽለ ዘምፅኣ ከማን ነቶም ኣቦ ወንበራት ሰሚናራት ጌርና ክንፍትን ከ ኣለና እምበር ናይ ግድን እንተ ደኣ ንመፅእ ኣለና ኮይናስ ክንፍትን ኣለና። እሳተን ተጠርኒፋ ስለ ዝብላ ዘለዋ ስኒ እሞ ክነብርሃሎም ክንክእል ከዓ ኣለና ይብል ኣለኹ። ኣነ ውድብ ኮንካስ ንመን ኢኻ ትውክል? ንህዝቢ እኮ ኢኻ ክትውክል ዘለካ። ሓደ ውድብ ንህዝቢ እንድሕር ዘይውክል ኣልዩ ኮይኑስ ከመይ ጌርካ ኢኻ ውድብ ክትብሎ ትኽእል? እኮ ኩሉ ህዝቢ ኣይኮነን ዝውደብ። ዋላ ኣብ ዓዲ ኣትየን እዘን ውድባት እዚአን ፖለቲካዊ ፕሮግራም ሓንፂፀን ክንመርሕ ኢና ክብላ ከለዋ እኮ ናይ ህዝቢ ምርጫ ከድልየን እዩ። ህዝቢ እዩ ክመርፀን። ግን ኣብኡ ቅድሚ ምብፃሕና ግን ንሕና ህዝብና ይሽገር ኣሎ እሞ ተስፋ ንኹኖ እዚ ህዝብና ካብ ዝብል እዩ። እሞ እታ ኣነ ወሲደያ ኣለኹ እታ ናይ ሓው ተኽለ መለኪን ዋላ ናይ ካልኦት ከማን ዘቕረብዋ እንተ ደኣ ንኩሎም ብሓንሳብ ክመፁልና ዝኽእሉ ኮይኖም እሞ ሰሚናር ጌርና እንታይ እዩ እቲ ብሓደ ከስርሖም ዘይክእል ክንፍትን ክንክእል ኣለና በሃላይ። የቐንየለይ። የቐንየልና፣ شكرا عقباي. طبعا عقباي باختصار الكلام اللي قاله هو كما ذكر الأستاذ تخلى ملكين، احنا فعلا عندنا رؤساء، لكن للأسف لم يكونوا قياديين أو قائدين للي احنا ماشيين فيه، وهذا من ضمن الإشكاليات اللي قاعد نصادفها. طبعا كما ذكر إنه إيش اللي احنا نبغى نوصل له؟ فعلا حنا إذا نبغى نبشر الشعب بوحدتنا وبتماسكنا وكل شيء اللي ينتظره الشعب، من نفسي أنا أقول، أو كل واحد مننا لازم يسعى لحل هذه الإشكالية اللي قاعد تحصل. وأنا من رأيي كما ذكر من قبل من الأخوة، فإحنا إذا في إمكانية إنه الرؤساء هذول ندعوهم ويجونا هنا حتى نناقشهم ونشوف الحلول كيف ممكن يتجاوزوا على كل الإشكاليات اللي قاعد تحصل، ونوصلهم لبر الأمان، للوحدة، حتى يمشوا مع بعض ويكون لنا الدور. يعني هذا أنا من رأيي. السمينار اللي قاعد يتكلم فيها أستاذ تخلة ملكين أنا أأيدها، وأتمنى أن احنا نعمل من أجل هذا الشيء يعني. شكرا. تفضل أستاذ نقاش، دكتور نقاش. دكتور نقاش، سمعنت الله. وسمعك الله. سمعك الله. أولا تحياتي، ከመይ ኣለኹም ኩላትኩም ኣብዚ ገዛ ተሳተፍቲ፣ ዓበይቲ መራሕቲ፣ ኣባላት መሪሕነት፣ ካድራት፣ ተቃለስቲ። ጽቡቅ ኣጋጣሚ እንኳዕ ነበርኩ ከማን ሕጂ ምስ ኤርትራዊ ሃገራዊ ባይቶ እውን ተኽለ መለኪን ከላልዮ። መቸም ንኣነ ኣብዚ ናይ ኣጋጣሚ ሕጂ ተዓዲመ ገለ ዘይኮንኩ ኩሉ ግዜ ስለ ዝከታተሎ ዙሩም ኣብኡ ብኸምኡ እየ ምሳኹም ዘለኹ። ጽቡቅ እቲ ክትዕ ዝኸይድ ዘሎ ብጣዕሚ ጽቡቅ እዩ። ኣነ ሓደ ኮሚትመንት እዛ ዝበልካ እልትዛም ይኣቱ። ዝኾነ ዝፅዋዕ ሰሚናር ቁሉዕ ዓበይቲ ነፃ ኮይኖም ዓበይቲ ዓቕሚ ዘለዎም ሃገራውያን ብሃገር ዝሓልዩ ኮፍ ኣቢሎም ኣበይ እቲ ሽግር ዛቶ ክፈልጡ ብወገነይ I'm ready። ኣብዚ ዝበልኩሞ መፂና ክንዛተ ማለት እዩ። እዚ ሓደ ኣገዳሲ ጉዳይ እዩ። ነታ ተኽለ ዝበላ ወይ ሕጂ እውን ዕቑባ ይመስለኒ ዘስምረላ ዝነበረ እዚ ሓደ። ካልኣይ ነገር ክጥመት ዘለዎ ንሕና እቲ ዘይምትእምማን ዝበሃል መን ይመርሕ መን ገለ ዘይኮነ፣ ብፍላይ ኣብ ዝሓለፈ 2 ዓመት መን እዩ፣ እንታይ እዩ ፕራዮሪቲ ናህና፣ ቀዳምነታት ናህና እንታይ እዩ ዝብል ሕቶ እውን እስኹም ትፈልጥዎ ኢኹም። ክልተ ደንበ ወይ ሰለስተ ደንበ ኮይና ኢና ፀኒሕና። ገለ ጉዳይ ኤርትራ ቀዳምነት ሂቡ ኣብኡ ዘትኮረ፣ ገለ ናብ ካልእ ኣጀንዳታት ኣትዩ ዝነበረ እያ። ባጋ ስለ ዝኾነ ሕጂ ኣነ ብርእይተይ እቲ ቀንዲ ከነትኩረሉ ኣለና ዝብሎ ጉዳይ ንሕና ሕጂ እቲ መድረክ ሓድሽ መድረክ ተኸፊቱ ኣሎ። ንሕና ምስቲ ፖለቲካዊ ሓይልታት ርጡብ ዝኾነ ናይ ምክብባር ዘሎ ዝምድናታት ኣሎ። ኦኬ፣ ክሳብ ሕጂ ሓደ ፅላል ከነቕውም ኣይበቃዕናን። ምስኡ ተተሓሒዙ እውን ምናልባት ሓደ መሪሕነት ብስም ኩላህና ኣፈኛ ዝኸውን ክንገብር ኣይከኣልናን። ባይቶ ኢሉ ይፈልጥን ሕጂ እውን ይብል የለን። ኩሉ ንሕና ህዝቢ ኤርትራ ንውክል ኢሉ ኣይፈልጥን። ነቶም እሱ ጠርኒፎም ዘሎ ፖለቲካ ሓይልታት እዩ ዝውክል። ስለዚ ሰፍሐ ውክልና ናብ ሰፍሐ ክንሰግር ኣለና ካብ ዝብል እሙንቶ እዩ። ኣብ ዝሓለፈ ጉባኤኡ ሰፍሐ ፅላል ንፍጠር ተባሂሉ። ዳሕራይ ዝሕቶ ውክልና ዝበሃል ንሕና ብዙሕ እዩ ጠብዓን ዝበሃል ዓብዪ ንእሽተይ ውድብ እንዶ እቲ ይኹን እቲ ዘየገድስ ንሕና ክትፈልጡ ምእንትን ኣብ ኤርትራዊ ሃገራዊ ባይቶ 21 ፖለቲካዊ ሓይልታት ኣለና። ኣብቲ ዝተባህለ ኣሰናዳኢ ሽማግለ ናብ ጉባኤ ብኮንሰንሰስ ብሓባር ዝውስን ኣካል ኣብኡ ብፍርቂ ካብ 100 ኢና ንውከ ማለት ሲ እንተ ብ11 እንተ ኢልና ናብ ኩሎም ተመቒልካዮ ብፍርቂ ሰብ ሓደ ውድብ ይውከል። እቶም ካልኦት ውልቀ ውድባት ግን ብኣርባዕተ ሰባት ይውከሉ ነይሮም ማለት እዩ። ስለዚ እንተ ደኣ ነፍሲ ወከፍ ከከም ውድብ ይወከል ተተባሂሉ ምናልባት ኣብቲ ኣሰናዳኢ ሽማግለ ካብቲ ዝድለ ቁፅሪ ንላዕሊ ክኸውን እዩ። ካልኣይ ነገር፣ ብፍላይ ካልኦት እቶም ብፆት ዝዛረቡ ነበሩ። ናይ እስማዒል፣ ሓው እስማዒል ሰሚዐዮ፣ ትንተና እዩ ዝህብ ነይሩ። ማለት እቲ ካብ ግዜ ብረታዊ ቃልሲ ክሳብ ሕጂ ከነማዕብሎ ዘይከኣልና ጉዳያት የቕርብ ነይሩ። ሓው ተኽለ መለኪን ከማን፣ ፃይ ተኽለ እንታይ እዩ እቲ ዝገልፆ ነበረ? መብዛሕትኡ፣ ማለት መራሕቲ ትብሎም ግን ዘይመርሑ ዓይነት ማለት ዝበሃል ዘሎ። ጠብዓን ኣነ ንኣብነት ከም ነብሰይ፣ ንዕኡ ትቐርቦ ዝያዳ እዚኣ፣ ሊኣኑ ነዊሕ ዓመታት ዝመርሐ ተኽለ እዩ። ግን እቲ ኣብ ናይ ምምራሕ ኣምር ዝበሃል ንሕና እጃምና ኣብ ውድባትና ኣብቲ ተፀርኒፍናሉ ዘለና ክልላት እንተዘይኮይኑ ካልእ ወሳኒ ሮል ክህልወና ይንኽእል እዩ። ምክንያቱ ኣብ ዓድና የለናን፣ ኣብ ባይታ ሰራዊት ንመርሕ ዶ ዋላ ትካላት ንመርሕ ገለ ከማን ኣይኮናን። ማለተይ እቲ ኩነታት ናይቲ ቃልሲ ንሓልፎ ዘለና ኩሉ ዝፈልጦ ነገር እዩ። ስለ ዝኾነ ኣነ መዋፅኦ ዝብላ ቅድሚ ሕጂ ኣብዚ ሕዋር ዋዒ ሙሽተረክ ጌርኩማ ዝነበርኩም ካብ ጉይ መዓል ክሳድ ምሓዝ እዩ። ማለት ብቕዓት ዘለዎም ብኤርትራዊ ኣተሓሳስባ ዝግዝኡ፣ ኤርትራውነቶም ብኡ ነዛ ንኤርትራ ከድሕኑ፣ ምስ ተፀጊዖም ዘይኮኑ፣ ምስ ስርዓት ተመሳሲሎም ዘይኮኑ፣ ዝተኸፍለ ተኸፊሉ እዚ ሃገር እዚ ክድሕን ኣለዎ ኢሎም ዝኣምኑ ሰባት ኣብ ውሽጢ እዚ ግሩፕ እዚ ኣብ ካልእ እውን ከምኡ ዓይነት ግሩፓት ኣሎ፣ ይሪኦም እየ፣ ከም ሰባት እውን ይፈልጦም እየ። እዚኣቶም ተበግሶ ወሲዶም ነዞም መራሕቲ ናይ ባይቶ ድዮም ኣብ ባይቶ ዘለዉ ድዮም ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ዘለዉ ማለት እየ። እቲ ባይቶ ክብል ከለኹ እዚ ከዓ እቶም ጠርኒፍዎም ዘሎ ጥራሕ እዩ ዝውክል። ህዝቢ ኤርትራ ወኪለ እዩ ይፈልጥን ክብል እውን ኣይክእልን እዩ ማለት እዩ። እቶም ካልኦት እውን ወፃኢ ዘለዉ ንሕና ከዓ ከም ፖለቲካዊ ሓይልታት ከዓ ዳርጋ ሽዱሽተ ሸውዓተ እውን ተዋሃሂድና ብሓንሳብ ዳርጋ ን2 ዓመት ንሰርሕ ኣለና። ስለዚ እዚ ፖለቲካዊ ሓይልታት ዝበሃል፣ ኤርትራዊ ፖለቲካዊ ሓይልታት ዝበሃል እውን ናቱ ተመክሮ፣ ኣውንታዊ ተመክሮ ኣለዎ። ናይ ምፅዋር ብሓንሳብ ኣብ ዝተፈላለየ መድረኻት ሓባራዊ መርገፃት ሒዙ እንዳሓዘ ክኸይድ ፀኒሑ። ስለዚ ከምኡ ተበግሶ ወሲድኩም ኮፍ ኣብልዎ፣ ዕፁው ገዛ ንዘራረብ፣ ዓቕሚ ዘለዎም ተመክሮ ዘለዎም ሰባት መፂኦም ኣብዝን ኣብዝን እዚ እስኻ ኣጉዲልካ ኣለኻ፣ እዝን እዝን መፍትሒ ከም ዝኸውን፣ ናይ ውክልና ዝበሃል ብከምዚ ክፍታሕ ይከኣል እዩ። እሞ ውክልና ክንብል ከለና ምምራሕ ኣይኮናን ተዛሪብና፣ ባይዘወይ ስኢልካ እዚ ዘየሎ ነገር። ነቲ ጉባኤ ዘሰናድእ ኣካላት ብኸመይ ይውከል? ምክንያቱ ብዙሕነት ክህሉ ኣለዎ። እቲ ኩሉ ኤርትራ ጎራሙራ እያ። ካብ ጫፍ ንጫፍ ኣለዋ። ፖለቲካዊ ብዙሕነት ኣለዋ፣ ማሕበራዊ ብዙሕነት ኣለዋ። ክልተ ዓበይቲ ተመክሮታት ELF፣ EPLF ዝበሃል ተመክሮ ኣለና። እዚ ኩሉ ግምት ዝወሰደ ኣብ ልዕሊኡ ከዓ ጠብዓን ዓቕሚ ሰብ፣ ዓቕሚ ናይቶም ክዋስኡ ዝኽእሉ፣ ነዚ ከሳትፍ ዝኽእል እዚ መኣዲ እዚ ፀውዕዎ። ሰረቱ ከዓ ሃገራዊ ኣመላኽታና ንሃገር ከነድሕን፣ ሃገር ከነድሕን ብዓቕምታትና ከነድሕኖ እንተዘይክኢልና ንተኣለ ኮፍ ንበል። ግን ውግእ ተላዒሉ ሕጂ እቲ ስርዓት ክወድቀልና ኢልና ንግምት፣ ወይ ከዓ እቲ ስርዓት ሓላዊ ዶብ እዩ፣ ሓላዊ ልዑላውነት ኢልና ናብኡ ክንመሳኸን ናብኡ ገፅና ከነብል ንደሊ፣ እዚታት ኩሉ ቦታ የብሉን። ስለዚ እዚኣ እላበወኩም፣ ነዚ ገዛ እላበዎ፣ ነዞም ዓበይቲ ኣብዚ ገዛ ተሳቲፎም ዘለዉ ኣባላት መሪሕነት ይኹኑ፣ ካድራት ይኹኑ፣ ባእታታት ይኹኑ፣ ኩሎም የብሉ። ሽዑ ንፈተን፣ ዛቱ ንፈተን። መን እዩ እቲ ክሰርሕ ደሊ፣ መን እዩ ክሰርሕ ዘይደሊ፣ መን እዩ ናይ ምምራሕ ዓቕሚ ዘለዎን ዘይብሉን፣ መን እዩ ሕድገታት ክገብር ዝኽእል ዘይክእልን ዝብል፣ ንሕና ብዕፁው ክሳይ ስለ ዝኾንና፣ ብቑዓት ሃገራውያን ይእተውዎ እዚ ጉዳይ። ግን ፅባሕ ንግሆ እውን ንሕና ዕጫና እውን ኣበየሎ ዘይብሉ። ምክንያቱ መብዛሕትኡ ሰብ ኣብ ክሳይ የእትወካ ኣብ ዘተ ዳሕራይ ኣካል ይኸውን። እሱ እውን ምሳኻ ክማቐል ደሊ። ቅድሚ ሕጂ እውን ፅቡቅ ገይሩ ኣነ መስለኒ፣ ባሻ ይመስለኒ ገሊፅዎ ነይሩ እዚ ጉዳይ እዚ። ተበግሶ ይውሰድ፣ እቶም ሃገራውያን ይተኣኻኸቡ፣ ተጠራኒፎም ዘለዉ ኣካላት ዘይተጠርነፉ ብዙሓት ኣለዉ። ነዚኦም ከመይ ጌርኩም ተብሉ ኣብኡ ነትኩር። ሊኣኑ ብዙሕ ተዛሪብና ነፍርዮ ጉዳይ ኣይክህልውን እዩ። ሽዑ እከለ ተጋግዩ ነዚ ናይ ባይቶ ዝመርሑ ዘለዉ እዮም ጌጋ፣ ዋላ ኣብ ካልእ ውድባት ዘለዉ እዚኦም እዮም ጌጋ ክበሃል ይከኣል፣ ፍርዲ ክወሃብ ይከኣል። ኩላና ኸ ንዕኡ ንቕበሎ፣ ግሉፅነት ዘለዎ ይምዝገብ ከማን ብድምፅን ብቪድዮን ይምላ። ሰነድ ይኸውን። ስለዚ ኣነ ከምኣ ክላበወኩም ደሊ፣ ኣንዊሐልኩም ኣይተሓዙለይ፣ በስ ኣነ ቁሩብ እቲ ዝኸይድ ነበረ ክትዕሲ፣ ከም ሰብ እየ፣ ከም ነጋሽ ኣብ ዘለኹ። ኣነ ግን ከም ነጋሽ ኣብ ተዓደምክዎ ሬዲ ኣለኹ ክመፅእ፣ ኣብ ከምዚ ዓይነት ሰሚናር ክንሳተፍ፣ ርእይቶና ክንህብ፣ ብኡ ተማእዚዝና ክንከይድ፣ በቲ ብሓባር ንበፅሖ ክንከይድ ሬዲ። ምክንያቱ ይኣክል ዝሓለፈ ሕጂ እቲ ህዝቢ ዘለዎ ኩነታት ካብዚ ምባል። تحياتي لكم جميعا الأخوة الحضور. أولا طبعا كويس إنه كنت موجود، لأنه عشان أبلغ يعني الأخ، أو كمان نصحح الأخ اللي ما عرف اسم المجلس، المناضل تخلى ملكين، إنه المجلس الوطني الإريتري التغيير الديمقراطي. ونحن لا عمرنا لا قلنا نمثل الشعب الإريتري ولا قلنا إليه، لكن نحن نمثل القوى المنتمية داخل المجلس الوطني. ده واحد. اثنين، الاقتراح اللي طرح، الأخ عقباي كان يقول والأخ تخلى ملكين قالوا، أنا أثني على الكلام ده. خلي مبادرات تكون موجودة. هذه المبادرات من ناس مستقلين وطنيين إريتريين، لأنه في طاقات كبيرة موجودة في هذه الغرفة وغيرها من الغرف المشابهة، يعني اللي أساسها نظرة وطنية، أساسها الموقف الوطني الواضح. يعني لأنه نحن مش عدم الثقة دي ما جات ساكت من فراغ، يعني اللي قاعد، المشكلة الكبيرة، الأزمة اللي حدثت في شمال إثيوبيا في الفترة الأخيرة قسمت الناس، يعني رأينا الصالح والطالح، رأينا المواقف المتباينة بين هذا وذاك. كل هذه الأمور يعني حقيقة أثرت في علاقات القوى السياسية المختلفة. ده واحد. اثنين، ما كان في تنافس أصلا في مسألة المناصب ولا كده يعني. طبعا قيل في قيادات، لكن ما قاعد تقود يعني، ما عندها إمكانات تقود يعني. ده وجهة نظر هو، لكن وين نحن عشان نقود ولا ننقذ ذاته؟ نحن أصلا في فضاء أسفيري موجودين. نحن يعني قاعدين نحاول بقدر الإمكان الناس تبقي على شعلة العمل النضال يعني، لكن أيضا كل في موقعه يعني قاعد يحاول يعمل بالقدر اللي يستطيع يعني. والمؤسسات اللي ذكرها أستاذ إسماعيل يعني دي حقيقية هي يعني، لأنه مش ما في قيادات فردية، لأنه أنت في تخضع لمؤسسات، وهذه المؤسسات تحتاج إلى تطوير، بالتأكيد تحتاج إلى تطوير يعني. لكن نحن الآن عدم الثقة ده ما جاي لتقاسم مناصب ولا كده يعني. في أمور كثيرة سياسية حدثت في الفترة الأخيرة، في غيرها أيضا، في تكوين اللجنة التحضيرية نحن أخذنا نص، أقل يعني نصف في المئة أخذنا من شو اسمه، لأنه لو قسمنا نحن يعني 21 تنظيم، 11، ما لو قسمناه حيجي لكل واحد أقل من واحد. ونحن اللجنة التحضيرية قلنا القرارات تتخذ بالتوافق، ما تتخذ بمسألة بالأصوات. بقى بالتالي نحن كنا عاوزين نشرك أكبر قدر ممكن من الناس في صياغة يعني برامج والوثائق اللي حتدخلنا إلى مؤتمر بوسع. بعدين لا عمرنا قلنا نحن نمثل الشعب الإريتري، بدليل مؤتمرنا الأخير اتخذ قرار توسعة المجلس الوطني من بين أهم قراراته، وبناء على ذلك خضنا وبادرنا في حوارات، وهذه الحوارات أفضت إلى قيام في القوى السياسية الإريترية لسنتين قاعد تعمل، تنسق في قضايا كثيرة في الجانب الدبلوماسي، في الجانب السياسي، والجانب الجماهيري، الجانب الإعلامي. والآن يعني في علاقات نضالية جيدة، ولكن للآن ما استطعنا نصل إلى مظلة مشتركة يعني. وهذا ما يعيبنا، لأنه العملية السياسية هي بروسس يعني، زي ما ممكن بين عشية وضحاها تنتهي يعني. بالتالي أنا كل الكلام ده اللي قلته، أنا أدعو لحوار لوعي مشترك. في قوى كثيرة موجودة هنا، عناصر موجودين. أنا قبل فترة كنت أسمع للمناضل باشاي ردئي، كنت أسمع وناس قبري هو، كلهم الإخوة الموجودين وصلاح أبو ناصر، كلكم اللي قاعد تطرحوا هذه الطروحات الموجودة. الأخ تخلى ملكين اليوم أيضا طرحوا، وناس أستاذ أبرهي، كلكم. أنا خلي تخرج لجنة تكون مشهود لها بالوطنية، مشهود لها بالحياد، مشهود لها بالكفاءة، مشهود يعني أيضا تأخذ في الاعتبار تنوعنا، تأخذ في الاعتبار واقع السياسي المتعدد، تجاربنا المختلفة، هذه كلها يعني هذا التنوع بتاع المجتمع الإريتري تجلس الناس وتكون شاهدة على ما يجري يعني. بالتالي الناس هناك الناس اللي ما التزم صوتا وصورة يسجل اللقاء. وأنا شخصيا كنقاش أنا مستعد لألبي الدعوة في أي وقت أجي، والمجلس جاهز لهذه المسألة، وأنا الآخرين خلي يجوا وانتوا بادروا في هذا الاتجاه. لكن ما عاوز بكرة اللجنة اللي تصدر تطلع أيضا هي تبقى جزء من المحاصصة يعني. ما القضية ما كده. بالتالي تحياتي لكم، ومعذرة على الإطالة، ومعذرة إذا ممكن خرجت عن سياق الموضوعكم، لكن أشيد في نهاية الكلام بالدور اللي قاعد تلعبه حوار لوعي مشترك، وكل الناس اللي قاعدين يداوموا أسبوعيا في هذه الغرفة، وأتمنى لكم النجاح، لأنه النضال لا زال مستمرا، وحتما الشعب الإريتري سينتصر. شكرا لكم. شكرا، شكرا لك دكتور نقاش عثمان. واحنا برضو نشكرك، يعني بالذات أبديت استعدادك أنت كرئيس الهيئة التنفيذية في المجلس الوطني الإريتري. فلذلك هذا برضو خطوة مهمة جدا نقدر نقول اليوم أنجزناها، في جهة already وافقت أنها تجي وتكون في السيمينار اللي ممكن نعقده. شكرا جزيلا لك وብጣዕሚ ብልቢ ነመስግነካ። ንሕና እውን ዶክተር ነጋሽ፣ እቲ ሓደ ካብቲ መኽሰብ ኣብዚ ናይ ሎሚ ምሸት ተዘራርብናሉ፣ እቲ ብሓደ ኩላቶም ብሓደ ኮፍ ኣቢልና ከነዘራርቦም ዝተባህለ ወይ ሰሚናር ክግበር ዝበሃል ዘሎ፣ ብወገኑ ዶክተር ነጋሽ ነዚ ምቕባሉን ኣብ ዝኾነ ዝፀዋዕኩም ንግዜ ሬዲ እየ ምባሉ ንሕና እውን ብልቢ ነመስግኖ። ኦኬ፣ ኡስታዝ ኣብርሀ ዳንኤል። ኣነ ما حزعجكم. ኣነ ክጅምር ከለኹ ሎሚ በዚኣ ዘረባ ጀሚረ። أولا نشكر الأخ مناضل ነጋሽ። ሓንቲ ነገር ኣብሪሁልና ብሓቂ፣ እሳ ድማ እታ ውክልና ኣብቲ መሪሕነት ከም ዘይኮነ እንተ ደኣ ኣብቲ ናይ ኣሰናዳኢት ሽማግለ። ሕጂ እውን እንተ ደኣ ነጋሽ እዛ ዝበላ ዘረባ ሒዝዋ ናብቶም ኣቦ ወንበራት ከይዱ፣ እታ ውክልና ብቁፅሪ ክትከውን የብላን ሓው ነጋሽ። እታ ውክልና ብቁፅሪ ክትከውን የብላን። እታ ውክልና ብዓቕምታትን ተወፋይነትን ምትእማንን ሃገራውነትን ዘለዎም ሰባት፣ ብቕዓት ዘለዎም ሰባት ካብ ኩሉ ተዋፂኦም ትኹን። እንተ ደኣ እዛ 11፣ 4፣ 7 ኣብኡ በፂሕኩም፣ እንደገና ኣብታ ውክልና ናይ ቅድሚ ሕጂ ዝዛረበላ ዝነበረ ኣብኣ ኢና ክንወድቕ። ስለዚ ተስፋ ገብር እዛ ሎሚ ዘብራህካልና ሒዝካያ ንክትከይድ ናብቶም ብፆትካ ናይ ኣባላት ኣቦ ወንበራት ናይዚ ምንቅስቃስ ናይ ውድባት። ስለዚ ሕጂ እውን እዞም ኣቦ ወንበራት ክዕደሙ ኣለዎም በሃላይ ኣነ ቅድሚ ሕጂ ኢለ ነይረ። ግን ኣይትሓዙለይ፣ ኩልና ኣብዚኣ ተኻፊልና ዘለና ነዚ ከምዚ ኮንፈረንስ ሰሚናራት ንክተዳሉ ትሕዝቶ የድሊ። ስለዚ ከማን ኣይንሕመቕ፣ ብኢኮኖሚ ነዚ ገዛ እዚ ክንሕግዞ እሞ፣ ደሓን ዝኾነ ኮንፈረንስ ወይ ሰሚናር ከካይዱ ብቕዓት ዘለዎም ሰባት ከምፅኡ። የቐንየለይ። شكرا. أنا بصراحة أشكر الأخ مناضل نقاش لأنه شرح لنا مشكلة الوكلنا أكثر اليوم، لأن أنا كنت فاهمه في القيادة. ووكلنا ده ما يكون بال11 ولا 7 ولا 4 ولا 9، بل إنما الناس اللي عندهم إمكانية، قدرة، إريتريين، وطنيين. لازم نفكر كده، وموجودين في التنظيم كلها، نقترح ونجيبهم، وهم ممكن يقعدونا للمؤتمر ولا للكونفرنس، ما في مشكلة. ده هو الكلام بتاعتي. لكن برضو الناس اللي قاعدين نجي يوم الجمعة دائما هنا، عشان واحد، جماعتنا دول عشان يكونوا كونفرنس أو سيمينار، لازم نساعدهم بالاقتصاد برضو. فدي فكرتي أنا، اقتراحي، لو تتفق فيها أي واحد بقدرته ممكن ينزل. شكرا. بس يا جماعة، بس أستاذ أبرهيم لو تدوني فرصة بس يعني. أيوة، معلش، ما ديالوج قبل دليل لهم، لكن ክትበርህ ዘለዋ ሓንቲ ንእሽተይ ስለ ዘላ ጌጋ ተረዲእኩም ንኸይትኸዱ። እታ ዝበልካኒ መልእኽቲ ከብፅሓ እየ፣ ግን ተፍቂድኩምለይ ክዛረብ ሓፃር። طيب، تفضل، عشان باختصار بس. دكتور نقاش؟ ኣሎ፣ ስማዕ ኣለኹ ኣነ? مسموع، مسموع ኣሚኖ። ንስኻ ትስማዕ ኣለኻ። ኦኬ፣ الظاهر ነጋሽ። أيوه ነጋሽ። ኣተፍቅደለይ ንሓፃር እያ። يا، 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 تفضل بس። እወ፣ أولا شكرا እቲ መልእኽቲ ከብፅሓልካ ኣጋጣሚ ድሕሪ ፍርቂ ሰዓት፣ ሰዓት ከማን ኣኼባ ምስቶም ኣቦ ወንበራት ኣለና፣ እዚኣ ከብፅሓልኩም እየ። ኣኼባ ኣለና ሎሚ። ግን ሓንቲ ነገር ክብላ፣ እቲ ብመሓሰሳ ማለት ዘይኮነ፣ ንሕና ሰፊሕ ስለ ዝኾነ እቲ ባይቶ፣ እንታይ እዩ ዝበሃል፣ ሓደ ውድብ ዋላ ብሓደ ሰብ ብቕዓት ዘሎ ከምፃልካ ይኽእል እዩ። እቲ ንኣብነት ባይቶ ዘሎ ግን ኮኣሊሽን እዩ፣ ሓደ ልፍንቲ እዩ። ተረዲእካ? ስለዚ ነብሲ ወከፍ ነናቱ ዝለዓለ ፕሮግራምን ዝሓተ ፕሮግራምን ዘለዎም ተጠራኒፎም ዝኸዱ፣ ክልተ ሰብ፣ ሰለስተ ሰብ ሰዲድካ ዕግበታት እውን ክህሉ ኣይክእልን እዩ። ስለዚ ኣብቶም ዝሰድዎም ሰባት፣ እቶም ዝበልናዮም ብቕዓት ዘለዎም ክኾኑ ምዃኖም እዚ ርግፅ ያኒ። ምክንያቱ ብቕዓት ዘይብሉ ኣሰናዳኢ ሽማግለ ትገብሮን ኢኻ ያኒ። ስለዚ ላኪን ኣብዝሓ ርእይቶታት ክውክል ብዝኽእል ኣገባብ ክቐውም ኣለዎ እቲ ኣሰናዳኢ ዝብል ተዘይኮይኑ፣ እቲ ብቕዓት ዝበልካዮ ኣብ ቦትኡ እዩ። ያሬት እንዶ፣ ያሬት ከማን ወፃኢ ካብኡ ከማን ሰባት ነሳትፈሉ ንኽእል። ሊኣኑ እቲ ሽግርና ጥራሕ ሕገ ህንፃ ዋላ ቻርተር ምፅሓፍ ዘይኮነ፣ ዕሙቕ ዝበለ ፖለቲካዊ ትንተና ከቕርቡ ዝኽእሉ ሰባት፣ እዚ ከም ዘድሊ ሲ ኣነ ዝስሕትዎ ኣይመስለንን እሞ፣ እታ መልእኽቲ ተቐቢለ፣ እታ ለበዋኻ ተቐቢለ ኣለኹ፣ ከብፅሓ እየ ኡስታዝ ኣብርሃ። أنا مسألة التمثيل اللي قلناه، لأنه المجلس متنوع هو. بالتالي تنوعه هذا، يعني، لأنه صيغة ائتلافية هي المجلس الوطني أصلاً، مش تنظيم واحد، يعني. عشان كده ما ممكن يمثل بواحد، باثنين، ولا كده، يعني. ده هو اللي طلبناه. بعدين، المجلس مجتمعاً ب11 لما كان يمثل ثلاثة تنظيمات، كانوا يمثلوا ب12 عشان تكون تعرف، يعني. مثلاً، حزب بأربعة، الحزب الثاني بأربعة، في جبهة من ثلاثة تنظيمات بأربعة، 12، ثلاثة تنظيم، تنظيم وحدة الإريتريين وحزب الشعب الديمقراطي بأربعة، ومين اسمهم ديل، تنظيم الديمقراطي لعفر البحر الأحمر بأربعة. بالتالي المجلس الوطني كله 21 تنظيم ب11 لما كان يمثل، ثلاثة تنظيمات كان يمثلوا ب12. ده اللي كان مطروح، ثلاثة تنظيمات يعني. عشان كده، عشان الناس ما تفتكر كمان المجلس عاوز يهيمن. بعدين كان في اتفاق بيننا إنه هذه قراراتها تتخذ بالكونسنسوس، بإيش يسموه؟ بالتوافق. توافق. بالتوافق، أيوة. بالتالي أنا ዝብል ኣለኹ፣ إن شاء الله ኣብ ዝበልኩሞ ሰሚናር ግን we are ready. Okay. شكرا، شكرا دكتور. أستاذ أمينو. مع السلامة. أيوة، أبو ناصر. لو تسمح لي، طالما أستاذ الدكتور نقاش اليوم حيبلغ الدعوة لقيادة العمل العام في الاجتماع بعد ساعة، إيش رأيك نديه موعد؟ لا، اللي قاعد يقول عليه على أساس حنا نجمعهم كلهم، وهو مستعد إنه يحضر، فنحتاج ترتيبات حتى نتواصل مع الباقيين. تمام، ممتاز. تمام. أوكي، ጎይትኦም፣ تفضل أستاذ ጎይትኦም። ሰላም፣ ሰላም ኩልኹም። ኣወለን፣ ገዛና ክብረት ይሃበልና። ጽቡቕ ምሸት ከኣ። ሓወይ ኣቦ ወንበር ባይቶ ነጋሽ ምስ ክዛረብ ምስ መጸ፣ let me use this ፉርሳ። መብዛሕትኡ ግዜ ብሰራሓ and openly እንድሕር ተዛሪብካ፣ ወይ ዓሻ ብሉኻ ወይ ህውኽ ብሉኻ እዩ። ግን let me be ሰሪሕ ክኸውን ንሓንቲ ግዜ። እቲ ብዛዕባ ናይ ባይቶ ሓወይ መለኪን ገለመለ ንዓኻ ቀርበካ እምበር፣ ሎሚ ኣብዚ ዕድመ እዚ ገለ ስማት እንተዘንጋዕናስ ብዙሕ ኣይገርምኒ። ንስኻ እውን እቲ ውድብ መን እዩ ዝበሃል ክትብል ጸኒሕካ። ላኪን እታ ቀንዲ ደልያ ዘለኹ፣ ላ፣ ላ፣ ላ ይብልኒ ኢኹም፣ ከምኡ ይብልኒ። እቲኦም፣ እቶም ህዝቢ ንውክል ኢና ዝብሉ ገለ ስለ ዝበለ እዩ። ኣነ እምበር፣ እሱ ደኣ ባይቶ ክትርስዖ ትኽእል ኢኻ፣ ጸገም ኣታ የብሉን። ንዓኻ ቀርበካ ማይ ይህመክ ስቕ ኢሉ መጺኡ ብዝኣፈይ እምበር፣ ሕራይ። እታ ክብላ ዝደልየኹ ግን ቀንዲ፣ ኣወለን ኮንትሪቢሽን ናይ ሓወይ ኣብርሀ የድንቖ ሎም ምሸት። እንታይ ተገሪህና ዲና ዓሺና፣ ዘይጽቡይ ተጸቢና። ኣነ ዋሕድ ምን ናስ ባይቶ ኣብ ስዊድን ምስተን ካልኦት እውን ክራኸብ ሓደ ሽማግለ ኣውፂኡ ኣሎ ምስ ተባህለ፣ ሓንጎፋይ ኢልና ተሓጒስና፣ ተሓጒሰ። ዳሕራይ ክሳብ እዛ ናይ ውክልና ትብል ትመፅእ ተገሪህና ፀኒሕና፣ ዘይሓሰብናዮ ሃንደበት ኮይኑኒ፣ ሓሙሽተ ውድባት ወወከልተን ሰዲደን ኣብ ኣቦ ወንበራተን ይገብራ ኣለዋ ክንብል ፀኒሕናስ፣ ድሓር ሃንደበት ውክልና ትብል መፅያ። ድሓር እንታይ ዘኪርኒ፣ ኣብ ክርስትና ካሰተን፣ ኣብቲ ሃይማኖት ስላሴ ዝብል ትሪኒቲ ኣሎ። ሰለስተ ኮኑ፣ ሓደ ኮኑ። መኣስ ሰለስተ ኮኑ፣ መኣስ ሓደ ኮኑ ትብል ከኣ ኣላታ። ሕጂ እዚ ባይቶ መኣስ እዩ ሓደ ዝኸውን፣ መኣስ እዩ 22 ዝኸውን ጠፊኡና። ሕጂ ኣብኡ ተሸጊርና፣ ዘይተጸበየናዮ ዓይነት ኮይኑ እምበር፣ እቲ ትብልዎ ዘለኹም ትርጉም የብሉን ዝብል ሚዛን የብለይን። ወይ ሚዛን ተዋሂብዎስ ነጎሽኤት ከማን ሞር ዳን ካልኦት ውድባት ግን ከኣ እዚ በዚሑ ዝብል ከማን ሰሚዕና ማለት እዩ። ነዚኣ ናይ ግድን ኣይኮነን ሓወይ ነጋሽ መልሻ፣ ግን እዚ ዓይነት ጸገም ንበይነይ ድዩ ንዓ ኩልኹም ከምኡ ኣጋጢመኩም? ታንክ ዩ። ታንክ ዩ፣ ታንክ ዩ ጎይትኦም። ብዝያዳ እታ ጉዳይ ወላ ኣብ ዝሓለፈ ግዜ ንመንግስተኣብ ኣስመሮም ምስ ሓተትክዎ ከማን ብንጹር መሊስዋ። ኣብ ግምት ይኣቱ እዩ ልክዕ። ማዕረ ማዕሬና ክትኮኑ ኣለኩም እውን ኣይንብልን ኢሉ ከም ኣብነት ከማን ኣብቲ ታሽሙ ጠቒስዎ ነይሩ። ጠቒሰያ እንደ ሕጂ እወ። ስለዚ ንሕና እሱ ፍዕለን ንሕና እቲ ከም ዓብዪ ሽግር ኮይኑ ዘጋጥሞም ዘሎ ጸገም እንተ ደኣ ኮይኑ፣ እዚ ሕጂ ንገብሮ ዘለና ይህን ምሂን ከማን ትርኢቶታት እናሰፍሐን እናዓሞቕን ከይዱ፣ እቲ ፍታሕ ከ እንታይ ይኹን ኣብ ዝብል እውን ክንኣቱ ኢና። ታንክ ዩ ጎይትኦም። በስ ተርጅማ እዛ ዘረባኻ የላ። በታ ዘላትካ ናይ أقول وين؟ لا، يا ريت. حاول، حاول بقدر الإمكان. يا ريت والله. نعم. ፈትን ተጉዲልካ ክንውስኸልካ ኢና ድሓን። يا أخي، أنا بصراحة، خلوني أقول بصراحة أشياء اللي كان في دماغي أو جاني في ذهني لما قالوا خمسة تنظيمات حيجتمعوا ورؤسائهم حيقرروا ويتفقوا. نحن ما كنا نتوقع أنه المجلس حيقول نحن 21 أو 22 مع منظمات، مع آخرين يعني. كنا نتوقع أنه في النهاية حيقرروا مع بعض، وفاجأنا لما جاء الرقم نحن كده. وفي المسيحي، في الدين المسيحية، في مثل، يعني، في أشياء يقول ترينيتي، هو ثلاثي، مثلث يعني. الثلاثي. الأب والابن ومنفس قدس، القدس. جاتني في بالي لما جات المسألة هذه، المجلس مرة 200 يكون 22 و200 يكون واحد تنظيم يعني. وشكرا. شكرا، شكرا أستاذ ጎይትኦም። ኦኬ፣ ኡስታዝ መንግስተኣብ ኣስመሮም፣ تفضل. ኦኬ፣ شكرا ኣሚኖ። መጀመርያ ኣብታ ሰላም፣ ሰላም ነጋሽ፣ ከመይ? ኣብታ ነጋሽ ዘምጽኣ መእረምታ ኣላትኒ። እቲ ውክልና ኣብ ኣሰናዳኢት ሽማግለ ጥራይ ዘይኮነስ ኣብ መሪሕነት እዩ። ኣሰናዳኢት ሽማግለ 11 ብኣርባዕተ ተባሂሉ ማለት እዩ። እቲ መሪሕነት ዝወፅእ ከዓ ሸውዓተ ካብ ባይቶ፣ ክልተ ከዓ ካብተን፣ ከክልተ ከዓ ካብተን ሰለስተ ውድባት ማለት እዩ። ስለዚ እዚኣ መጀመርያ መእረምታ ተድሊ። ካልኣይቲ እቲ 11 ዝብል ቁፅሪ እቲ ባይቶ ባዕሉ እዩ መሪፅዎ፣ ይውክለና ኢሉ መሪፅዎ ማለት እዩ። እቲ ሸውዓተ ዝብል እውን ኣብቲ መሪሕነት ባዕሉ እዩ መሪፅዎ ማለት እዩ። ንሕና ከዓ ውሒድና እቲ ዝተዋህበና ኣርባዕተ ድዩ ብክልተ ኢልና ኣብ ኩሉ ሸውዓተ ብኣርባዕተ እንድሕር ኮይኑስ እኹል እዩ ኢልና ማለት እዩ። ምክንያቱ ሞር ዛን 100% ስለ ዝኾነ ኣርባዕተ እንድሕር ኮይንና ንሕና ሸውዓተ ባይቶ እንድሕር ኮይኑ 100% ሸሞንተ እዩ ማለት እዩ። ስለዚ ሸውዓተ ክኸውን ከሎ ግን ሞር ዛን 100% እዩ፣ ካባና ቁሩብ ዝያዳ ቁፅሪ ኣለዎ ዝብል ኣተሓሳስባ ነይሩና ማለት እዩ። ስለዚ እሱስ ይኣክል እዩ። ድሓር ንሕና ሰለስቴና ሓደ ውድብ ኣይኮንናን። ድምር ድምር ኣቢልካ ቁፅሪ ኣርባዕተ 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 12 እዮም ድምፂ ኢልካ ንሕና ኣርባዕተ ሰለስተ ዝተፈላለና ውድባት ኢና ማለት እዩ። ኣብቲ ድምፂ እንድሕር መፂናስ እቶም ሰለስተ ውድባት ኩሉ ግዜ ብሓንሳእ ክነድምፅ ኢና ማለት ኣይኮንና። እዚኣ ከዓ ኣብ ግምት ክትኣቱ ይደልያ ማለት እዩ። ኣብቲ ካልኩሌሽን ምስ ኣተናስ ኩሉና ናይ ካልኩሌት ንገብር ነርና ማለት እዩ። እታ ሳልሰይቲ ነጥቢ ከልዕላ ዝደለኹ እንታይ ነይራ? ኣለዋ። ኦኬ፣ ደሓን ሳልሰይቲ ከዓ ነይራትኒ ሓንቲ ንእሽተይ ነጥቢ ረሲዐያ ኣለኹ። ቴንክ ዩ። أستاذ منقستاب، لو تحاول بس بالعربي وبس. لا، لا. لأنه أنا أجاتامي ዝኾነ ተስፊአ ጸኒሐ። እታ ቀዳመይቲ ሒዘያ እየ طبعا። ክደግመልካ ክእል እየ ሓፀርቴን። ኦኬ፣ እታ ቀዳመይቲ፣ الأولى طبعا هو يقول تصحيح لدكتور نقاش عثمان فيما قاله، لأنه هو كان قايل المسألة التمثيل كانت للجنة التحضيرية، لكن أنا أقول ما كانت بس للجنة التحضيرية. مسألة اللجنة التحضيرية المقترح أو النسبة كانت على أساس 11 من المجلس وكل تنظيم أربعة، وفي نفس الوقت برضو على أساس يكون سبعة للمجلس في القيادة، ولكل الباقيين مثلا إنه يمثلوا باثنين شخص. هذه من ضمن الإشكاليات، يعني مسألة يمثلوا التمثيل. بأربعة، بأربعة، اثنين، اثنين، اثنين. لا، لا. هذا المقترح كان حق المجلس على أساس يكون اثنين وسبعة، وبالنسبة للباقيين قالوا نفس اللي احنا حنسويه في اللجنة التحضيرية، يكون المجلس يمثل بسبعة والباقيين يمثلوا برضو كل واحد منهم بأربعة. هذا برضو كانوا ذكروها مرة اللي فات يعني تقريبا. እዚኣ እታ ቀዳመይቲ እያ። ካልኣይቲ እንታይ እያ ነይራ? I think ኣይሓዝክዋን፣ ሽወያ ተስእየ ጸኒሐ። መንግስታብ። እወ፣ ነጋሽ እንታይ ኢሉ ሲ፣ እንድሕር ደሚርናዮ እቲ ባይቶ 11 ድምፂ ኣለዎ። እቶም ሰለስተ ውድባት ኣርባዕተ፣ ኣርባዕተ፣ ኣርባዕተ እንድሕር ኢልና፣ ምስ 12 ከምፅኡ እዮም ኢሉ ማለት እዩ። ሕጂ ንሕናስ ሓደ ውድብ ኣይኮንናን፣ ሓደ ረኣያ ዘለና ውድባት ኣይኮንናን። እቶም ሰለስተ ኩሉ ግዜ ተዳማሚርናስ 12 ይንመፅእ ኢና፣ ፍሉጥ እዩ ማለት እዩ። ኦኬ፣ እታ ሳልሰይቲ እውን ዘኪረያ ሕጂ። እቲ ካልኣይ ከዓ እቲ ውሳኔ ኩሉ ብኮንሴንሱስ ኣይብልን፣ እቲ ኣዳሊናዮ ዘለና ቅዋም እቲ ኣብ መሰረታዊ ጉዳያት ብክልተ ብሲሶ እዩ ዝብል ማለት እዩ። ውሳኔ ይሓልፍ፣ መሰረታዊ ዘይኮነ ጉዳይ ግን ብኮንሴንሱስ ኢልና ኢና ኣብቲ ቻርተር ነዲፍናዮ ዘለና እሞ፣ ድምፂ ምሃብሲ ኣይተርፍን እዩ ንምባል እዩ። በዚ ይኹን በቲ ኸድካስ ድምፂ ምሃብ ዝመፀሉ እዋንሲ ክህሉ እዩ ንምባል እየ። እዚኣ ከዓ ረሲዐያ ነይረ። وفي الأساسيات يعني بالتصويت، أما في الأمور الأخرى بالتوافق، هذا اللي قلته يعني. ናይ ናይ ولا عكس؟ ኣሳስ ክኸውን ከሎ ክልተ ብሲሶ ድምፂ أيوة، اثنين، يا. ይሓልፍ እቲ ውሳኔ። እንድሕሪ ኖርማል ኮይኑ ግን ብተዋፍቕ ይሓልፍ እዩ። ممتاز، ممتاز. طيب، النقطة الثانية طبعا اللي ذكرها، من ضمن الأشياء اللي تحدث فيها الدكتور نقاش، هو يقول يعني إذا احنا حنشوف المجموع مثلا، احنا المجلس إذا حيمثل ب11 أشخاص وباقي الثلاثة تنظيمات حيكونوا ب12، معناها العدد 12 أكثر من 11. كان قايل، أنا أحب أن أوضح هنا شيء. احنا ما احنا تنظيم واحد، احنا ثلاثة تنظيمات مختلفة، وهذا ما يعني مثلا إنه ال12 أشخاص هذول جايين من تنظيم واحد وكأنهم عندهم رأي واحد. مثل ما حيحصل مثلا اللي حيجوا من المجلس هم جايين من جهة واحدة بس. فهذه كان نقطة تانية قاعد يذكرها. ثم بالنسبة للقرارات، وكان قايل الأستاذ نقاش إنه القرارات كلها حتكون بالتوافق، لكن أحب برضو أن أذكره إنه التوافق هذه والتمثيل، بالنسبة للقرارات من ضمن الاتفاقية اللي احنا كنا تكلمنا فيها، تلتين للأشياء الأساسية لازم يوافقوا عليها، أو التصويت يكون يعني تلتين. فبالنسبة للأمور العادية الأخرى تكون بالتوافق. فلذلك مسألة النسبة هذه حيكون لها تأثير برضو في القرارات الأساسية اللي حتكون بتلتين. أعتقد وصلت رسالتك يا أستاذ መንግስተኣብ ተደይተጋግየ። شكرا ዓሚ ነዊሕ። تسلم، تسلم حبيبي. ኦኬ፣ ቀፂልና ኡስታዝ ወልደስላሴ ዑቕቤ። ኣብ ተርጀማ ዝሕግዘኒ ከዓ ኣይምፀላእኩን ያ ጀማዓ፣ على أساس أركز ኣነ እቲ ካልእ ኖት ዝገብሮ ዘለኹ። ዝኾነ ዓቕሚ ዘለዎ ኣብዚ ይተሓባበር። እቲ ጉዳይ ጉዳይ ኩላትና እዩ። ጀማል ሰንጋል፣ ሓሰን እብራሂም፣ ብዙሓት ኣለኹም፣ ያኒ፣ ማሻኣላህ ዓለይኩም። ኣሚኖ፣ ይቕሬታ እንዳደንገፅኩልካ፣ እዛ ዓርቢ ስራሕ ስለ ዝኾንኩ ክሰምዕ ጥራሕ እየ ዝኽእል። ባረከላህ። ይቕሬታ፣ እንድሕር ጥዒሙኒ ግን ክሕብረካ እየ። ላ ካልእ ትረፍ፣ ኣነ ምኽንያቱ ኖት ሕዝ ኣለኹ ናይቲ ዝበሃል ኣብ ምትርጓምን ኣብ ገለን ሸውሸራ እናገበረለይ ባዕሉ ማለት። ኦኬ። ليش ኖት؟ لأنه هو مسجل، ሬኮርድ ክኸውን ኣሎ። برضو ምሉእ ናይ 2-3 ሰዓት ካብ ምስማዕ ኣሎ ተን ቀንዲ ፖይንትስ ዝደልየን። ሶሪ፣ ሶሪ፣ ሓራ። ኖ ፕሮብለም። ኦኬ፣ ኡስታዝ ወልደ ስላሴ ትሰምዓ እንተለኻ? ወፂ ኣሎ፣ ገለ ፀገም ኣጓኒፍዎ መስለኒ። ወልደ ወፂ? ኣለኻ፣ ኣለኻ፣ ኣለኻ። ኦኬ፣ ከም ገለ ኣብዩ ጸኒሑ መሰለኒ። ነቲ ናይ ኢድካ እዮም ኣውሪዶሞ። ኦኬ፣ የላ። ኦኬ፣ ታንክ ዩ። ኣነ እኳ ምናልባት እታ ኣርእስቲ ትኸይድ ዘላ ተትውዳእ ምሓሸ ምበልኩሞ፣ ምናልባት ብጻይ ነጋሽ ኣልዒሉ ስለ ዘሎ ኢሉ እሞ፣ ናተይ ፍልይ ዝበለ ስለ ዝኾነ፣ እንድሕር እታ ኣርእስቲ እታ ክትከይድ ዝጸንሐት ኮይና፣ ንብጻይ ነጋሽ ተሃብካዮ ጽቡቕ ነይሩ። ኦኬ፣ ብዝያዳ ጠብዓ ነቲ ኣርእስቲ ኣብቲ ልብ ናይቲ ኣርእስቲ ኢና ንዛረብ ዘለና። ሓደ ካብቲ መጀመርያ ምናልባት ደንጊኹም ዝመፀኹም ንባዕሉ እዚ ንሕና ተበግሶ ናይ ጥርናፈ ናይ ተቃውሞ ሓይልታት ንብሎ ዘለና ካብ ሓድሽ ነገር ሕጂ ንምስርትሲ ብዓብዩ ባይቶ ምስተን ካልኦት ሰለስተ ኣካላት ሓደ ዓብይ ናይ ፅላል ወይ ሓደ ዓብይ ኣካል ንምምስራት ኢሎም ዝኸድዎ ዘለዉ እቲ ናይ ፖለቲካውያን ሓይልታት ኤርትራ ኣሎ። ንዕኡስ ብግቡእ ጌርና ዘይንሪኦን ዘይነፅንዖን ንዕኦም ዘይነቀራርቦም ናብኡ ክንዕወት እንተ ደኣ ክኢልና ንዝተረፉ ንክስዕብዎ ወይ ናብኡ ንክሕወሱ ይቐለልና ካብ ሓድሽ ስራሕ ንሰርሕ ዝብል ኣብኣ እያ እታ ቀንዲ ኣርእስቲ ትኸይድ ነይራ። ወላ እዚ ዝኸይድ ዘሎ እውን ሕጂ እቲ ዲስካሽን እቲ ብዶክተር ነጋሽ ይኹን ወላ መንግስተኣብ ካልኦት ዝብልዎ ዘለዎ ከማን ኣብቲ ከርሲ ነገር ናይቲ ኣርእስቲ ኢልና ዘቕረብናዮ እዩ። ምናልባት ክትብሎ ትደሊ እንተለካ ኣብኡ ወይ ከኣ ንዓኣ ክንውድኣ እሞ ኣብ ካልእ ክንኣቱ ከለና ክንቅፅል ከም ድላይካ። ማለት ሓደ ኣካል ናቱ እንድዩ፣ ኦፍ ኮርስ፣ ግን እታ ዓሚቕ ኣምስታ ናይታ ናይ ውክልና ትብል ፍልይ ዝበለት እያ ናተይ፣ ምስኣ እሳ ኣይኮነትን እሞ፣ ኣብኣ ዛረቡ ስለ ዘለዉ ሲ፣ እታ ውክልና ትብል ጉዕዞ ትወዳእ ክብለካ እየ ደልየ እሞ፣ ብጻይ ነጋሽ ይውሰዳ እታ ቦታ። ኦኬ፣ ድሕሪ ነጋሽ ክበካ እያ፣ እንሻላ። ተፈደል ዶክተር ነጋሽ። ኦኬ፣ ታንክ ዩ። ኣነ ጠብዓን ሓደ እታ፣ ሽክረን ወልደ ስላሴ፣ እታ ሕቶ ናይ ውክልና ትበሃል፣ ንሕና ኣብቲ መጀመርታ ሓደ ግዜያዊ ከምዚ መሰጋገሪ መሪሕነት ነቕውም ምስ በልና፣ እቲ ዝቐረበ ሓሳብ እዩ። ዳሕራይ ግን ስለ ዘይተረዳዳናሉ፣ ጠዋሊ ካብ መጀመርታ ኣኼባ ካንስል ጌርና ኢና። እሱ ሕጂ ኣብቲ ናይ ኣሰናዳኢ ሽማግለ እዩ ነይሩ። እሱ እየ ዝበልኮ ማለት እዩ። ካልኣይ ኣብዚ ናይ ኣቦ ወንበራት ዝገበርናዮ ኣኼባ ዝኾነ እቲ ድራፍት እዩ እቲ ዝቐረበ ኣብቲ መሰረታዊ ጉዳይ ብክልተ ሲሶ ኣብ ካልእ ብስምምዕ ብኮንሰንሰስ ገለ ዝብል እሱ ንድፍታት እዩ። ንሕና ግን ኣብቲ ናይ ኣቦ ወንበራት ኢልና ጉዳያት ዘይንሰማምዓሎም ዝያዳ ንዛተየሎም። እንተዘይኮይኑ ንሕና ኩሉ ብኮንሰንሰስ ብናይ ድምፂ ብልጫ ገለ ኣይኮነን። ወኣነ ኣስፊሐ ገሊፀ ኣብቲ ኣኼባ ናይ ኣቦ ወንበራት እንታይ እቲ ብዙሕነት ናይቲ ባይቶ፣ ንኣብነት ኣሰናዳኢ ሽማግለ ብኸመይ ቆይማ ኣላ ንገዛ ርእሳ፣ ካብቶም ኣብ ፈፃሚ ቤት ፅሕፈት ዘለዉ፣ ፈፃሚ ቤት ፅሕፈት ዘለዉ ዛቱ የለዉ። ኣብቲ ፈፃሚ ዘለዉ ምክንያቱ እቲ ዝተፈላለየ ኣቃውምኡ ብዙሕነት ስለ ዘለዎ፣ ልፍንቲ ስለ ዝኾነ፣ ብውሕዱ ሲ ብኸምዚ እዩ ክሳተፍ ዝኽእል። ኣብዚ ሲ ንረዳዳእ ኢልና ሰለስተ ኣርባዕተ ኣኼባ ኣካይድና ኢና። ባጋ ኣነ ብርግፅ ይፈልጥ እየ። ሰለስተ ውድባት ሓደ ውድብ ኣይኮነን። ግን ብዓቐን ተሪኢኻዮ እቶም ንኣብነት 22 23 ዝበልናዮም ክትርኢ ከለኻ እቲ 100 ካብ 100 ክብሎ ዝፈተነ መንግስቲ ኣብ ንሕና ብል ኣለኹ ናብ ኩሎም ከከም ውድባት እንተመቒልካና ሓደ ኸውን ሰለስተ ኸውን ዝበላ ጠብዓ ናብኡ ክኣቱ ይደሊ ጌጋ እውን ከይትርድኑ ምእንትን ሓደ ክንከውን ንኾነሉ መድረኽ ኣሎ። ብዙሕ ሶሪ ኡስታዝ ነጋሽ። ማይክ ተዓፅያ ኣላ ዶክተር። እዋ ኣነ ኣብቲ ክሳይ ክኣቱ ይደሊ ነብቲ ሕቶ ናይ ሳሉስ ዝበሎ እቲ ሓደ ኸውን ሰለስተ ኸውን ዝበሎ፣ ምክንያቱ ኣብኡ እውን ብጌጋ ሰብ ከይርዳእኒ ምእንትን። ግን ንሕና ሓደ ልፍንታዊ ምትእኽኻብ እዩ፣ ሓደ ውድብ ኣይኮነን። ሓደ ውድብ ክትብል ከለኻ ንኣብነት ግንባር ሃገራዊ ድሕነት ኤርትራ ሓደ ውድብ እዩ፣ ሓደ ሰብ ክልእኽ ይኽእል እዩ። ምክንያቱ ርእይቶ ናይቲ ውድብ ከንፀባርቕ ዝኽእል ሓደ ኣባሉ ከንፀባርቖ ይኽእል እዩ። ከምዚ ዓይነት ልፍንታዊ ምትእኽኻብ ግን ኣርባዕተ ክኸውን እዩ፣ ሓሙሽተ ክኸውን እዩ፣ ሽዱሽተ ክኸውን እዩ። ስለዚ ኣብ ዳርጋ ኣብ ሚኒመም ፕሮግራም ትሰርሕ ዘለኻ ኣካላት ኢኻ። እዚ እቲ ኣብ ግምት ንዕኡ ኢለ ኣምፅኤዮ። መዓስ እዮም ሓደ ዝኾኑ መዓስ እዮም ሰለስተ ዝኾኑ ትብል ደሓን ኣብ ካልእ ግዜ ምናልባት ፍሉይ ሰሚናር ጌርና ሓደ ክንከውን ኣይንኽእልን ኢና፣ ኩሉ ግዜ ብዙሓት ኢና። ስለዚ እዚኣ ርድእቲ ትኸውን። እታ ሓደ ኣይኮኑን ከም ብርግፅ ኣብ ገለገለ ጉዳያት ንኣብነት ኤርትራዊ ሃገራዊ ባይቶን EPDPን ሓደ ርእይቶ ይህልዎም ኣብ ገለ ርእሲ ክለዓል ከሎ፣ ሓንሳብ እውን ምስቲ ካልእ ምስቲ ናይ ዓፋር ከምኡ ንኸውን። ሕጂ እውን እንተኾነ ያ ጀማዓ ንሕና ኣብ ምውህሃድ ብሓንሳብ ኢና ንሰርሕ ዘለና። ንኣብነት ኣብዚ ናይ ኣክል ዶ ኣብዚ ዝኸይድ ዝነበረ ናይ ሓባር ናይ ዘተ ሽማግለ ሓባራዊ ኣለና ምስ ካልኦት ንዛተየሎ፣ ከምኡ እውን ሓደ ርእይቶን ሓደ መርገፅን ኣለና። ስለዚ ሲ ኣብኡ ንፈላለ ስለ ዘለና ኣይኮንኩን፣ ግን ናይ ድምፂ ብልጫ ተሳታፍነት ስፍሓት ናይ ተሳታፍነት እንተዘይኮይኑ ሲ ሓደ ነቲ ሓደ ብድምፂ ክዕብልሎ ስለ ከይዕብልሎ ዘስግእ ስለ ዝኾነ ኣይኮነን ዝብል እየ ኢለ ማለት እዩ። እታ ሕቶ ናይ እንታይ ዝበሃል እዚ ሳልሰይቲ ነጥቢ ዘቕረባ መንግስቲ ኣብ ኣነ ብኸመይ እያ ትፍታሕ ይብላ መሲልኩም? እቲ ንሕና ዓብዪ ነገር ዝገበርናዮ ኣሎ። ድራፍት ሰነዳት ኣዳሊና ንሕና ሰነዳት ተዳልዩ። እዚ ሰነዳት እዚ ናብ ጉባኤ ናብ ሰፍሐ ፅላል ክንሰጋገር ተኮይንና ብኸመይ ንሰጋገሮ? ንሕና ብባይቶ እተን ሓሳብ ባይቶ ኣቕሪቦመን ዝበሃል ክንዲዚኦም ሰባት ኣቕሪብና ኣለና። እሞ ካብ ነብሲ ወከፍ ውድብ ከዓ ኣርባዕተ ይኹኑ ተባሂሉ ከምዚ ይኹኑ ኢልና ኣምፂና ማለት ኢና። ኖ እቲ ባይቶ ኣብ ሸውዓተ ክወርድ ኣሎ፣ ሸውዓተን ኣርባዕተን ባጋ ፈፂሙ ብፐርሰንተጅ እቶም ማቴማቲክ ትፈልጡ ብልዎ 100 ካብ 100 ይኮነን ዋላ 100 ገለ ነጥቢ ከማን ኣይኮነን። ሸሞንተ ተባህለ ለኣኑ ባይቶ ኣነ ከም ግንባር ድሕነት ነይረ ተትኸውን ከም ውድብ ከምታ ዝበሉኒ ክልተ ድዮም ኣርባዕተ ከማኹም ክሳተፍ ይኽእል እየ ምበልኩ። ላኪን ከምዚ ልፍንታዊ ምትእኽኻብሲ ተሳታፍነት ስለተደልየ ግን ደሓን እዚ ኣነ ዝበለፀ ኣብ ፅብብ ዝበለ ዓቕምታት ዘለዎም ሰባት ሓፂኹም ኮፍ ኣቢልኩም መፍትሒ እዩ ትብልዎ እውን ካባኹም ይቕረብ፣ ደሓን ይቕረብ። ሽዑ ንዑ ረጊፁ ዝኸይድ የለን። ስለዚ ኣነ ብዙሕ ኣብ እንካን ሃባን ክኣቱ ኣይደሊን እየ። መሪሕነት ብሓባር ንሰርሓሉ ዘለና ኢና፣ ተዋሂድና ንሰርሕ ኣለና። ግን ከዓ ካብዚ ንላዕሊ ዝድለየሉ መድረክ ስለ ዝኾነ ኢና ዘዛርበና ዘሎ። المهم شكرا. أنا بخصوص التشكيل قيادة مؤقتة اللي قلت أنا في اللجنة التحضيرية، ولأنه ذاك ألغيناه لأنه ما اتفقنا أصله حوله من أول جلسة. قلنا خلاص هذه فكرة كانت جات في كان الناس تصور كان قدم نشكل قيادة مؤقتة أو انتقالية، ثم أيضا يكون عندنا لجنة تحضيرية مشتركة للدخول المؤتمر. في التكوين لما ما اتفقنا قلنا خلاص هذه المسألة دي نؤجلها، ندخل على طول في تكوين اللجنة التحضيرية. بالتالي ممكن الرأي كان في القضايا الأساسية يكون بثلثي أصوات، في القضايا العادية بالتوافق يكون. هذا الكلام اللي قلناه ده أنا أعتقد دي كانت وجهة نظر هي، لكن في كل حواراتنا كانت قلنا القرارات تتخذ بالتوافق يعني. وإذا ما قدرنا نصل إلى رؤية نأجلها. هذا هو اللي كان. النقطة الثانية والمهمة، أنا بالتأكيد عارف إنه مش تنظيم واحد، يعني ما تنظيم واحد الثلاثة تنظيمات، لكن إذا أنت جمعت هذه 11 و12 جمعتهم وقسمتهم على التنظيمات السياسية، نسبة اللي نحن حنتمثل فيها كائتلاف، نسبة حتبقى نص بالمئة، يعني مش 100%، نص بالمئة. يعني إذا كانت التنظيمات دي تمثل كتنظيمات، يعني الواقع حيكون غير كده. لذلك نحن ائتلاف لما نقول اتفقنا على ميثاق وبرنامج حد أدنى ماشي، لكن تمثيل لكل القوى في اللجنة التحضيرية شيء كان مهما جدا، وعشان كده تمسكنا به. وأنا المهم أنتوا بادروا الناس، خلي تعمل سمينارات نوعية، ثم الناس تقترح حلول أيضا مخارج لهذه المسألة. وشكرا لكم. شكرا، شكرا دكتور ነጋሽ፣ شكرا أستاذ መንግስተኣብ ኣስመሮም። ንእግሪ መንገደይ በስ ቅድሚ ናብ ካልእ ምስጋረይ ኡስታዝ መንግስተኣብ ኣስመሮም፣ ዶክተር ነጋሽ ከም ዝሰማዕካዮ ናብቲ ንፅውዖ ሰሚናር ይኹን ወይ ከዓ ንዕፁው ኣኼባ ነንሕድሕዶም እቶም መራሕቲ ዝራኸብሉ ኣብኡ ንክመፅእ ፍቓደኛ ምዃኑ ሓቢሩ ኣሎ። ብወገንካ እስኻ እውን ምስ እቲ መሪሕነት ናይ EPDP ነዛ ጉዳይ እዚኣ መልእኽቲ ብፅሓልና፣ ናቶም ቅሩብነት ክንፈልጥ ስለ ንደሊ። يعطيك العافية حبيبي. ኦኬ፣ ቀፂላ። መፀዋዕታ ንኩሎም ዘይትገብርሎም እቶም ኣቦ ወንበራት። ኦኬ፣ ግሬት። ከምኡ ድማ ፅቡቅ እያ። እንታይ፣ እዋ፣ ከምኣ ዝቐለለት። Very good, very good. خلاص፣ ከምኡ ንገብር። ደብዳበ ጌርና ንሕና ብግቡእ ጌርና ንፅውዖም ኢና። Thank you. ኦኬ፣ ናተይ ቁሩብ ክውስኸላ ዶ እያ ንእሽተይ? ምናልባት ዝሓሸት ዝብላ። ሕራይ እስኪ መታን ንዓኣ ክንዓፅዋ። በስ ምስዛ ናይ መንግስተኣብ ኣነ እንታይ እየ ዝብል፣ እቲ ሰሚናር ድዩ ዋላ ኮንፈረንስ ዝኸውን ናታቶም ጥራሕ ክኸውን እዩ ናተይ። ንስኻትኩም ቸር ትገብርዎ። ኣሚኑ ኣለኻ፣ ፅቡቅ ቸርማን ቸር ትገብር እሞ ንስኻትኩም ጥራሕ ትሳተፍዎ እዞም ኣድሚኒስትሬሽን። እቶም ግን ናቶም ጥራሕ ክኸውን መረፅኩዋ። Very good. ወላ ከም ሓሳብ እውን ነዚኣ ንምርጓድ ነጋሽ እንታይ ኢሉ ነይሩ? ቅድሚ ሕጂ እውን ትዝክር ኢኻ፣ ፈቲንናዮ ነይርና። ገለገለ ለባማት ዝኾነ ኣብትን ኣብትን ፀጊዕ ዘይብሎም ሓጋዚ ግደ ክፃወቱ ዝኽእሉ እንተኣማመነሎም ሰባት ካብ ውሽጢ እዚ ገዛ ከማን ንሕና ነውፅእ እሞኒ ምስቲ ምምሕዳር ናይ ዘተን ሓበራዊ ንቕሓት ክፉት ሰሚናር ኣብዚ ዘይኮነስኒ ንሕና ሪኮርድ ዝኸውን ንኩላቶም ነዛርበሎም መንገዲ ንገብር እያ። ክውስኑ እውን ስለ ዝኾኑ ገለገለ ነገራት ኮንፈረንስ እንተኮይኑ። Yeah, very good. Thank you. طبعا المسألة الأخيرة اللي كنا نتحدث فيها حتى تواظبوا معنا، أنا دعيت مثلا أستاذ መንግስተኣብ ኣስመሮም حتى يوصل الرسالة لEPDP، بس هو قال بدل ما أنتم بالطريقة هذه يفضل أن ترسلوا لكل الرؤساء خطيا أو أي رسالة للحضور للسمينار أو للاجتماع اللي أنتم تفكروا فيها، وقبلت الموضوع هذا. وإضافة قال الأستاذ تخلى ملكين، ويفضل إنه ما يكون مثلا سمينار مفتوح مثل ما احنا موجودين فيه، إنه الإدارة حق حوار الوعي المشترك تجلس معاهم كلهم ويكون ريكوردد، وحتى يناقشوا بين بعض، وأنتوا عارفين كيف تديروا الجلسات، برضو حيكون لكم دور. وأنا قلت له فعلا زي ما ذكر الدكتور نقاش، برضو احنا حنختار ناس هنا ممكن يساعدونا في الشغلات هذه، ناس إريتريين، وبالذات يعني من الغرفة هذه ما كان عندهم أي انحياز لأي جهة، وممكن يكون لهم دور كبير. وإن شاء الله خلاص حنرتب الأشياء هذه، وحنرسل رسالة برضو لكل الرؤساء، ونتمنى كلهم حيوافقوا ونسوي الندوة هذيك. وبعد كده إن شاء الله إذا توصلنا على نتيجة ممتازة جدا، حنبلغكم هنا إيش سوينا، وين وصلنا، وبعدها ممكن يجوا يحضروا في سيمينار مفتوح هنا معنا. شكرا لكم. ኦኬ፣ ኡስታዝ ወልደስላሴ፣ ናባኻ ክምለስ። ላኪን ያ ጀማዓ፣ እቲ ተርጀማ ብዙሕ ኣነ የሸግረኒ ኣሎ። ካልእ ዝተሓጋገዝ እውን ቁሩብ ኣይረኸብኩን። እቲ ዝቐርብ በብክእለቱ ሰብ፣ እቲ ብሓንቲ ቋንቋ ዝዛረብ ብሓንቲ ቋንቋ፣ እቶም ክልተ ቋንቋ ዝዛረቡ ከዓ ብክልተ ቋንቋ፣ ከምኡ ጌርና ክንከይድ ክንግደድ ኢና ማለት እዩ። ትፈደል ኡስታዝ ወልደስላሴ። ሽኩረን፣ ብጣዕሚ የመስግን። ንኩሉ ኣብዚ ገዛ ዘሎ ከዓ ሰላም ክብል ይደሊ። ብፍላይ ከዓ ነዞም ኣዳለውቲ ናይዚ ከምዚ ዝኣምሰለ ሃገራዊ ግደ ክፃወት ዝኽእል መደባት ትፅዕርዎ ዘለኹም ፃዕሪ እውን ብልቢ የመስግን ማለት እዩ። ካብኡ ሓሊፉ ኣነ ብወገነይ ብዙሕ ዝብሎ እውን የብለይን። ኢንፋክት ሓው ተኽለ መለኪን ኣትይዋ ፀኒሑ እታ ኣነ ዘለሃኒ ሓሳብ፣ ግን ንዓኣ እውን ኮመንት ክበላ እየ ማለት እዩ። ልክዕ እቲ ንሕና ክንሰብሮ ዘይከኣልና ባህሊ ግሉፅነት ዘለዎ መስርሕ ንኸይድ ስለ ዘየለና ኮይኑ ይስምዓኒ ኣሎ ማለት እዩ። ምክንያቱ እንታይ እዩ ተባሂሉ፣ ስለምንታይ እዮም ክልተ ክላዘቡ ከም ዘለዉ ይሕብሩ፣ ክሳብ እውን ማስ ሜድያ ወፂኦም ክሕብሩ ሓሊፉ እዚ መድረኻት 3 ዓመት። ዳሕራይ ብእገሩ ይሃምጥ እቲ ልዝቦም። እቲ ህዝቢ ግን ስለምንታይ ተፈላለዮም፣ ስለምንታይ ክረዳድኡ ወይ ብሓንሳብ ክመፁ ዘይከኣሉ፣ ፍልልያቶም ከ እንታይ እዩ ሕቶ ጥራሕ ኮይኑ ይተርፍ ማለት እዩ። እዚ ከዓኒ ስእነት ወይ ከዓ ሕፅረት ናይ ግሉፅነት እዩ ክብሎ ይደሊ ኣነ ማለት እዩ። ኣብዚ መስርሕ ናይ ቃልስና ከዓ እዚ ከም ዝኣምሰለ ኣሰራርሓ ንነዊሕ ከም ባህሊ ስለ ዝማዕበለ፣ ማለት ነቲ ብሓቂ ክሰርሕ ዝደሊ፣ ነቲ ብሓቂ ሃገራውነቱ ዝኸፈሎ ከፊሉ ክዕቁብ ደልን፣ ነቲ ብገለ ረብሓታት ወይ ብገለ መድረኻዊ ነገራት ዝረኣዮ ነገራት እናተገዝአ ዝኸይድ ዓይነት ርእይቶ ዘለዎን ክፈላልዮም ኣይክእልን ኣሎ እዚ ጉዕዞና ኮይኑ ዝረኣየኒ ማለት እዩ። ስለምንታይ ኣነ ተመክሮ ስለ ዘለኒ እየ ዝዛረብ ዘለኹ። ስለዚ ኣነ እንታይ ምበልኩ፣ ልክዕ እዩ፣ ዘተ ክትገብር ከለኻ ዕፁው ዘተ ኣሎ፣ ክፉት ዘተ ኣሎ። ኣብዚ እዋን እዚ ንዛረበሉ ዘለና ንሕና ሕጂ ናብ ዕፁው ዘተ ዝመርሕ ዘተታት ኣይኮነን ዘድልየና ዘሎ በሃላይ ኣነ። ናብ ክፉት ዘተ ህዝቢ ፍርዲ ዝበሉ፣ ርእይቶ ዝበሉ፣ ሓቲቱ መልሲ ዝረኽበሉ ዓይነት ዘተታት ክንከይድ ኣለና ዝብል ርእይቶ ኣለና ኣነ። ንኣብነት ኣብ ዝሓለፈ እዋናት 3 ዓመት ኣነ ንርእሰይ ተሳተፍክዎ ኣብ መንጎ ውድባት ብዙሕ ዘተ ተኻይዱ። ኣብ መጨረሻ ዘተ እዚ ናበይ ገፁ ከይዱ ግና ዋላ ሓደ ብንፁር ዝፈልጦ የለን። ኣነ እውን ክዛረብ ንርእሰይ እቲ ናተይ ስምዒት ክገልፅ ኣይክእልን። ስለምንታይ እቲ ናቱ ሪፍሌክሽንስ፣ ናቱ ኔጋቲቭስ፣ ናቱ ኣንደርስታንዲንግ ዝፈጥሮ ምርዳኣት የሰክፈኒ ክኸውን ምናልባት። ግን ኣብ ክፉት ኣኼባታት ሰብ ህዝቢ ዝፈልጦ፣ ህዝቢ ሓቲቱ ዝምለሸሉ፣ ህዝቢ ርእይቶ ዝህበሉ፣ ህዝቢ ሓገዝ ዝገብረሉ፣ ፍሉያት ምሁራት ድዮም ወይስ ጠቕላላ ክፉት ድዩ? እዚ ክፈላለ ክእል ከፅናዕ ዝኽእል። ስለዚ ገዛ እዚ ኣነ እንታይ ምበልኩ ከም ርእይቶይ፣ ከምዚ ዝኣምሰለ ተበግሶታት ሕጂ ዝምዕብል ዘሎ ኣብዚ ገዛ እዚ ብጣዕሚ ዘሐጉስ ተበግሶታት፣ ግን እቲ ጉዳይ ክሪኦ ኣለዎ። ስለምንታይ ኩሉ ግዜ ኣብ ዕፁው ዝኸይድ ኣኼባታት እንታይ ይኸውን? በቲ ነናቱ ዳሕራይ ፅባሕ ንግሆ በብሓደ ተፀዊዑ ምስ መፀ ዝቦ መግለፂ ከይድ ነቲ ህዝቢ ከዓ ኣብ ድንግርግር የእትዎ ማለት እዩ። ኣብ ክፉት ዝኸደ ተኮይኑ ግን ሕቶ ከማን ኣብኡ ስለ ዝምለስ ኩሉ እቲ ህዝቢ ቀጥታ ርእይትኡ ክበሉ ሚዛኑ ክወስደሉ የብቅዖ እዩ ዝብል ርእይቶ ኣለና ኣነ ማለት እዩ። ስለዚ ንሕና ኣብዚ መዋእል እዚ ህዝባዊ ጉዳይ ስለ ነካይድ ዘለና ህዝቢ ዝሳተፎ፣ ህዝቢ ዝፈልጦ፣ ህዝቢ ሓቲቱ ሕቶ ዝምልሸሉ፣ ክእለት ዘለዎ ዘበርክተሉ፣ ርእይቶ ብምሃብ፣ ብምድጋፍ፣ ብምቅዋም፣ ብምእራም፣ ብኩሉ መንገዲ ዝሳተፈሉ ዓይነት ኣኼባታት ክካየድ ከሎ ጥራሕ ንሕና ካብዚ ክንጓዓዘ ዝፀናሕና ባይታ ክንወፅእ ንኽእል ዝብል ርእይቶ ኣለኒ። እንተዘይኮነ ግና ዕፁው ዘድልዮ ነገር ክህሉ ክእል እዩ፣ ክፍለ ክእል እዩ። ምክንያቱ ንፍሉይ ጉዳይ ትገብር ዕፁው ትገብሮ ኢኻ። ግን ብፍላይ ኣብዚ ሕጂ ዘለናዮ ዳይለማ ህዝብና ክሳተፍ ኣለዎ በሃላይ ኣነ። ህዝቢ ርእይቶ ክህብ ኣለዎ፣ ሓቲቱ ሕቶ ክምለሰሉ ኣለዎ። ጓና ኮይኑ ኣነ ብናተይ ስምዒት በይነይ ኮይነ ዝገለፅኩዎ፣ እቲ ሓደ ብናቱ ስምዒት በይኑ ኮይኑ ዝገለፆ ክግዛእ የብሉን ዝብል ርእይቶ እዩ ዘለኒ። እሞ እዚ ጉዳይ እዚ ኣነ እዚ ገዛ እዚ ኣብ ግምት የእትዩ ክሪኦ እሞ ዕፁው ዝጥለበሉ እዋን እንተኮይኑ ስለምንታይ ዕፁው ኣድላይነቱ ይምዘን። ተደይኮነ ግን ኣነ ብወገነይ ኣብዚ እዋን እዚ ዕፁው ዝበሃል ኣኼባታት ክንገብር ከማን ከም ርእይቶይ ኣይድግፍን ክብል እየ ዝደሊ። እሞ ህዝቢ ከነሳትፍ ክንክእል ኣለና። ህዝቢ እዩ ንዓና ክእርመና ዝኽእል፣ ክፍትሸና ዝኽእል። ወልደስላሴ ጌጋ ኣለኻ። ንኣብነት ኣነ ብዘተ ነዊሕ ግዜ ከይደ ኣለኹ፣ ብ3 ዓመት። እቲ ዘተ ዝኸደ ኣነ ኮንፊደንሻል ህዝቢ ክሰምዖ፣ ህዝቢ ኣትዩ ክሰምዖ ዝኽእል ነይሩ። ኣነ ሕጂ ወይ ጌጋይ ኣሪመ ምሃለኹ ወይ ከዓ ኣብ ቁኑዕ ተነይረ ከዓ እቲ ምሳይ ዝነበረ ከዓ ጌግኡ ኣሪመ ምሃለዉ ዓይነት እዩ። እዚ ከምዚ ዝኣምሰለ መስርሕ ተደይ ኣቲናዮ ንሕና ኩሉ ግዜ ኣብ ዳይለማ ክንነብር ኢና ዝብል ርእይቶ ኣለኒ። እሞ ነዚ ገዛ ነዚ ለበዋ እዚ ሕሊፈ ክዓፅዮ። Thank you. Thank you, thank you ወልደስላሴ። ፍዕለን እቲ ለበዋ ናትካ ብጣዕሚ ፅቡቅ ለበዋ፣ ግን ኣነ ንእሽተይ ከብርሃ ዝደሊ ብዚ እቲ ሓሳባት እቲ ኣብ መጀመርያ ንገብሮ ርክብ ምስቶም ሓለፍቲ ናይቶም ውድባት ዘለዉ ምስኣቶም እቲ ምምሕዳር ናይ ዘተን ሓባራዊ ንቕሓት ምስቶም ዝበልናዮም እውን ነፃ ዝኾኑ ኣካል ከም ሓንቲ ኮሚቴ ዘለውዎ ሪኮርድ ዝኾነ ብግቡእ ጌርና ከዓኒ ንስንዶ እቲ ዝካየድ ዝነበረ ክትዓት ብዝያዳ ዓብዪ ተስፋ ንገብር ንሕና ብዙሕ ከቀራርቦም ዝኽእልን ክፍታሕ ዝከኣል ነገራት ፈቲሕና ንሕና ከም ፀብፃብ ምሉእ ፀብፃብ ናብዚ ገዛ እዚ ከነመሓላልፍ ኢና። ብድሕሪኡ እውን ቀፃሊ ነቶም ኣባ ወንበራት ኣብዚ ፀዊዕና እውን ብግሉፅ እቲ ዝነበረ ኣብ መንጎኦም ዝርርብ ከመይ ከም ዝነበረ፣ ኣምታይ ነይሩ ገለ ፍልልያት፣ ብኸመይ ክኽእለ ተኻኢሉ፣ ብፍላይ ዘተን ሓባራዊ ንቕሓት ንበይና ዘይኮነስኒ ክሳብ እውን እታ ንቁማ ኮሚቴ ንሶም ዘለዎ ኮይኑ ብግቡእ እቲ ፀብፃብ ኣብዚ ገዛ ክቐርብ እዩ። ሽዑ እውን ንዘሎ ርእይቶታትን ገለ ናብቲ ንሕና ሒዝናዮ ንቐርብ ፀብፃብ ኣብኡ ብምሙርካስ ከማን ነቶም መራሕቲ ኣብዚ ኣብ ነቕርቦም ግዜ እቲ ክፉት ናይ እንካን ሃባን ኣብቲ ተገብረ ሰሚናር እዝን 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 ብወገን እዚ ኣካል እዚ ከም ዝተባህለ እቲ ዝቐረበ ፀብፃብ ስለምንታይ እዩ እዚ ውድብ እዚ ወይ እዚ ኣካል እዚ ነዚ ውሳኔታት ወሲኑ፣ ስለምንታይ እዩ እዚ ምርጫ ትመርፁ ተባሂሉ ከማነይ ብመጀመርያ ንሕና ኣብዚ ናይቶም ብደረጃ ዘተን ሓባራዊ ንቕሓት ንገብሮ ሰሚናራት ክኸውን እዩ። ብድሕሪኡ ድማ ብሰፊሕ ከማን ወላ ኣብ ቅድሚ ህዝቢ ዝቐርበሉ ብዙሕ ተስፋታት ንገብር። ዳርጋ ድሕሪ ሕጂ ሲ ብዙሕ ወለቕ ዘለቕ ወይ ከዓ ድሕርሕር ምባል ወይ ሽፍንፍን ዘለዎ ነገር ከይኮነ ብንፁርን ብግሉፅን እሂን ምሂን ንብለሉ ንቅድሚት ከሰጉመና ዝኽእል ክኸውን ከኣ ዓብዪ ተስፋ ኣለና። እቲ ዝበልካዮ ኣብ ቦትኡ ኣሎ። እቲ ዕላማ እውን ናብኡ ንምብፃሕ እዩ። ግሉፅ ዝኾነ ምስ ህዝቢ ኣብ ቅድሚ ህዝቢ ዝርከብሉ፣ ንዘለዎም ጌጋታት ዝእረምሉ፣ ንክህሉ ዝኽእል ለበዋታት ኩን እቲ ክቐርብ ዝኽእል ሓሳባትን ርእይቶታትን ከማን ብግቡእ ገይሮም ተረዲኦም ሒዞም ንክኸዱ ናብ ህዝቢ ንምቕራብ እዩ እቲ ዕላማ። ወዚኣ ድማኒ ክንሰርሓላ ኢና ኩላትና ይህን ኢደ ኢድካ እናተባሃልና። Thank you. ዓንተወይ ዳዊት ኢድካ ሓፍ ኣቢልካ ነይርካ፣ ብድላይካ ወሪድካ ወላ ዕድል ክበካ? ኣለኹ፣ ኣለኹ። ኦኬ። ምዛ ክዝረብ ፀንሐት እታ ቅድሚያ ዝነበረት ኣነ ብሓፈሽኡ ሲ ሓደ መብርሂ ወይ ከዓ ሓደ ሕቶ ኣለኒ። እቲ ዓብ ሕቶ ሓውና ነጋሽን ሓውና መንግስቲ ኣብን እዩ። እቲ ናይ ባይቶ እዩ። ግን ኣብዚ ኣነ ከገልፃ ደሊ እታ መብርሂ እንታይ መሰለካ፣ ፖለቲካ ምጉርራሕ ኣይኮነን። ፖለቲካ ኩሉ ግዜ ሓደ ነገር እንታይ ይበሃል ጌርካ እቲ ናይ ዝሓለፈን ናይ ዘሎን ኩሉ ብንፅህና ገምጊምካ ንዝመፅእ ዕላማኻ ንምዕዋት ትንፅፈሉ ሜላ እዩ። ስለዚ ንሕና ኣብዚታት ንሪኦ ኣለና። ሕጂ ኣብዚ ኣነ ክሓቶም ደሊ ነዞም ሰባት እዚኣቶም ሕጂ ኣብቲ ዘራርቦም ክዛረብዎ ዝፀንሑ እዞም ክቡራት ኣሕዋት፣ ንሕና 21 ኢና፣ ግን በበይንና ውድባት ኢና ገለ ዝበሃል ነገራት ኣሎ። እዚ ካብቲ ናይ ቀደም ኣሰራርሓና ኣገባብ ናይ በዓል ምሕዝነት ገለ መለ ገዲፍና ሲ ሕጂ ኣብዚ ክሓቶም ደለሲ ኣብዚ ሰዓት እዚ ህፁፅነቱ እቲ ቀዳምነትና እዩ። ኣብዚ ቀዳምነታ ሕጂ እዞም እዚኣተን ውድባት እዚኣተን በበይነን ኮይነን እንታይ ይበሃል ብሓንሳብ ኮይነን ዝሰርሓ ኣለዋ ተመሓዝየን። እዘን ውድባት እዚኣተን ተመሓዝየን 21 ቀሊል ኣይኮነን። 21 ውድብ ቀሊል ኣይኮነን። እዚኣተን እቲ ፍልልያተን ሲ እቲ ንዓተን በበይን ዘስርሐን ዘሎ ሲ ናይ ካልኣውነተን ሕቶ ናይ ዝምባሌአን ሕቶ ድዩ ወይስ ናይ ቀዳምነትን ሕቶ? እንታይ እዩ እቲ ፍልልይ? እንድሕር ናይ ቀዳምነት ሕቶ ሓደ ኮይነን ኣብዚ ሰዓት እዚ ሃገር ንምድሓን ነቲ ቀዳምነት ከድሕናሲ ዘይወሃሃዳ ካብ ሕጂ ብውክልና ብገለመለ ተባእሳ ከም ሓደ ኮይነንሲ ዘይወሃሃዳ። ስለዚ እቲ ፍልልይ ሲ ክንፈልጦ ኣለና መጀመርያ። እቲ ንዓኣተን በበይነን ኮይኑ ዘቃልሰን ከም ምሕዝነት ግን ተመሓዝየን ይኸዳ ኣለዋ። ሲሲ ምሕዝነት ዘኺደን ዘሎ ሲ እቲ ዝምባሌአን ድዩ ወይስ ኣብቲ ቀዳምነት እዩ ፍልልየን? ኣበይ እንታይ እዩ? ኦኬ፣ በሪሃ ኣላ እታ ሕቶኻ። ብዝያዳ ከማነይ ንዶክተር ነጋሽ እያ ትምልከት ካብ መንግስታዊ ኣስመሮም ንላዕሊ። ዶክተር ነጋሽ፣ ሎሚ ኣኼባ ተቐይራ ናተይ ኢሎም ገለ ኢለ ቀንጠብጠብ ኩላ ኣትየ። ላላ ዳዊት፣ شكرا ዳዊት፣ ከመይ ኣላ? يا جماعة، أولا النقطة الأولى طبعا اللي قالها ولد سلاسة أتفق معاه، ما يكون اللقاء، لازم يكون ግሉጽነት اللي قالوا شفافية، يكون في حضور مراقبين، يكون فيه. أنا ده بتاع الأخ ولد سلاسة اللي قالوا هذه أولا عايز أؤمن عليها. النقطة الثانية إذا، طبعا السؤال ንምንታይ እቲ ዳዊት ዝብሎ ዘሎ፣ እቲ ብዙሕነት ኣብቲ ሚኒመም ፕሮግራም ምስራሕ ከም ባህሊ እቲ ብዙሕነት ምሕላው ንገዛ ርእሱ ቀስ ብቐስ እንዳለመድናዮ ክንከይድ ዝግባእ ክንሕልዎ ዘለና። ጨፍሊቃ ጨፋሊቃ ሓደ ኩኑ ኣይከኣልን። ግን እቲ ቀዳምነታት ዝበልካዮ ኣብኡ እየ እቲ ንሕና ብመሰረቱ ናይ ሓባር ቻርተር፣ ሓባራዊ ኣመራርሓ፣ ናይ ሓባር ኣቦ ወንበር ናይ ሴክሬታርያ ድዩ ናይ ፈፃሚት ከምኡ እንዳልና ንሰርሕ ኣለና። ኣነ እቲ ሓደ እሱ ነብሱ ዝኸኣለ እቲ ኣሰናዳኢት ከመይ ነቑሞ ዝብል ክትዕ። ካልኣይ ነገር ንሕና ንኣብነት ሕጂ ሓንቲ ናይ ኣቦ ወንበራት ዝቖመት ናይ ሓባር መግለፂታት እተውፅእ፣ መምርሒታት ነቲኦም ኣብ ባይቶ ይሃልዉ ወፃኢ ኣብቲ ውድባት ይሃልዉ እቶም ብሓንሳብ ንሰርሕ ዘለና ሕጂ ኣርባዕተ ኣካላት ናይ ፖለቲካዊ ሓይልታት ዝበሃል ኣርባዕተ ሰባት ኢና። ኣብኡ ክሳ የለን። ኩሉ ብምርድዳእ ንውድኦ። ገሌና ናይ ምፅብባይ ባህሊ ኣሎ። ኣብ ገለገለ ጉዳያት ክልተ ዝሰማምዕሉ ምክን ስራሕ ክሰርሕዎ ይኽእሉ እዮም ንሳቶም። ከምዚ እንዳገበርና ኢና ንሰርሕ ዘለና። እቶም እንታይ ሽሙ እሱ ግን ካብኡ ንላዕሊ እቲ መድረኽ ይሓትት ስለ ዘሎ ሕጂ ብዙሕ ሕገታት ጌርካ ገለገለ ጉዳያት ክውንዘፍ ስለ ዘለዎ እቶም ለበማት ደቂ ኤርትራውያን ተቓለስቲ ዘለዎ ኮፍ ኢልና ሲ ንብል መፍትሒታት፣ እከለ ተጋጊኡ እከለ ቁኑዕ ኣሎ ንምባል ፈረድቲ ክኾኑ ዘይኮኑ ሲ ምናልባት ንሕና ዘይገመድናዮ መፍትሒታት ከምፁልና ከማን ይኽእሉ እዮም። ብፍላይ ነቲ ዘሎ እንዳኣኽበርካ ክምዕብል ዘለዎ ተላፊንካ ምስራሕ ክልመድ ከም ዘለዎ ብዙሕነትካ ክሕሎ ከም ዘለዎ እዚታት ኣብ ግምት እንዳወሰዱ ግን ሕጂ ናይዚ መድረክ እዚ ዕማም ከዓ ብኸመይ ጌርና ኢና ክንወፆ ንኽእል፣ እዚ ሕድገት ኣብዚ ክገብር ኣለዎ፣ እዚ ከምዚ ክገብር ኣለዎ ኢሎም ሓሳብ ሃናፂ ሓሳባት የቕርቡ። ሽዑ ካብኡ ዝወፅእ ነቲ ዋላ ህዝቢ ይፍለጦ ህዝቢ ይምዞና። ንኣኑ ሓደ ሰብ ነብሱ ሰይጣን እያ ይብልን። ኣነ ኣብዚኣ ቅንዖ ኣለኹ ኣብዚኣ ኣለኹ ይብል። ነቐፌታዊ ገምጋም ክግበር እንተኮይኑ ጉባኤታት ኣብ ገለ ንገብሮ ኢና ኦፍ ኮርስ። ግን ከማን ከምዚ ነዊሕ ዓመታት ተመክሮ ዘለዎም ሃገራዊ ኣመላኽታ ዘለዎም ሰባት፣ እዚ ሕዋር ሕጂ ዓንተወይ ኣሚኖ ዝበሎ ዝሳተፍዎ ክኸውን ኣለዎ። ኣነ እንታይ ባህላ እየ እቲ ዓንተወይ ምስ ኩሉ ኣኽብሮተይ ናይ ብፃይ ተኽለ ዝበሎ ማለት ሲ ክሳይ ክገብሩ ምእንቲ ጥራሕ እቲ ሕዋር ወይ ክልተ ሰብ ሰለስተ ሰብ ካብኦም ዘይኮነ ካብዚ ገዛ ዝዓቕሚ ኣለዎም ዝብሎም ሰባት ሒዞም ኮፍ ንበል። ንሕና ብዙሕ ነገራት ዳርጋ 60 ካብ ሚእቲ ከይድና ኢና። እቲ ናይ ዶኩሜንትስ ናይ ገለመለ ድዩ ናይ እቲ ናይ ዘይምትእምማን ዝብል መንፈስ እሱ እውን ዳርጋ ተሰይሩ እዩ። ብሓንሳብ ንሰርሕ፣ ብሓንሳብ ንራኸብ፣ ኣኼባታትና ብልዙብ ይኸይድ። ግን ናብታ ካልኣይቲ ስቴፕ ክንሰግር ምእንትን እንታይ ክግበር ሃናፂ ዝኾነ ርእይቶታት ያ ጀማዓ ዋላ ብነፃ ሰባት ዝኾኑ ተዳልዩ እቲ ጉባኤ ንእተዎ። ምናልባት ክመፅእ ይኽእል፣ ገለ ክመፅእ ይኽእል፣ ካልእ እውን እዚታት ክህሉ ስለ ዝኽእል ኣነ ኣብኡ we are ready ኣነ ይብል ኣለኹ፣ ደጊመ ደጋጊመ ይብል ኣለኹ። ከም ሰብ፣ ከም ባይቶ፣ ወቶም ዋላ ኣብቲ ፖለቲካዊ ሓይልታት ዘለዉ እውን ከም መንግስታዊ ዝበሎ ሓደ ዕላዊ ናብ ኩሉ እቶም ኣቦ ወንበራት ፀሓፉ። ግን ኣነ እውን ብኣፍ እውን ከብፅሓሎም እየ። ያ ጀማዓ ከምዚ ይብለና ኣሎ። ስለ ዘይፈልጦ ይኾኑ፣ ገለ እውን ይህሉ ይኾኑ፣ ኣብዚ ሩም እዚ ይህሉ ይኾኑ ምሳና ካብቶም ኣብቲ ምምራሕ ናይዚ ክሳይ ዘለዎ ያኒ። ግን ኣነሲ ዳዊት እዚ እቲ ቀዳምነታት ንህቦ ንህብ ኣለና እንዳበልና ኢና ንሰርሕ ዘለና። ግን ከዓ ብዙሕነትና ከዓ ሓንሳብ ሓንሳብ ገለገለ ውሳኔታት ከይትወስድ እውን ይገትኣካ እዩ። ምክንያቱ ንዕኡ እውን ክትሕልዎ ኣለካ። ምክንያቱ በዚ ሰለስተ ምስ ሰለስተ ኣብ ሓደ ስምምዕ ትበፅሕ፣ በዚ ሰለስተ ክወፅኻ ይኽእሉ እዮም፣ በዚ ኣርባዕተ፣ በዚ ቀሊል ነገር ኣይኮነን። እቲ ከም ልፍንታዊ መልክዕ ዘለዎ ኣብኡ ክትሰርሕን ንዕኡ ክትመርሕን ቀሊል ነገር ኣይኮነን። ግን ኣነ ናትኩም ተሳትፎ ኣዝዩ ዕዙዝ ኮይኑ እዩ ዝረኣየኒ። ስለዚ ነዚኣ ካብ ጉይ መዓል ክሳድ ምሓዝ እዩ። ነዚኣ ውሳነ እዚኣ ብልዋ ፕሊስ፣ ንስኻትኩም ኣተግብርዋ ምስ ከማኹም ዝኣመሰሉ ካልኦት ኣካላት። يعني أنا باختصار عاوز أقول إنه نحن مسألة الائتلاف هذه، الجبهة الائتلافية هذه تراعي أشياء كثيرة. يعني نحن ده ما يعني إنه أولوياتنا ما واحدة، ولا كمان إنه ما متفقين على القضايا الأساسية ومهام هذه المرحلة، لكن في بعض الأشياء أنا يعني قلت وأمن على الكلام اللي قاله الأخ ولد سلاسة، إنه ما يكون الاجتماع مغلق بس بين قيادات تنظيمات، خلي مراقبين يحضروه من الناس الوطنيين الإرثيين من هذه الغرفة يحضروه، مش بس إدارة نفرين ولا نفر، يكونوا يعني يختاروا ناس يحضروا، يكونوا مراقبين شهود، يكونوا مش بس عشان يكونوا يعني يفصلوا بيننا ولا يحكموا بيننا، لا، يقدموا آراء بناءة للوصول إلى يعني بعض المعضلات اللي ما نحن ما نشوفها حلول، يقدموا حلول يعني لهذه المسألة، وخاصة إذا منطلقاتهم وطنية هي يروا هذا التعدد دي نعمة هي مش نقمة، يعني التعدد الموجود السياسي الاجتماعي الثقافي الديني كل هذه المكونات هذه بتاع الساحة الإريترية يجب أن تؤخذ في الاعتبار، يعني لأنه نحن أنا الصحيح والآخر خطأ، ما في كلام زي ده يعني. ما في واحد يقول لنفسه شيطان يعني. كل واحد حيحاول يدافع عن رأيه وما يقتنع به، لكن الآخر دائما الوسيط الأمين، الوسيط المحايد، يكون الموضوعي، يقدم حلول موضوعية، وممكن نحن نخرج من حنق الزجاجة الموجودين فيها. وبعد شوية أنا حاترككم لأنه لقاء آخر عندي يا جماعة. شكرا لكم، شكرا. دكتور نقاش، قبل ما تروح، وانت كنت بلغت أن عندكم اجتماع حق الرؤساء. أيوة، أنا شفهيا حبلغهم أنا. بلغهم، وإحنا حنجهز الرسالة إن شاء الله. أيوة، وحتجيكم أقول لهم أنا ما أعتقد إنه، يعني أنا كمنسق للقوى السياسية موجود أيضا، وأنا حبلغهم رسميا هذا الكلام ده، والناس كلها عندها استعداد وشغالين مع بعض، والجو مش سلبي زي ما شايفينه. يعني نحن في ثقة موجودة، وفي عمل قاعد يمشي، ونحن في خطوات ممكن في الأيام القليلة القادمة حتشوفوها، لكن نحتاج إلى مزيد من العمل والإنجاز يعني. شكرا. وبارك الله فيكم، وشكرا لكم، وشكرا على تحملكم يعني. شكرا، شكرا. ኣሚን። ከይከደ ከሎ ኡስታዝ ነጋሽ። ዳዊት፣ ምምልላስ ከይኮን፣ ምክንያቱ ግዜኡ لا، لا، ما مشكلة داود. أوكي. ኣይተመለሰት እንድያ። ከብርሃሉ እየ። ኦኬ፣ ሕራይ። ቀዳምነታትና ስነብል ኢልካ ዳዊት። እወ፣ ኣነ እንታይ ማለት ዝብለካ ዘለኹ፣ ኡስታዝ ነጋሽ፣ ኣነ ዝብል ዘለኹ፣ ንሕና ሲ እቲ ፍልልያትና ካልኣዊ እንተ ደኣ ኮይኑ፣ ኣብዚ ሰዓት እዚ ህፁፅ ኩናት ጉዳይ ዝሓተና ዘሎ ቀዳምነትና እዩ። ንቀዳምነታ ክትብሉ ስሊ ዝምባሌታትኩም ገዲፍኩም ዘይኮነ፣ ወይ ከዓ ንዕኡ ተራሕሪሕኩም ዘይኮነ ሲ፣ ኣብ ሓደ ተወሃሂድኩም ሲ፣ ኣብ ሃገር ናይ ምድሓን እንታይ ኮንኩም ጠጠው ዘይትብሉ? እዚኣ እታ ሕቶይ። ቀዳምነትና ንሱ እዩ። ኣብ ሰዓት እዚ ዝምባሌታት ክህልወኩም ይኽእል እዩ፣ ክብርታትኩም እዩ፣ ሕዝዎ። ግን ኣብዛ ሰዓት እዚ ካብ ምሕዝነት ደምፃልና ጣጣ ትዝክሮ ኢኹም፣ ኩላህና ንዝክሮ ኢና። ምሕዝነት ተባሂሉ ፀኒሑ ፈርከሽከሽ ኢሉ። ስለዚ ኣነ እሱ እየ ዝብል ዘለኹ። ኣብ ሰዓት እዚ ሲ ኣርኣ ዘይትኾኑ ንስኻትኩም። ናብኣ ንጎዩ ዘለና ዳዊት፣ ሕጂ ናትካ ሓገዝ የድልያ ኣሎ። ንሕና እቲ ቀዳማይ ናይዚ መድረክ እዚ ዕማም ንዕኡ ንስራሕ። እቲ ካልእ ፅባሕ ንግሆ ብዙሕነት ድዩ ማልቲ ፓርቲ ሲስተም ድዩ ገለ ዝብሎ ነርክበሉ ኢና። ሕጂ ሃገር ናይ ምድሓን መስርሕ ስለ ዝኾነ ናብኡ ንስራሕ ንብል ኣለና እሞ ሕጂ ንፈታትን ኣለና፣ ግን ክሳብ ሕጂ ክንዕወተሉ ስለ ዘይከኣልና ናትኩም እጃም ከዓ ንደሊ ኣለና እየ ዝብል ዘለኹ። እምበሪ እዚኣ ቅብልቲ ጥራሕ ዘይኮነት፣ ወፃኢ ካብኡ እንተሓሲብና ነብስኻ ምቕታል ጥራሕ እዩ፣ እታ ሃገር ምጥፋእ ማለት እያ። ስለዚ ኣነ 100 ካብ 100 ይሰማማዓላ ምስ ርእይቶኻ እያ። Thank you. شكرا. ኦኬ፣ ክንቅፅል ንሕና፣ ኡስታዝ ዑቕባይ ፍስሃይ። Thank you ኣሚኑ። ኣነስ እንታይ፣ ኣብታ ትኸይድ ዘላ ሓሳብ ነዞም ኩለን ተቃወምቲ ውድባት መራሕተን ኣምፂና ኣብዚ ብግሉፅ ዶ ወይ ከማን ብዕፁው ትብልሲ፣ ተኽለ፣ ኣነ ናይ ሓው ተኽለ ርእይቶ ንሳተን ጥራሕ ይተኣከባ፣ እንታይ እዩ ኣድቫንቴጅ ዲስኣድቫንቴጅ ናታ ክበርሃለይ ምደለኹ፣ ዋላ ደጊፍካያ እንዲኻ ኣሚን ከማን ንዓኣ ከተብርሁልና ምደለኹም። ኣነ ግን ናተይ ርእይቶ ግን ከምዚ ወልደ ስላሴ ዝበሎ፣ ዋላ ሕጂ ከማን ዑስማን ዝደገፎ፣ ሓቂ ብቕንዕና ነው። ንሕናስ ኣብ ክስታይ ከለና ንድሕሪት ክመሰኩም ኢለ ደይኮንኩስ፣ ኣብ ሎኮይብ ኲናት ሕድሕድ እንዳተኻየደስ፣ እብራሂም መሓመድ ዓሊ ኣኼባ ናይ ብምሉኣና ኣብቲ ቴንፊዝያ ዝነበርና ኩላትና ኣኼባ ገይሩስ እንታይ ኢሉና? ኩላትና ንጭርሖ ጭርሖ ኣሎ ኢሉ። እቲ ኩላትና ንጭርሖ ጭርሖ ከዓ፣ ቃልስና ነዊሕ እዩ፣ ዓወትና ናይ ግድን እዩ ንብል ኢሉና። ሕጂ እንታይ ኢሉ? ንሕና ዓወትና ናይ ግድን ከይከውን እውን ይኽእል እዩ ኢሉና። በዚ ኣካይዳና ኢሉ። ኣነ ኩሉ ግዜ እየ ዝዝክሮ፣ ናይ ብሓቂ። ሕጂ እንታይ ኢና ንፈርሕ? ጎይትኦም ከማን ይብል ነይሩ፣ ዋላ ዓሻ ኩን፣ እስኪ ዋላ ዓሻ ይበልካ ብግልፂ ተዛረብ። ግሉፅነት እንድሕር ዘይብልና ኮይኑ ድሕሪ ሕጂ እንታይ እዩ ጥቕምና እሞ ንሕና? ንሕና እኮ ኣብዚ ንእከቦ ዘለና ጥቕምስ ህዝቢ ኤርትራ ሓንትን ሓንትን ብግዝኣተ ሕጊ ንኽኸይድ ጥራሕ እዩ። ካልእ ዋላ ሓንቲ። ነዚኣ እንድሕር ብግሉፅነት ክንዛረብ ዘይንኽእል ኮይንና ንሕና እንታይ እዩ ትርጉምና እሞ? ኣነ ኢንፋክት ዓሻ ዋላ ኩን ሃላይ ገሪኾንካ ትዛረብ ዝበሃል ናይ ጎይቶም ኣበሃላ እንደገና ወሲደ እተን እነምፅአን ውድባት እብል ኣነ ክንደይ ኣባላት ኣለዎን ከመን ክንሓትን ክንቅና ውድባት ንብለን ዘለና እንድሕር ነዚ ክገልፃልና ዘይክእላ ኮይነን እንታይ ይጠቕምና እሞ ንዓና ክነምፅአን ኢልና ኣርባዕተ ሓሙሽተ ወይ 10 ዘለዎም ምስ 300 ኣባላት ዘለዎም ኣወዳዲርና ኮይና ንኸይድ ዘለና። What is the use? ኣነ ዳ ኩሉ ግዜ ዝእከቦም ኣለውና ሓሙሽተ ሰባት ሲ ኩሉ ግዜ ንእከብ ኩላ ንሕና ውድብና ክንብል ኢና ማለት ሕጂ። So ኣነ ናይ ብሓቂ እብል ኣለኹ እቲ ንገብሮ ኣኼባ ምስዘን ውድባት እዚኣተን ዋላ እታ ሽማግለ ነውፅኣ ንሕና ወይ ሕዋር ዘውፅኣ ሽማግለ ትሕተቶም ግን ኣብ ቅድሚ ኩሉ ህዝቢ ክዛረቡ ክኽእሉ ኣለዎም። ከምኡ ባህላይ ኣንለስ እቲ ኣድቫንቴጅ ዲስኣድቫንቴጅ እንታይ ምዃኑ ከብርሃለይ ዝኽእል እንተ ደኣ ኮይኑ ሓው ተኽለ ይኹን ዋላ ኣሚኑ ንስኻ ፅቡቕ ነይሩ። ኣነ ክምልሸላ ምልሻ ዶ እዚኣ ብሓፂር? ኦኬ፣ ኣነ ንእሽተይ እሞኒ እቲ ኣነ ስለምንታይ ከም ዝደገፍክዋ ክገልፅ ኣብኡ ከለካ ተብርሃ ዕድል ክፈካ እየ። ኣነ እንታይ እዩ፣ መታን ንሕና ኣብዚ ኣብ ክፉት ልዕሊ 50 60 ሰብ ዘለዎ ኣምፂእካ ብዛዕባ ዝኾነ ክቐርብ ዝኽእል ሕቶታትን ገለን ሰፊሕ ዝኾነ ወላ እውን ክንጥርንፎ ከፀግመና ክእል እቲ ክካየድ ዝኽእል ክትዓት ገለ። እቲ ኣነ እቲ ሓሳብ ተቐበልክዎ እንታይ ብመጀመርያ ሓደ እቲ ግሉፅነት ትብልዎ ዘለኹም ኣብ ቦትኡ ኣሎ። ምክንያቱ ዘተ ንሓባራዊ ንቕሓት፣ ከምኡ እውን እታ ኮሚቴ ክትህሉ እያ፣ ሪኮርዲንግ ክህሉ እዩ። ብግሉፅ ዝዛረብሉ ወላ እውን ዝኾነ ኣሉ ዝበሃለሉ ነገር ሽዑ ብግሁድ ኣብዚ ድዩ ወላ ኣብ ዩቲዩብ ይኹን ኣብ ሶሻል ሚድያ ክንዝርግሖ ፀገም ኣይክህልውን እዩ። ስለዚ ግሉፅ ዝኾነ ክትዕ እዩ ኣብኡ ክካየድ ማለት እዩ። ካልኣይ ድሕርቲ ንሕና ነቲ ኣኼባ እቲ ምስ ገበርና እነቕርቦ ጸብጻብ ከማን ንሳቶም ተጸዊዖም ብኣካል ሃልዮም ኣብዚ ክምልሱሉ ክበቕዑ እዮም ማለት እዩ። ዝኾነ ይኹን ሽዑ እቲ ሓፈሻዊ ከም ካብ ህዝቢ ኣብ ቅድሚ ህዝቢ ዝቐርብሉ እዋን ማለት እዩ። ምስቲ ንሕና ዘቕረብናዮ ጸብጻብ ኣነ ምሉእ ተስፋ እገብር ኣወንታ ዝኾነ ጸብጻብ ክነቕርብ፣ እቲ ህዝቢ እውን ተሓጒሱ ንዕኡ መራጎዲ ክኸውን ዝኽእል ንኸቕርብ እዩ እቲ ኣነ ተስፋ ዝገብረሉ። ገለ ዘጋጠመና ሽግራት ኣሎ እንተኾይኑ ግን ብጸብጻብ ደረጃ ኣብ ነቕርቦ ኣብኡ ብዝያዳ ድማ ንስኻትኩም ኣብዚ ብምሉኡ እቲ ተሳታፋይ ዘለዎ ይህን ምሂን ዝብለሉን ዝሓተሉን ርእይትኡ ዝህበሉን ባይታ ብኸምዚ ገይረ እየ ተረዲኤያ ነይረ። ግን ንእግሪ መንገደይ ሕጂ እቲ ሓሳባት ብሓደ ሸነኽ እንታይ ይብል ኣነ ቅድሚ ናብቲ ንብሎ ዘለና እታ ኮሚቴ ምስ ዘተን ሓባራዊ ንቕሓት ምስኦም ኮፍ ምባላ ኣቐዲምና ንዕኦም ነቶም መራሕቲ ኣብዚ ኣምፂእና ንሕና ክፉት ዝኾነ ኣኼባ ንግበር፣ ኣብኡ ክቐርብ ዝኽእል ሓሳባት ይኹን ርእይቶታት ይኹን ኩሉ እቲ ሕቶን መልስን ዝቐረበ ንዕኡ ኣዋህሊልና ንእተውዎ እንተ ደኣ ኮይኑ እቲ ንብሎ ዘለና ናይ በይኖም ዝሓሸ ኸውን። ምኽንያቱ ኣብ ክፉት ኣኼባ ኣምፂእካ ንስኻ ኣብ ደቂቕ ነገራት ዲስካሽን ክትገብር ክትኣልዮ ነቲ ጉዳይ ኣሸጋሪ ክኸውን ስለ ዝኽእል በዛ ሚዛን እየ ኣነ እታ ቀዳመይቲ ምርጫ መሪፀ ነይረ። ትፈደል ኡስታዝ ተኽለ። ዳርጋ እታ ርእሳ ሃሪምካያ ማለት እዩ። ነጥቢ እዩ። እንታይ ምባል እዩ? ኣነ እቲ ግሉፅነት ብጣዕሚ ኣገዳሲ እዩ። ግን ብሃንደበት ስቕ ኢልካ ንኩሎም ኣኪብካ፣ ህዝቢ ድማ ኣኪብካ ክትዛረብ ከለኻ ናይ ግድን እዩ ናይ ውልቀ ሰባት ባህርያት፣ ናይ ውድባት፣ ናይ ሰብ ገዛእ ርእሱ ድዩ ንውድቡ ክከላኸል ገለ ክብል ኣብ ካልእ ከእትወናን ፋሕ ብትን እውን ክኣቱ ይኽእል እዩ። ነዚ ድሕሪ ንፈርሕ ኮይና ኣብ እንታይ ተመርኲሰ ኣነ እቶም መራሕቲ ከምዚ ሕጂ ዝመፁ ኣብዚ ሕጂ ዝፀንሑ ከማን ዘለውን በብሓደ ኣብዚ ቀሪቦም መሊሾም ተሓቲቶም መሊሾም እቲ ዝድለ ከማን ከምቲ ንሕና ኩላና ንፅበዮ ከም ምዃኑ እናረጋገፅና ሓሊፍና ኣብ መወዳእታ ግን ንደልዮ ዘለና እቲ ህፁፅነት ናይቲ ኩነታት ዝፅውዓና እዩ። ንሕና ተግባራዊ ፍታሓት ኢና ንደሊ ዘለና እዚ ዝኸይድ ዘሎ። ስለዚ እዚኣቶም ተኣኪቦም ምስጢር ክዛረቡ ማለት ዘይኮነ ህዱእ ዝኾነ ነንሕድሕዶም ውድባት ወኪሎም ዝመፅኦም እንታይ ክንገብር ይግባእ ኢሎም ኣብ ፍታሕ ኣብ ነጥብታት ንፍታሕ ዘብፅሕ ንክበፅሑ ጥራሕ ንክሕግዝ ንዓይ እሱ ይተራእየኒ ማለት እዩ። እንተ ደኣ ብሓንሳብ ኮይኖም ከምቲ ቅድም ዝጠቐስክዎ ኣብ ኣዲስ ኣበባ 21 ነጥቢ ዘውፅእዎ ኩሉ ጉድለታት ናይ ውድባትና እዩ ኣብኡ ወፂኡ ዘሎ። ቅሩብ ኣሎ ማለት እዩ። ንሱ ንገዛእ ርእሱ እቶም ናይ ቀደም ዘለዉ ይፈልጥዎ እዮም ማለት እዩ። ስለዚ እታ ብሃንደበት ኩሉ ምፅዋዕ ፋሕ ከብላ እውን ይኽእል እዩ። ንምንታይ ኣኼባ ክትቆፃፀሮ ኣይትኽእልን ኢኻ። እንታይ ይዛረብ ሓደ ሓደ ክምልሽ እዩ፣ ሓደ እንታይ ክብል እዩ፣ ኣብ ካልእ ክኣቱ ይኽእል እዩ። ስለዚ መጀመርያ ነቶም ክእከቡ ወይ ድማ እቶም ውድባት ዝውክልዎም ኣብዚ በብክልተ ዲና ወላ በብሓደ ወላ ሰለስተ እናዓደምና እቲ ባይታ እንተነንፅፍ ፅቡቕ እዩ። ከምዚ ሕጂ ዝበልካዮ ዝጠቐስካዮ ኣሚኖም። ስለዚ ዳርጋ ጥጡሕ ዝኾነ ባይታ ኣለና። እታ ንሶም ዝእከቡላ ግን ኮንፈረንስ ዓይነት እያ ክትከውን ማለት እዩ። ኣብ ገለ ውሳኔ ክበፅሑ ኣለዎም ማለት እዩ፣ ንቕድሚት ገፁ ዝደፍእ። እሱ ድማ ናቶም ናፅነት ንበይኖም ክዘራረብሉ ፅቡቕ ኮይኑ ስለ ዝተረኣየኒ እዩ። ዝተረፈ ነቲ ቅሉዕ ማለት ቅሉዕ ዝኾነ ዲስካሽን ስለ ዝፀላእኩ ኣይኮነን። የቐንየለይ። Thank you, thank you ተኽለ። ተስፋ ገብር ተመሊሳትካ ክትኮን ሓው ዕቑባይ። ደሓን ደሓን ንቐፅል ደሓን። ኦኬ። ኖ ኖ፣ ካልእ እውን እዚ ሓሳብ እዚ ዝሓሸ ብኣይ ወገን ዝሪኦ ነዝን ነዝን እውን ከምዚ ተገብረ ይሓይሽ ክትብሉ ከማነይ እቲ ዕድል ንገዛ ክፉት እዩ ዘሎ። ምክንያቱ እዚ ናይ ሎሚ ሰሚናርና ናይ እሂን ምሂን ክንበሃል እቲ ዝሓሸ ምርጫ ንሕና ናይ ብሓቂ ፅቡቕ ነገር ኣብዚ ሎሚ ምሸት ኣቢልናዮ ዘለና ሓደ ዶክተር ነጋሽ ናቱ ቅሩብነት ኣረጋጊፁ ኣሎ። ሎሚ ምሸት እውን ሕጂ ኣብ ኣኼባ ኣቱ ኣሎ። ንዕኦም እውን ክሕብሮም እዩ። መድላይነቱ ከማነይ እንተ ደኣኒ ኦልሬዲ በቲ ንሱ ዝሓበሮም ፍቓደኛታት ምዃኖም እንተ ደኣ ሓቢሮም ከማን እኹል እዩ። ዝያዳ እንተ ደኣ ተደልዩ ብደብዳበ ደረጃ ክንፅውዖም ክንገብሮ ኢና። ሕጂ ሓደ ስቴፕ ንቕድሚት ከማን ኣብዛ ናይ ሎሚ ምሸት ኣኼባና ጌርና ኣለና ማለት እዩ። ካብኡ ቀፂልና ግን እዚ ተተገብረ ይሓይሽ፣ ወላ እዛ ሕጂ ዘቕረብካያ ወይ ከዓ ካልእ ከምኡ ተመሳሳሊ ርእይቶ ዘለዎ እንተ ደኣ ኣሎ ከማን ክትህቡና ትኽእሉ ኢኹም በሃላይ ኣነ። Thank you. ኦኬ፣ ኡስታዝ እስማዒል ዓሊ፣ تفضل. ሰላም ሰላም፣ እንደገና። أهلا وسهلا. ኣነስ ካብ ተመክሮ ኣቦ ወንበራት ዋላ መራሕቲ ዘይተኣከቡሉን ኢን ሚን ዘይተባህሉሉን፣ ኣትሊስት እቲ ዝተገልፀ ስምምዕ ዘይበፅሑሉን ግዜ ኣይነበረን። ሕጂ ዝድለ ዘሎ እንታይ እዩ? እቲ መበገሲ ሰብ ዝዛረበሉ ክሕዞ ዘሎ እንታይ እዩ? ያኔ ህዝቢ ናቱ ግደ ክህልዎ ኣለዎ። ሓደ መካኒዝም ወይ ከዓ ሓደ ኣገባብ ህዝቢ ዝካፈለሉ ኣብዚ ዝኸይድ ዘሎ ዘተ፣ ኣብዚ ዲቤት፣ ያኔ ዝኸይድ ዘሎ ዲቤት፣ ድምፂ ህዝቢ ሲ ዝጎልሓሉ ኣገባብ ምድላይ እዩ። ጠብዓን እዚኣ ወልደስላሴ ዘምፅኣ ክፉት ክኸውን ኣለዎ፣ ሰብ ክሰምዕ ኣለዎ። እታ ዕላማ ናታ ድምፂ ናይቲ ህዝቢ ሲ ደራኺ ክኸውን ከሎ ወይ ድማ ክህሉ ኣለዎ ኣብቲ ዝዛተ ሸነኻት ዘሎ ኣብ ዙርያኡ ሲ ህዝቢ ይሰምዕ ከም ዘሎ፣ ህዝቢ ይካፈል ከም ዘሎ ክፈልጥ ኣለዎ። እዚ ከዓኒ ኣብ ምንታይ ከብፅሕ እዩ ማለት እዩ? እቲ ዝዕንቅፍ ዘሎ፣ ዝዕንቅፍ ወይ ከዓ ንካሊእ ዕላማ ካብቲ ሃገራዊ ፕራዮሪቲስ ደጋጊሙ ዝብላ ዘሎ ዳዊት፣ ኣብታ ናይ ህዝቢ ናይ ሕጂ ፕራዮሪቲ ኣብኣ ዓንቃፊ ኮይኑ ዝኸውን ዘሎ ብዝኾነ ይኹን ምኽንያት ዋጋ እኸፍለላ ምዃኑ ክፈልጥ ኣለዎ። ኣብ ዕፁው ገዛ እንተኾይኑ ግን ኣይኸውንን እዩ ማለት እዩ። ማለት ኢሚኒቲ ኣለዎ፣ ኢሚኒቲ ኣለዎ። ወል መርገፁ ክገልፅ እዩ፣ ክሰማማዕ እዩ፣ ወይ ይሰማማዕ ኣይሰማማዕን። ሕጂ በጋ ኣገባብ ኣለዎ። ተመክሮታት ፅቡቕ እንድዩ። ምናልባት እዞም ሕጂ ነዚ ጉዳይ ሒዝኩሞ ዘለኹም ሞኒ ከተግብርዎ ትደልዩ ዘለኹም እንታይ እዩ ዝግበር? ህዝቢ ብህዝቢ ኣይኮነን ዝካፈል። ህዝቢ ወካይል ኣለዎ። ሕልፊ ኣብ ህዱእ ዝኾነ ኣብ ነፃ ዝኾነ ሃገራት እሱ ከዓኒ ኣብ መንጎ ህዝብኒ ኣብ መንጎ እቲ መሪሕነትን ወይ ከዓኒ ማኔጅመንት ወይ ከዓ ገቨርንመንት ወይ እቲ ወሳኔ ዝውስንኒ ኣብቲ ውሳኔ ተቐቢሉ ዘተግብርን ህዝቢ ማለት እዩ። ዘራኽብ ድልድል ኣሎ። ኣብ ነፃ እንታይ ሽሙ ንሱ እንታይ እዩ? ናይ ዜና ማዕኸናት እዩ። ናይ ዜና ትካላት ናይ ኢትዮጵያ ሽሙ። ሕጂ በጋ ኣብዚ ሓደ ካብቲ ሽግርና ጠብዓን ናይ ከም ኤርትራዊ ተቃውሞ ኢና በፂሕና ዘለና። ጠብዓን ኦፖዚሽንን ሬዚስተንስን በበይኑ እዩ ዘሎ። ዝኾነ ኮይኑ የብልናን። እዚ ሓደ ካብቲ ፀገምና ግን ካብቲ ዘሎ ሕጂ በጋታ ስክፍታ ናይ ተኽለ፣ ናይ ብፃይ ተኽለ ዘምፅኣ፣ ከምኡውን ኣሚነ እውን ዝበላ ካብኡ ዘውፅእ መካኒዝም እንታይ እዩ? ፓነልስ እዩ ዝግበር። ኣኼባ ዘይኮነ ወይ ከዓ ኮንፈረንስ ዘይኮነ፣ እንድሕር ደኣ እቶም ወሰንቲ ዝዛረብዎን ሓቲቶም ዝምልሽዎን ነገር ተኸታቲሉ ናብ ህዝቢ ዘብፅሕ፣ ከብፅሓሉ ዝኽእል መካኒዝም፣ ናይ ማዕኸን ዜናታት እንተልዮም ካብኣቶም ክመፁ ኣለዎም። ወምሩፃት ዝኾኑ ኦዲየንስስ እዩ ዝግበር። እቲ ኦዲየንስ ይሰምዕ እዩ። ሰሚዑ መስኪሩ፣ መን እንታይ ኢሉ፣ መን እዩ ኸ እንታይ ኣቋም ኣለዎ፣ ናብ ህዝቢ ዘጓልሕ ዘውፅእ ማለት እዩ፣ ብዘይ ታሽሚታት። ሕጂ በጋ እንታይ እዩ ዝድለ ዘሎ? ሕጂ እቲ ዜና ማዕኸናት ካብቲ ዘሎ ክትርካቡ ካብኡ እንድሕር ደኣ ክምረፅ ክኢሉ ሓደ፣ ምስኡ ከዓኒ ምናልባት ኦፒኒዮን ሜከርስ ዝበሃሉ ኣለዉ። ፅሒፎም መልእኽቲ ከብፅሑ ዝኽእሉ ኣብ ግዜ ኢንተርነት ገለታት ኢና ዘለና። ብኢንተርነት ዝበዝሕ ግዜ ነዊሕ ግዜ ወተደጋጊሞም ህዝቢ ፈሊጥዎም ዘሎ ርእይቶ ዝኾኑ እዚ ርእይቶ ዘቕርቡ ሰባት እንተልዮም ኣብ ውድባት ክኾኑ ይኽእሉ እዮም፣ ኣባላት ውድባት ክኾኑ፣ ኣብ ወፃኢ ካብ ውድባት ከማን ክኾኑ ይኽእሉ እዮም። እዚኣቶም በጋ ካብዚኦም ምሩፃት ጌርካ ንሳቶም ይሰምዑ እዮም እምበሪ እሕራጅ ነቶም መፂኦም ክካትዑ ዘለዉ ወይ ከዓ ርእይቶኦም ዝህቡ ዘለዉ ንዓታቶም የብሉ፣ ንሳቶም ይሰምዑ እዮም። ፓነል ከምኡ እዩ። ፓነል ዲስካሽን ክኸውን ከሎ ሜድያ ኣሎ፣ እቲኦም ተዓዘብቲ ከዓ ኣለዉ። እዞም ተዓዘብቲ ሽዑ ንዕኦም ኣይኮኑን ዝዛረብዎም፣ የውፅእዎ እዮም። ንዕኦም ኣይኮኑን ሕቶን መልስን ገለታት ሕቶ ኣለና ገለታት ኣይብሉን እዮም። እንታይ እዮም ዝገብሩ ንሳቶም? ተዓዚቦም ተዓዚቦም መፂኦም they report to the people። ግዜ ኢንተርነት ኣሎ፣ ኣብ ኢንተርነት ይወፅእ እያ፣ ኣብ ኢንተርነት ይወፅእ። ሽዑ እዚ እቲ ህዝቢ ይፈልጥ መን መን እዩ፣ እንታይ እንታይ እዩ ዝብል ዘሎ፣ እንታይ እዩ ዝብል ዘሎ። ስለዚ እታ ቀንዲ ወሳኒት በጋ እንታይ እያ? እቶም ሞደሬተርስ ነቶም ሞደሬት ዝገብሩ ሰባት ልክዕ ህዝቢ ዝብሎ ዘሎ ብመሰረት እቲ ፕራዮሪቲስ ወይ ከዓ ቀዳምነታት ወይ ከዓ ኣውለውያት ናይ መርሓላ ናይቲ መድረኽ ሕቶታት፣ ሕቶታት ግሩም ዝኾነ ሕቶታት ንህዝቢ ንምፅእ፣ ሙሽ ናይ ውድባት ሕቶታት ዋላ ናይ ገለ ሕቶታት፣ ህዝቢ እንታይ ይብል ኣሎ፣ ህዝቢ ምንታይ እንታይ እዩ ዝማረር ዘሎ፣ ህዝቢ እንታይ ይደሊ ዘሎ ዝመሰረቱ ሕቶታት ሒዞም እዮም ክመፁ ዘለዎም እቶም ሞደሬተርስ። ሕጂ እቶም ሞደሬተር ሕጂ ሰለስተ ሸነኽ እዩ ዝሕዝ። እቶም ፓነሊስትስ ኣለዉ፣ እቶም ሕጂ መራሒነት፣ እቶም ኣባላት መሪሕነቶም ክኾኑ፣ እቶም ሞደሬተርስ ከዓ መን እዮም ዝኾኑ? ሕጂ ናይዚ ገዛ መመሓደርቲ እዮም። ሕጂ ንግዚኡ ባዕሎም ካልእ እንተዘየማዕቢሎም እሞ፣ ሳልሳይ ሸነክ ከዓኒ እቲ ሜድያኒ እቲ ምሩፅ ዝኾነ ኦፒኒዮን ሜከርስ ወይ ከዓ ኦፒኒዮን ዝገልፁ ሰባት ኮፍ ኢሎም ዝሰምዑ፣ ዳሕራይ እቲ እንታይ ዝተባህለን ዝገለን ብዘይ ንሓፍነት፣ ብዘይ እንታሽሙ፣ ብዘይ እንታሽሙ ከም ሓላፍነት ናብ ደገ ወይ ከዓ ናብ እንታሽሙ ዘጓልሑ። ሕጂ በጋ እዚ በጋ እንታይ እዩ፣ ናብ እንታይ እዩ ክመርሓና? እቲ ኢንተራክሽን ብሰለስተ ሸነኽ ኢንተራክሽን ምናልባት ሓደ ነቲጃ ክህበካ እዩ ማለት እዩ። ኣብ ኮንፈረንስ ድዮም ክበፅሑ፣ ኣብ ገለ ድዮም ክውስኑ፣ እንታይ ድዮም ክውስኑ፣ ኩሉ ክረኣይ እዩ። ስለዚ ብኡ ኣገባብ እንተተታሕዘ ይሓይሽ፣ ከም ፓነል እንተተታሕዘ፣ ፅቡቅ ሕቶታት ዝቕርብ ሞደሬተር ወዝካፈል፣ ብዘይ ሓፍነት ርእይቱ ከቐምጥ ዝኽእል ወይ ከዓ ንርእይቱ ከማን ክማጎት ዝኽእል፣ ክካታዕ ዝኽእል፣ እቲ ተዓዚቡ ከዓኒ እንታይ ተባሂሉን እንታይ ኣይተባህለን ንህዝቢ ከብፅሕ ዝኽእል፣ መልእኽቲ ከብፅሕ ዝኽእል ሜድያን እቶም ዝበልናዮም ስለ ዘየለ፣ ሜድያ ናሽናል ሜድያ ስለ ዘይብልና እየ ከምኡ ዝብል ዘለኹ ኣነ። እቶም ኦፒኒዮን ሜከርስ ከዓኒ ካብኣታቶም እትመርፁ ነገር ኣባላት ውድባት ክኾኑ ይኽእሉ፣ ዘይ ኣባላት ውድባት እውን ክኾኑ ይኽእሉ። ዝሓሸ ነገር ኒውትራል ዝኾኑ ኦፒኒዮን ሜከርስ ተተረኺቦም ፅቡቅ እዩ በሃላይ። ወሽክረን። ሽክረን ኡስታዝ እስማዒል። ፍዕለን ኣገዳሲ እዩ እዚ ክትዝክሮ ዝፀናሕካ። ኣነ እውን ወላ እናተዛረብካ እውን ቁሩብ ኣርሒቐ ክሓስብ፣ ነዚ ጉዳይ ትብሎ ዘለኻ ከመይ ነረጋግፆ ክሓስበሉ ፀኒሐ። እቲ ድበልናዮ ንኣብነት እታ ኮሚቴ ምስቲ ናይ ዘተን ሓባራዊ ንቕሓት ከምኡውን ከምዚ ዝበሉ ሕጂ ብዕላም ክንገልፆም ንኽእል ከምዚ ናትና ዓይነት ፃዕርታት ዘካይዱ ዘለዉ፣ ናትና ዓይነት ሓሳባትን ርእይቶታትን ዘለዎም፣ ነዚ ንሰርሖ ዘለና ክድግፉና ዝኽእሉ ዳርጋ ሽዱሽተ ሸውዓተ ኣስማት እውን ኣዳልየ ኣለኹ። ምስቶም ብፆተይ ክዘራረበሉ እየ። ካልእ ብዓብዩ ድማ እንታይ ርእይቶ ኣለኒ ሕጂ ኣነ፣ እታ ዝበላ ኡስታዝ እስማዒል ንኸነቕርበሎም ንኽእል ሕቶታት ይኹን ከነመሓላልፎ ንደሊ ርእይቶታት ኣቐዲምና ንሕና እቲ መዓልቲ ምስ ወሰንናዮ፣ ንኣብነት ዕለት 1 ወርሒ 2 እቲ ኣኼባ ክግበር እንተ ደኣ ኮይኑ፣ ንሕና ቅድሚኡ ብሰሙን ከምዚ ኣኼባ እዚ ክንፅውዕ ኢና። እቲ ኣኼባ ምስቲ መራሕቲ ውድባት ንገብሮ ኣኼባ ዕለት 1 ክኸውን እዩ። ስለዚ ኣብዚ ኣኼባ እዚ ክቐርብ ትደልይዎ ርእይቶታት ይኹን ሓሳባት ይኹን ሕቶታት ይኹን ኩሉ ነታ ዓዳሚት ኮይና ነዞም መራሕቲ ተቕርቦም ዘላ ንሳ ክተቕርቦ ኣብዚ ይህን ምሂን ተባሂልና ነጥብታት ንስራዕ ተባሂሉ እውን ነዚኣ እውን ክንገብራ ንኽእል ኢና ዝብል ርእይቶ ኣለና። ኣነ ግን ፅቡቕ ኢና ሕጂ መስመር ነትሕዞ ዘለና እቲ ነገር ዳርጋ እቲ ኸጠዋት ፍዕልያ ግብራዊ ዝኾነ ስጉምትታት ንቕድሚት ክንከይድ ክሕግዘና ዝኽእል ነገራት ሕጂ እናስመርናሉ ንኸይድ ስለ ዘለና፣ ብዝያዳ እውን እቶም ብዙሓት ዳርጋ ድምፅኩም ዘየስማዕኩም፣ ዝኾነ ርእይቶ ሓሳብ ዘይሃብኩም ዘለኹም ተሳተፍዎ፣ ነዕምቆ ብዝተኻእለ መታን እቲ ዝሓሸን ዝፀፈፈን ትሕዝቶ ሒዝና ክንወፅእ ካብዚ ናይ ሎሚ ምሸት ሰሚናር። ኦኬ፣ ኡስታዝ ኣልኣሚን ዓጣ፣ ትፈደል። ሽክረን ኣሚኖ። ኣነ እኳ ዓንተወይ ውጭ ኣቢለ ነይረ ቅድሚ ናይ ወልደስላሴ ናቱ ምስ ሰማዕኩ እንደገና ኢደይ ኣውሪደ። ብጻይ ወልደስላሴ ዝገለጾ ብጣዕሚ እቲ ግሉጽነት ዝብል ንመን እዩ ንህዝቢ፣ ውድባት እንታይ ገብራ ኣለዋ ዝብል ሕቶ ስለ ኩሉ ግዜ ንሰምዕ፣ እተን ውድባት ኣብ ዕጹው ማዕጾ ኩሉ ግዜ ዝገብርኦ ስራሕን ናተን ኣለዎን። ግን ሕጂ ምስቲ ናይ ዳዊት ዓንተወይ ዝበሎ ሃገር ንምድሓን ክግበር ዘለዎ ምስቲ ናይ ዑቕባይ ሓዊሰ እዛ እስማዒል ሓወይ ዝበላ፣ ሓው ወልደስላሴ ዝበላ ብጣዕሚ እዚኣተን ነቲ ህዝቢ ወይ ከዓ ነቲ ኦድያንስ ዘሎ ሕጂ ሃገር ምድሓን ዝብል ህዝቢ ከም ሓውሲ ዋዕላ ፓናል ዲስካሽን ከምዚ ብግቡእ ኣገባብ ክገልጾ ዝጸንሐ እስማዒል እሱ እዩ። ኤግዛምፕል ኣነ ክበኩም ሓንቲ ራንደምሊ ኣብ ደንቨር ኣኼባ ነይሩ፣ ኣት ዘ ሴም ታይም ከ ኣብ ኣትላንታ። ሕጂ እቲ ናይ ደንቨር ቀዲሙ፣ ንሕና ኢና ቀዲምና ኢሎም ንዕኦም ዕድል ተዋሂቦም። ኣብቲ ናይ ኣትላንታ ንሕና ነርና፣ ኩላቶም መፂኦም። ሓደ ካብቶም ሜድያ ዝመፅእ ከማን ከም በዓል ኣማኑኤል ኣሰና ገለሜታት መፂኦም ነይሮም። ኣብኡ ዝነበረ ህዝቢ ነተን ውድባት ተዓዲመን ዝነበራ ምሕፅንታ የቕሪቡለን ቅድሚ ናይ ስዊድን ናይ ባይቶ ኣኼባ እዩ። ሕጂ ፕሬሸር ገይሩ ኖ ኣብዚኣ ከለኹም ወድእዋ እንዳበሉ በዓል ግርማይ ሳንቲም፣ እዚ መን እዮም? ክብሮም ሳንቲም ነይሮም። ናይ ዝተፈላለየ ዋዕላ ከምዚ ሓውሲ ክፉት ህዝባዊ ኣኼባ እዩ ነይሩ። ግን ውድባት እየን ነይረን። ነቲ ውድባት ነቲ ፓነል ዲስካሽን ትመርሖ ዝነበረት ከዓ እታ ናይ ኣትላንታ ኮሚኒቲ እያ ነይራ። ሕጂ እቲ ህዝቢ ድፍኢት ገይሩ ማለት እዩ። እተን ውድባት ይራኸባ ነይረን፣ ካብኣተን ዝተረፋ ነይረን። እተን ዝተረፋ ከዓ እቲ ህዝቢ ተዓዚብዎን ማለት እዩ። ሕጂ እታ ግሉፅነት እትብል ከምዚ ፓነል ዲስካሽን ኦርጋናይዝ ኮይኑ ቅድሚኡ ግን እዚ ትብሎ ዝፀናሕካ ኣሚኖ ብጣዕሚ ፅቡቅ። ምስታ ናይ ሓው ተኽለ መለኪ ምስኣ ተሰማምዐ ተራኺበን ኣብ ዋላ ኣብቲ ዕድመ እውን ዕላማ ክህልዎ ኣለዎ። ንምንታይ እየን ዝዕደማ ዘለዋ እተን ውድባት? ህዝባዊ ሕቶ ንምምላስ ሃገር ንምድሓን ዝብል ናብኡ ንምምፃእሲ እቲ ምድላዋት በይንኹም ትገብርዎ ቅድም፣ ብድሕሪኡ ኣብቲ ዋዕላ ወይ ከዓ ፓናል ዲስካሽን ኣብቲ ኦፕን ዝኾነ ህዝቢ ዘለዎ መታን ግሉፅነት ዘለዎ ኮይኑ፣ መበገሲ እኳ እዩ ሕጂ መንጠሪ እዩ። መበገሲ ኣዝ ኢኒሽዬሽን እንድሕር ደኣ ብኸምኡ ጀሚሩ እቲ ነገር ብድሕሪኡ እዩ እቲ እንታይ ክግበር ኣለዎ፣ መን መን ከማኽኑ ከዓ እቲ ህዝቢ ከዓ ይበርሃሉ። እተን ውድባት እውን ካብቲ ህዝቢ ዝረኣይኦ መእረምታታት እንዳገበራ እንዳተቀራረባሉ ክኸዳ ዝኽእላ ነቲ ዕላማ ናይ ሃገር ምድሓኑን ክምልስ ዝኽእል እየ ዝብል እሞኒ ካብቲ ክትዛረብዎ ዝፀናሕኩም ካብኡ ዝፍለ ኣይኮነ። ዓንተወይ ዊጥ ኣቢለ ነይረ ኢደይ፣ ከምኡ እዩ ነይሩ ሓሳባተይ። ሕጂ ግን ኣሚኖ ቅድም ኣቐዲምኩም ቅድሚ እቲ ናይ ሓፈሻዊ ፓነል ዲስካሽን ወይ ከዓ ዋዕላ መሰል ዝኾነ ኣኼባ ናይ ህዝቢ ምስተን ውድባት ምዕዳምኩም ተራኺብኩም ኦርጋናይዝ ጌርኩም ትቀራረብሉ ማለት እዩ፣ which is good። ኩላህና ዳርጋ ኣብ ሓደ ስነ ኣእምራዊ ህንፃ ንመፅእ ዘለና ኮይኑ ሰሚዕኒ። ያ። Thank you። ኣነ እውን እታ ድሒረ ዝበልክዋ ንዓኣ ንምርጓድ እዩ። ንሕና ኣቐዲምና እቲ ከምቲ ተኽለ መለኪን ዝበሎ ንሕና ምስኣቶም ንራኸብ። ምኽንያቱ እንታይ መስለኩም፣ 50 60 ሰብ ኣብዚ ኣኪብካ ኣብ ተቕርቦም ግዜ ኩላትና ኣይኮንናን ስነ ስርዓት ሓሊና ኣብቲ ቶፒክ ተመርኪስና ብግቡእ ጌርና ንዛረብ ኣይኮንናን። ምኽንያቱ ኣብ ከምዚ ዓይነት እንተ ደኣ ኩሉ ዘለዎ ጌርካዮ እቲ ናይ መጀመርያ ኣኼባ ኣብ ክንዲ ክትቀራረብ ከማን ፋሕ ክብለሉ ዝኽእል ግምታት እውን ክህሉ እዩ። ኣብ ካልእ ህልኽን ዘየድሊ ነገራት እውን ከእቱ ዝኽእል ነገራት ክህሉ ይኽእል እዩ። ንሕና እታ ድሒራ ዝመፀት ብጣዕሚ ፅብቕቲ ሓሳባት ንባዕሉ ኡስታዝ እስማዒል ዝበላ፣ ብደረጃ ናይ ዜና ማዕከናት ተባሂለን ክፅውዓ ዝኽእለን፣ ከምቲ ዝበልኩኹም ክሳብ ሸውዓተ ዝኾና መዝጊበ ኣለኹ። ግን ንሕና ናይ ብሓቂ ያዕኒ ኒውትራል ዝኾና ኣካላት ክንደሊ ኢና ማለት እዩ። እቶም ንመርፆም ከዓ ብፍላይ ካብዚ ገዛ ኢና ክንመርፅ። ምክንያቱ ሃፍታም ተመክሮን ዓቕምታትን ዘለዎም ኣብዚ ምሳና ኣለዉ። ንነዊሕ ግዜ ምሳና ዝተጓዓዙ ዓብዪ ግደን ተራን ክህልዎም ዝኽእል ኣብቲ ንሓስቦ ዘለና። ካብኦም ዘተን ሓባራዊ ንቕሓት ክትረቁሕ እያ ኣስማት፣ ምስኦም ተዘራሪባ ኣሬንጅ ክትገብር እያ ማለት እዩ። ቅድሚ ኣብቲ ኣኼባ ምእታውና እቲ ኣቐዲምና ንፅውዓ ኣኼባ እውን ኣኼባና ምስቶም መራሕቲ ተወሲኑ ኣሎ፣ ዕለት ክንድዚ ክኸውን እዩ። ናብዚ ኣኼባ እዚ ቅድሚ ምእታውና ዝኾነ ከተመሓላልፍዎ ትደልዩ ርእይቶታትኩም፣ ሕቶታትኩም፣ ኩሉ ነገር ኣብዚ ሎሚ ክንዘራረበሉ ኢልና ሰሚናር ክንፅውዕ ኢና። ኣብቲ ሰሚናር እቲ ኣዕሚቕና ተዘራሪብና ነጥብታት ሰሪዕና ክንወፅእ ኢና። ነቶም ሞዲሌተርስ ይኹኑ ወይ ከዓ ንዕኦም ዘቀራርቡ ዘዘራርቡ ሰባት በርዱ ንዕኦም ከም መሳርሒ ክኾኖም እዩ ናብቲ ምቅርራብ ዓብዪ ተራ ንክህሉ። ፈኩላህና ዳርጋ ብሓደ ኢና ዘለና። ኡስታዝ ተኽለ መለኪን ትፈደል። ኦኬ፣ ቴንክ ዩ። ኣነ ሓድሽ የለ፣ እዛ ናይ እስማዒል ተሰማምዓኒ እያ። እቲ ኣኼባ ብኸመይ ክኸይድ ከም ዘለዎ፣ መን ክዕደም ከም ዘለዎ ዝበላ ናይ ብሓቂ ንስልጡን ኣገባብ እዩ፣ ግቡእ ኣገባብ እዩ ማለት እዩ። እታ ሓንቲ ተሰክፈኒ፣ መሊሽካያ ኢኻ ንሳ እውን፣ እቶም ዝፅውዑ ገሊኦም ኣብዚ ዝመፁ ዝፈልጦምን ፀቢቖም ዝርድእዎ ክኾኑ ይኽእሉ እዮም። ገሊኦም ግን ሃንደበት ከይኮኖም ኣቐዲሙ ከም ዝበልካዮ ክፈልጥዎ ኣለዎም ማለት እዩ። ሕጂ እታ ኣኼባ እንታይ እያ ከተመዝግብ፣ እሱ እዩ ዘገድሰና ማለት እዩ። ድሕሪኡ ድማ ቀፃሊ ዝኾነ ናብቲ እንደልዮ ዘምርሓና ክኸውን እዩ እቲ ዕላማ ማለት እዩ። ስለዚ ኣነ ምስታ ናይ እስማዒል ሰማማዕ እየ ኣብቲ ኣገባብ ኣቀራርባ፣ እታ ንስኻ ዝበልካያ እውን፣ ማለት ኣብ ቁም ነገር ክገብሩና ዝፅበየናዮም ብዙሕ ክንዕድም ከለና ኩሉ ሰብ ሓደ ኣይኮነን። ከይበላሸወና ከማን ክንጥንቀቕ ኣገዳሲ እዩ። የቐንየለይ። የቐንየልና። ኣነ እውን ብዝያዳ ኡስታዝ ተኽለ መለኪን፣ ኡስታዝ እስማዒል ዓሊ፣ ከምኡውን ካልኦት ኣስማትኩም ሕጂ ዘይመፀኒ ዘሎ፣ ዝኾነ ነዚ ንሓስቦ ዘለና ሓጋዚ እዩ ትብልዎ ብደረጃ ብፅሑፍ ጌርኩም ከማነይ ናባይ ድዩ ወይ ናብ ኣቡ ናስር ስደድዎ። ኣብቲ ንገብሮ ዘለና ምቅርራብ፣ ኣብቲ ንገብሮ ዘለና መፅናዕቲ ክሕግዘና ስለ ዝኽእል፣ ዝኾነ እዚ ጠቓሚ እዩ ዝብል ዝኾነ ኣብዚ ምሳና ዘሎ ኩልኹም፣ ዝድለ ሓበሬታታት ይኹን ወይ ከዓ ርእይቶታትኩም ከማነይ ክትሰዱልና ብትሕትና ንሓትት ንእግሪ መገደይ ማለት እዩ። ኦኬ፣ ሓው ሃይለ ተኽለ፣ ኣይ ቲንክ ተደይተጋግየ፣ ሃይለ። ኣይተጋጌኻን። ሰላም፣ ከመይ ኣለኹም? ሎሚ ክዛረብ ኣለኒ፣ ምኽንያቱ እዛ ጉዳይ ቁሩብ ትበስል ኣላ እሞ፣ መጀመርያ ንኩልኹም እንዳመስገንኩ እየ። Thank you. እቲ ዝግበር ዝኸይድ ዘሎ እውን ካብ ሓውና ዳንኤል ኣብርሄ ጀሚሩ ክሳብ እዛ ሰዓት እዚኣ ዝኸይድ ዘሎ ቁሩብ ተስፋ ዝህብ ኮይኑ ይርእዮ ኣለኹ እሞ ንኩልኹም እንዳመስገንኩ እየ። ኣነ ከምዚ ዝከታተሎ ዘለኹ ሓደ ርእይቶ ኣለኒ። ንሱ ኸ እንታይ እዩ? ቀጥታ ብመርሕነት ናይተን ሰልፍታት ኣምፂእካ ምዝርራብ፣ እዚ ኣብዚ ገዛ ዝዝረብ ዘሎ ድልየት ናይ ህዝቢ እዚ መጀመርያ ኩሎም መፂኦም እንተዝሰምዑ፣ ድሕሪኡ ከዓ ካብቲ ኣተሓሳስባ ናይ ህዝብን ጠለብን ተበጊሶም እንተዝራኸቡ ዝበለፀ ኮይኑ ይስምዓኒ። ንኣብነት ሎሚ ነጋሽ ፅቡቕ ርእይቶ ሂቡ፣ ብፃይ መንግስተኣብ እውን ከምኡ፣ ተኽለ፣ ካልኦት እውን ብዙሓት ኣወንታዊ ርእይቶ ይህቡ ኣምስዮም። ልዕሊ ኩሉ እውን ንሓውና ተኽለ ብጣዕሚ እየ ዘመስግኖ። ምክንያቱ እተን 21 ነጥቢ ኣብ ኣዲስ ኣበባ ድኽመት ናይ ተቃውሞን ኣወንታ ናይ ተቃውሞን ዝብላ፣ ቅድሚ ሕጂ ማለት ከምዚ ዓይነት ብዙሕ ጉዳያት ዝተሰርሐን ዝኸድናዮን ስለ ዘሎ፣ እቲ እስማዒል ዝበላ ኣገዳሲት ኮይና ይረኽባ ኣለኹ። ግን ቅድሚኡ ቁሩብ ስቶን ብሬን እዩ ዝበሃል ኣሎ ማለት እንታይ እዩ እቲ ዝሕተት ዘሎ፣ እንታይ ኢና ንብል ዘለና፣ ብወገን ህዝቢ እንታይ ኣተሓሳስባ ይኸይድ ኣሎ። ከምዚ ብፁዓት ኣብዚ ዘምሰዩ መፂኦም ምስዞም ኩሎም ኣሕዋት ኣብዚ ዘለኹም እቲ ዘለኩም ርእይቶን ኣተሓሳስባን ዝበሃል ዘሎን ጠለብን ዝሰምዑ፣ ድሕሪኡ ቆፀራ ተገይሩሎም ከዓ ንሶም ከምዚ ዝበሃል ዘሎ ኣብ እስማዒል ዝበላ ብማእከል ናይ ኒውትራል ዝኾኑ ሰባት እንተዝቀርቦም ፅቡቅ ኮይኑ ይስምዓኒ። እቲ ምኽንያት ንምንታይ ኢኹም ዝብል ዘለኹ፣ ኩሎም ኣይኮኑን ብዛዕባ እዚ ዝበሃል ዘሎ ዝሰምዑ፣ ግን ዘይፈልጡ ከዓ ኣይኮኑን። ግን ሰሚዕካ ናይ ህዝቢ ጠለብ ርኢኻ ኣስተብሂልካ ኣብ ሓደ ጉዳይ ክትኣቱ ከለኻን ተፀዊዕካ ንዓ ከምዚ ግበሩ ወይ ንዑ ከምዚ ግበሩ ክትበሃል ከሎን ብጣዕሚ ማለት ከፍሪ ምናልባት ስግኣታት ክህልወኒ ይኽእል እዩ። ግን ከዓ ኣብ ዓለም ክልተ ቤት ፍርዲ እዩ ዘሎ። እቲ ሓደ ብመጋባእያ ጌርካ፣ እቲ ካልኣይ ከዓ ብሜድያ ጌርካ። እቲ ሜድያ ግድነት ክረአ ኣለዎ። እቲ ተሓቢኡ ዝተርፍ በፍፁም ክህሉ የብሉን። እቲ ምሕባእ እዩ ንኣና ንጉዳይና ሓቢእልና ዘሎ። ስለዚ ዋላ ላይፍ እንተወፀ እውን ፀገም የብሉን፣ ግን ኣቀዲሞም መፂኦም ኣብዚ ምሳና ኮፍ ኢሎም ናቶም ርእይቶ፣ ናቶም ተዋፋይነት፣ ብወገኖም ዘሎ ኣተሓሳስባ፣ ብወገን መርሕነትን ሰልፍታትን ዘሎ ኣረኣእያ፣ ቅሩብነቶም ክንሰምዖ ንደሊ ኢና፣ ከምዚ ካልኦት ኣብዚ ምሲኦም ዝሰምዑና። ስለዚ እዚ ጉዳይ እዚ ናይ ብሓቂ ክሰርሕ እንድሕር ኮይኑ፣ መጀመርያ ኩለና ኣብዚ ዘለና ኣተሓሳስባና፣ ኣቀራርባና፣ ኣረኣእያና ብንፁር ከምዚ ዝዝረብ ዘሎ ክንቅርብ ኣገዳሲ ይኸውን። ካልኣይ ከዓ ነቶም መርሕነት ገፅ ብገፅ ኮፍ ኢልና ንሓቶም፣ እቲ ፀጊምዎም ዘሎ ከዓ ንሕና እውን ብወገንና ከምዚ ሕጂ ጃብር ወይ ከዓ ኣሚኖ ትብሎ ዝፀናሕካ ርእይቶታት ከቕርቡ ዝኽእሉ ኣረኣእያታት ዘለዎም፣ ኣተሓሳስባታት ዘለዎም ብዙሓት ስለ ዝኾኑ፣ ብሓባር እንተንሰምዖም ሲ ኣገዳሲ ኮይኑ ይረኣየኒ። የቐንየለይ። Thank you፣ የቐንየልና ሓው ተኽለ። ናይ ብሓቂ ዳርጋ ብሓደ ኢና ዘለና። ኣነ እውን ከም ምርጫ እውን ኣብቲ ዝገልፆ ዝነበርኩ ድሒረ ዘምፃእክዋ እዛ ትብላ ዘለኻ እያ። ንሕና ኣነ ከምቲ ሕጂ ዝበሃል ዘሎ ደቀራርበና ዘሎ ኣቐዲምና ኣብዚ ክንፅውዖም ኣብዚ ፀዊዕና ንሕና ኩሎም እቶም መራሕቲ ዘለውዎ ኩሉ እቲ ተሳታፋይ ክሳብ እውን እቲ ብፌስቡክ ይኹን ገለ ዝኾነ ርእይቶታትን ሓሳባትን ንባዕሉ ክሓቶም ዝደሊ ሕቶ ይኹን ወይ ከዓኒ ክምልስዎ ዘለዎም ነገራት ኩሉ ኣብዚ ተዘራሪብና ከም ቀዳመይቲ ስቴፕ ንዓኣ ንውሰዳ ትብል ርእይቶ እያ ዘላ። እታ ኣቐዲማ ቀሪባ ዝነበረት ተኽለ መለኪን ወይ ኣነ እውን ደጊፈያ ዝነበርኩ ከዓኒ ኣቐዲምካ ንዕኦም በተን ዘለዋ ምስቲ እስማዒል ዝደገፎ ሓሳባት ከማነ ናይ ዜና ማዕከናት ዓይነት ኒውትራል ዝኾኑ እታ ትቀውም ኮሚቴ ምስታ ዘተን ሓባራዊ ንቕሓት ኩላቶም ኮይኖም ብሓንሳብ ምስአን ይራኸቡ ብድሕሪኡ ትብል ዝነበረት ኣብ ቀዳምነት ሕጂ ምናልባት ናብቲ ድሒሩ ዝመፀ ርእይቶ ገፃ ትዘዙላ ይብል ኣነ። እሳ ዝሓሸት እያ ትብሉ ትኾንኩም ብኣ ክንጅምር። ንሕና እቲ ፃውዒት ኦልሬዲ ሕጂ ከይድዎም ኣሎ ነጋሽ፣ ኣብቲ ኣኼባ ክሕብሮም እዩ። እንተ ደኣኒ ኦልሬዲ ተሰማሚዖም ፖዘቲቭ ዝኾነ መልሲ እንተ ደኣ መፂና ተወዲኡ ደብዳበ ምፅሓፍን ገለን ከማን ኣይክድልየናን እዩ ማለት እዩ። ጥራይ ኣሬንጅመንት ምግባር ንሕና ከምዚ ዝበሃል ዘሎ ሕጂ ኣቐዲሞም ኣብዚ ገዛ ይምፅኡ ይስምዕዎ ንኩሉ ርእይቶታትን ንክቐርበሎም ዝኽእል ሕቶታት ኩሉ ይመልስዎ። እዚ እውን ናብቲ ድሒርኩም ትገብርዎ ኣኼባ ሓጋዚ ክኸውን እዩ ትብል ዘላ። ብኣ ንጀምር እንተ ደኣ ትብሉ ኮንኩም፣ I don't know፣ ድምፂ ጌርና ዲና ከነብላ ወይ ገለገለ ኣብ ምርጫ ሕጂ ኣቐዲምኩም ርከብዎም፣ በታ ኮሚቴ ጌርኩም በተን ዘለዋ ናይ ዜና ማዕከናት ዝበሃላ ኣቐዲምኩም ርከብዎም ዝብል ርእይቶን እቲ ኣቐዲሞም ኣብዚ ይምፅኡ ባዕሎም ይስምዕዎ እቲ ርእይቶታትን ሓሳባትን ክቐርበሎም ዝኽእል። ምክንያቱ ዳርጋ ኣብ ቅድሚ ህዝቢ ቀርቡ ከም ዘለዉ እዩ። ኣብዚ ላይቭ ከነመሓላልፎ ከለና ፌስቡክ ሰብ ክከታተሎ ከሎ ኣብዚ እውን ክህልዉ ዝኽእሉ ኩላቶም ዘቕርብዎ ርእይቶታትን ሓሳባትን ይስምዕዎ፣ ይዋጅህዎ። ብድሕሪኡ ኣብቲ ድሕሰብ ዘሎ ትቕፅሉ ዝብል ክልተ ነገራት ኣለዋ። ኣነ ብዝያዳ ፀገም የብለይ። እታ ሓንቲ እውን ክቕበላ ክእል እየ። ብጣዕሚ ፅብቕቲ። ይምፅኡ ብዚ ቅድም ምሳና ይራኸቡ፣ ምስ ኩሉ ብክፉት ዘተ ይህን ሚን ንበሃሃል። ብድሕሪኡ ከም ውፅኢቱ ከማነ ቀፃሊ ክንከይድ ንኽእል። ዶክተር ነጋሽ መፂእ ኣሎ። እስኪ ትፈደል ዶክተር ነጋሽ። ኣብዚ ዳ ከሪምናሉ እንዲና ኩሉ ግዜ ስለ ዘለና ኣሚኖ። ኩሎም ኣብዚ ኣለዉ፣ ኣባላት መሪሕነት ኣለዉ፣ ናይቶም መሳይ ማለተይሲ፣ ያኒ ኣብቲ ኣስተዋፅኦ ዓብ ዝነበሮም በዓል ወዲ ኣስመሮም ኩላህና እቲ ንከታተሎ ኢና። ናይ ባይቶ ኣለዉ፣ ወፃኢ ካብኡ ዘለዉ ኣለዉ። ያኒ ሕጂ እታ ድለት ኣስማዒል ዝበላ ሞዴል ሕሳይ ግበሩ። ንስኻትኩም ናይ ዜና ማዕከናት እትዮም ማለት ከም ኣልሕዋር ንኣብነት ሕጂ ከም ሞዴሬተር ክፀልዉ ዝኽእሉ እትብልዎም ሰባት እዚኦም ጌርካ ሓደ ናይ ብሬንስቶርሚንግ ሓደ ኣኼባ ይካየድ። እንታይ ችግር፣ ኣበይ እዩ ዘሎ እቲ ፀገም፣ ኣበይ በፂሕኩም ኣለኹም፣ እንታይ ክግበር ይከኣል? ሊኣኑ እቲ ሓላፍነት ጥራሕ ናይቲ ፖለቲካዊ ሓይልታት ኣይኮነን። እቲ ሓላፍነቱ ናይ ህዝቢ እዩ፣ ናይቶም ኤሊት እዩ ከማን። ማለት ንስኻ ኩባያ ሓንቲ ተላ ፍርቂ ቢላላ ብዛዕባ እቲ ዘይመልአ ይኮንካ ትዛረብ፣ እቲ ዘለዎ ቢልካ ከመይ ጌርካ ትመልኦ ትፍትን እዩ ኢኻ ትዛረብ ማለት እዩ። ሕጂ ኣነ መስለኒ ኣብዚ መፂኦም ይስምዑ ገለ ዘይኮነ ብፃይ ኣሚኖ፣ እታ ክትከውን ዝግባኣ ማለት ዓመታት ይኸይዱ፣ ዓመታት። ኣነ 3 ዓመት ይከታተል ኣለኹ። ዘሴም ክሳይ እቲ ዘይፈልጦ ሰብ የለን። እቲ ውድባት እውን ሰባት ኣለዉ። ኣብዚ ሩም ናትኩም ሲ ዓበይቲ መራሕቲ ውድባት ካብ ዝተፈላለዩ ውድባት ዝሳተፍዎ ኣለዉ፣ ይሰምዕዎ እዮም። ግን እንታይ ድለ ዘሎ ካባኻትኩም፣ እስኹም ከማን ሰባት ሕፀዩ፣ ክፀልዉ ዝኽእሉ ሰባት እትብልዎም ኮፍ ኢልካ ሽዑ መፍትሒታት ክመፅእ ይኽእል። ንሕና ኣብዚኣ በፂሕና ኣለና፣ እንታይ ዕንቅፋት እዝን እዚ ኮይኑ ኣሎ፣ እዝን እዝን ከዓ ብከምዚ ክንፈትሖ ንርኢ ኣለና። እሞ እዚኣ ደኣ ብከምዚ ካብ ትኸውን ከምዚ ትኹን፣ እንታይ እቲ ቀዳምነታት ሕጂ ክህሉ ዝግብኦ ገለ ኢልካ ምናልባት ገለ መፍትሒ የብል። ንመጀመርታ ግዜ እዚ ፖለቲካዊ ሓይልታት ብናቱ ተበግሶ ባዕሉ ብዘይ መንጎነት ተራኺቡ ብዙሕ ስራሓት ሰሪሑ እዩ። ግን ቅድሚ ሕጂ ዝነበረ ግን ትዝክሩ እንተኾይንኩም ሓሳብ ብሱዳናውያን፣ ሓሳብ ብኢትዮጵያውያን፣ ሓሳብ ብገለ መንጎኘት እናተገበርከ ዋላ እቲ 20 ገለን ነጥብታት ገለ ዝበሃል ዝኸይድ ነበረ ዘተ እውን ከምኡታት ነይሮም እዮም። ማሲ ንዕኡ ዘተባብዑ ዘይ ኤርትራውያን ያኒ። ግን ሕጂ እውን ንዕኡ ባይ ዘ ወይ ኣፕዴት ተገይሩ እዩ። መሊስካ እውን እንታይ እቲ ቀንዲ ነጥብታት ዝበሃል ወዲ ኣስመሮም ፅቡቅ ገይሩ መንግስቲ ፈልጦ እዩ። እቲአን ሽግር ኮይነን፣ እተን ሽግር ዝበሃላ ጎድንታትና፣ እቲ ድኹም ጎድንታትናን እቲ ሓያል ጎድንታትናን እንታይ እዩ ዝመስል ተባሂሉ እውን ተሓዲሱ እዩ፣ ኣፕዴት ኮይኑ እዩ እዚ ዶኩሜንት እዚ። ግን ንሕና ኣብታ ግብራዊት ስራሕ ክንሰጋገር ገለ ገለ ገና ዓቕምታትና ድዩ እቲ ኩነታትና ስለ ዝገዝኣና ዘሎ ስለ ዘሎ ነዚኣ ኣሚኖ ንስኹም ተበግሶ ውሰዱ። ኣብዚ ናይ ብሓቂ ኣነ ከለ ከለ ክብል ኣይደሊን። ሕጂ ብሉፃት ሰባት ኣለዉ፣ ሃገራዊ ሓልዮት ዘለዎም ኣለዉ፣ ሃገራዊ ኣመላኽታ ዘለዎም ሰባት ኣለዉ። ሓደ ናይ ብሬንስቶርሚንግ ሓደ ዕፁው ኣኼባ ይገበር። ዳሕራይ እሱ ንስኻትኩም መሰኻኽር ኢኹም ዳሕራይ ማለት እዩ። ኣነ ክስታይ ኣብ ግሉፅ ክኸውን ኣሎ ክብሎ ከለኹ ከምዚ ኦፕን ኩሉ ሰብ ዝሳተፎ ማለት ኣይኮነን። ኣብኡ ሲ ዋላ ገሊኡ ፀጥታዊ ጉዳያት እውን ኣለዎ። ያኒ ስኢልካ ኮንካን ናትካ ፕሮግራም ኣብ ክፉት ክሳይ ትዛረበሉ። ያኒ ሶ ኣነ እዚኣ ተበግሶ ንስኹም ሓላፍነታ ውሰዱ፣ ምስ ከማኹም ዝኣመሰሉ ተቢልኩም እታ ተበግሶ ውሰድዋ። እታ ኣነ ክሕብሮም እየ ከምዚ ይኸይድ ነይሩ። ገለ እውን ኣለዉ መስለኒ ኣብዚ ሩም ይርኢ ኣለኹ ገለ ኣስማት። ግን ከዓ ደብዳበ ፀሓፉ ብስም እዚ እንታይ ሽሙ ንሰነድ እዩ ዝኸውን። መብዛሕትኡ ሰብ እውን ይድግፈኩም ስለ ዘሎ ኣብዚ ሩም ዘሎ፣ ምክንያቱ ኣብ ከምዚ ሲ ነድምፅ ገለ ክትብል ኣይትኽእል ኢኻ። ዝተፈላለየ ኣቅጣጫታት ዝርእይዎ ሰብ ገለ እዩ እቲ ሩም ዘለና። ሶ ንስኹም እታ ሓላፍነት ውሰድዋ፣ ተበግሶ ውሰዱ። ንሕና ተጠርኒፍና ንሰርሕ ስለ ዘለና ከም ፖለቲካዊ ሓይልታት እቶም መብዛሕትና ማለት እዩ፣ ገለ ወፃኢ ካብኡ ኣለዉ ብርግፅ። እቶም መብዛሕትና ኣብ ሓደ ተጠርኒፍና ንሰርሕ ስለ ዘለና ንሕና ርኢና እዚ ጉዳይ እዚ እውን ኣነ መስለኒ እቶም ብፆት ኣውንታዊ መልሲ እምበር ኣሉታዊ መልሲ ክህቡ እዮም ዝብል ግምት የብለይን። ግን ኣነ ሓፈሻዊ እቲ ዝኸይድ ዘሎ ክሕብር እየ። እቲ ተባህለ እውን ቁሩብ ክሳይ ክብሎ ካልእ ኣጀንዳ እዩ ዘለና፣ ግን እዚኣ ክሕብራ እየ። ግን ደብዳበ ተፃሒፍኩም ከዓ ከም ኣጀንዳ ኣልዒልና ከዓ ንሕና ንዛተየላ፣ ሽዑ ብሓባር ከማን ንምልሰልኩም። ስለዚ እቲ ኣድረስ ከማን እንታይ ግበሩ፣ ዋላ ካብ ክሳይ ትገብርዎ ናብቲ ፖለቲካዊ ሓይልታት ኤርትራ ኢልኩም ኣድረስ ግበሩ። ሽዑ እወ ከም ጌርና ኣብፅሓሎም። ቴንክ ዩ እሞ። ልዋም ለይቲ የቐንየልና ኩላትኩም። ጽቡቕ ምሸት። ቻው። ቴንክ ዩ። ባይ ባይ ባይ። شكرا دكتور نقاش. شكرا لك أبو ناصر، شكرا لك حبيبي، تسلم، مع السلامة. تفضل أستاذ إسماعيل. ኣነ እንታይ ቁሩብ ከተዓሙቕ ደልያ ዘለኹ እቲ ፎርማት፣ እዛ ፎርማት እዚኣ ስወያ ካብቲ ክላሲካል ዝኾነ ንኸዶ ዝነበርና ኣገባብ ኣሰራርሓ ካብኡ ሽወያ ክተውፃና። እቲ ዝድለ ዘሎ እንታይ እዩ ማለት፣ ከምዚ ኣሚኖ ይብል ነይሩ ሲ፣ ናይ ክትቆፃፀሮ ዘይትኽእል ኩነታት ከማን ክፍጠር ይከኣል እዩ፣ ገለታት ይከኣል እዩ ዝበሎ፣ ያኒ ንሱ ክውገን ይከኣል እዩ። ያኒ ማለት ፓነል ማለት እንታይ እዩ ማለት፣ ሬፕሬዘንታቲቭ ዝኾኑ ኦዲየንስ ኢኻ ትምፅእ። ያኒ ሬፕሬዘንታቲቭ ማለት ሲ ይውክሉ እዮም። ያኒ ብሓፂሩ ሰራሕቲ ሓሳባት፣ ኦፒኒየን ሜከርስ፣ ናይ ዜና ኣባላት፣ እዚኣቶም ውሱናት። ሕጂ እታ ቀንዲ ኣገዳሲ ዝኾነት ግን ሓዳሽ፣ ግን ሓዳሽ ኣይኮነትን፣ ኣብ ካልእ ዓለም ይስርሓላ እዩ። ማለት እቶም ፓነሊስትስ ሓላፍነት፣ ናይ ሃገራዊ ሓላፍነት ሒዞም መፁ ስለ ዘለዉ እሞ ሃገራዊ ሓላፍነት ሽወያ ዘፋኹስ ነገር ሒዙ፣ ምናልባት ናይ ፅባሕ ዋኒኑ ከቐድም ዝኽእል ፕራዮሪቲ ናቱ፣ እዚ ፕራዮሪቲ ናቱ ንክቕየር እዩ እቲ ዝድለ ዘሎ። ፕራዮሪቲ ናቱ ወይ ከዓ ኣውለውያ ናቱ ክቕይር እቲ ህዝቢ ይደልዮ ከም ዘሎ፣ ይጠልቦ ከም ዘሎ ክፈልጥ። ሕጂ ባጋ እታ ቀንዲ ሃደፍ ናታ ወይ ከዓ ዕላማ ናታ እንታይ እያ? ዝኾነ ኣብኡ ዝሻርኽ ሰብ በቲ ኣቋም ናቱ ወይ ብኣወንታ ወይ ከዓ ብኣሉታ ዋጋ ይኽፈሎ ከም ዘሎ፣ ወይ ሪዋርድ ኣለዎ፣ ብልጫ ኣሎ፣ ወይ ከማን ክሳራ ከምፅኣሉ ይኽእል እዩ ኣብ ዓይኒ ሰብ ብሚዛን ናይቲ ህዝቢ። እዚኣ እያ እታ ሕጂ ሓዳሽ፣ ምናልባት ካልእ ሃገራት ሓዳሽ ኣይኮነትን። ኣባና ሕጂ ግን ኣገባብ ሽወያ ሞዴል ፎርማት ናይዚ ኣተሓሕዛ ናይዚ ጉዳይ ኮይኑ ዝረኣየና ኣነ ማለት እዩ። ንኣብነት ኤግዛምፕል ክንብል ከለና ሲ፣ ንኣብነት ኣብ ኣሜሪካ ናይ 4 ዓመት ዘመሓድሮም ፕሬዚደንት ክመርሑ ድዮም ዋላ ሰኔተር ክመርሑ ድዮም ገለ ዝመርሑ ድዮም፣ ኣብ ህዝቢ እዩ ዝቐርብ። ያኒ ዲቤት ኣሎ። ያኒ ኣብኡ ሞደሬተር ኣሎ፣ ዜና ወይ ከዓ ፅቡቕ ሕቶታት ከቕርብ ዝኽእል ገይሮም፣ እቲ ህዝቢ ኮፍ ኢሉ ይሰምዕ። ያኒ ኣይሻርኽን እዩ። ሕቶ ኣለኒ፣ ርእይቶ ኣለኒ፣ ምድማር ኣለኒ፣ ምጉዳል ኣለኒ የብሉን። ያኒ ይሰምዕ እዩ። ያኒ ይሰምዕ ግን እቲ ኣብ መንጎ እቲ ዝተዓደመን ዝሰምዕ ዘሎን ግን ይፋለጡ እዮም። ዋጋ ከኽፍሎ ከም ዝኽእሉ፣ ንኣብነት ብዛዕባ ኢኮኖሚ፣ ብዛዕባ ዝኾነ ነገር። ያኒ ሕጂ ከዓ ብንእሽትኡ ንሕና ብዓቕምና፣ ኦፍኮርስ በቲ ደረጃ ክንሓስብ ኣብዚ መድረክ እዚ ያኒ ኣነ ክንበፅሖ ነይሩና ግዜና፣ እዚ ኩሉ ክሳራታት ናይ ኣትሊስት ሲ 30 ዓመት ኣብ መንጎ ኦፖዚሽን ኣብ መንጎ መንግስትን ዝኸይድ ዘሎ ቃልሲ ክንበፅሖ ነይሩና። ያኒ ኣትሊስት ክንጅምሮ ከማን ነይሩና። ያኒ ግን ኣይበፃሕናዮን። ስለዘይበፃሕናዮ ህጋ ሕጂ እታ ዓባይ ስራሕ እቲ ሕቶታት ህዝቢ እንታይ ይብል ኣሎ ርእዩ ሕቶታት ዝቕርብ እዩ። ሕቶታት ፀገማት እንታይ እዩ እቲ ህዝቢ ዝደሊ ዘሎ፣ ጠለብ ናቱ እንታይ እንታይ ሕቶታት ናይ ህዝቢ፣ እዚ ጠለብ እዚ ከም ሕቶታት ክቕርብ ዝኽእል ሞደሬተር ክኾኑ ኣሎ፣ ያኒ ኣማእኸላይ ክኾኑ ኣሎ። ስለዚ እዚ እዩ ዝዋሳእ ምስቶም ኣጋይሽ፣ ያኒ ምስቶም ዝዕደማት ኣጋይሽ። እቲ እዚ ናብቲ ዝሰምዕ ዘሎ ኦዲየንስ፣ ያኒ ውሱን ዝኾነ ኦዲየንስ፣ ያኒ ማለት ብኬርፉሊ ወይ ከዓ ብጥንቃቐ ዝተመርፀ ኦዲየንስ። ያኒ እሱ ስርሑ እንታይ እዩ? ያኒ ስቕ ኢሉ ይኮነን ኮፍ ኢሉ ዘሎ፣ ያኒ መልእኽቲ ከብፅሕ እዩ። ያኒ እስማዒል፣ ኣነ ተኻፋላይ እንተኾነ እስማዒል እንታይ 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 ኢሉ ኣብቲ ህዝቢ ሕቶ እንታይ መልሲ ሂብዎ፣ እንታይ መልሲ ኣይሃቦን ዘብፅሕ ሸነኻት ማለት እዩ። ያኒ ሕጂ ባጋ እታ ፕራዮሪቲስ ዝብላ ዘሎ ንኣብነት ዳዊት እንታይ እዩ ዘሎ? ካልእ ጠለ የብሉን ህዝቢ ሕጂ። ኣባላት ውድባት ይኹኑ ዘይ ኣባላት ውድባት ይኹኑ ዋላ ኒውትራል ይኹኑ ዋላ ኮፍ ኢሎም ዘለዉ ገዲፎሞ ደኺሞም ድዮም ወይ ከዓ ተሓሊሎም ኮፍ ኢሎም ዘለዉ፣ እታ መጥለብ እታ ሕቶ ናቶም ሓንቲ እያ። ኣብዚ መድረክ እዚ ህዝቢ ወኪል ይደሊ ኣሎ። ድምፂ ናቱ ኣብ ዓለም ናይ ዓለም ዜና ድዩ፣ ናይ ዓለም ፖለቲካ ድዩ፣ ናይ ዓለም ዲፕሎማሲ ዘብፅሓሉ ወኪል ድምፂ ከብፅሕ ዝኽእል ልኡኽ ይደሊ ኣሎ። እዚ ከመይ ገይሩ ይምስረት? ካባኹም ድዩ ክምስረት፣ ካብ ካልኦት ድዩ ክምስረት? እዚ ንቅድሚት እዚ እዩ እቲ ክፍተሽ ዘለዎ። በዚ ንዛረበሉ ዘለና መካኒዝምስ ወይ ከዓ ኣገባባት እያ። ስለዚ እታ ነገር ብዙሕ ክተሰክፍ የብላን እያ ኣሚኖ። ማለት ኮንትሮል ክንገብሮ ንኽእል፣ ኮንትሮል ኦልሬዲ ኮንትሮል ድዩ፣ እቲ ምድላው እዩ ኮንትሮል። ካልእ ክኾና ዝኽእል እዚ ገዛ ከምዚ ገዛ ሒዋር ዝኸይዱ ዘለኻ ካልኦት ኣለዉ። እዚኣቶም ከማን ኣብዚ ድሕሪ ደኣ ክሕወሱ ክኢሎም እሞኒ ኣብዚ ከማን ነዚ ተበግሶ እዚ ክዕዝዝዎ እንተኽኢሎም ይገፍሕ ኣሎ ማለት እዩ። እቶም እቲ ሕቶታት፣ እቲ ገለታት፣ እቲ ኩሉ ከማን ነንሕድሕዱ ተመላሊኡ ሲ ፅቡቕ ፕሪፕሬሽን የድሊ፣ ፅቡቕ ምድላው የድሊ። ህዉኽ ምድላው ክህሉ የብሉን፣ ክህሉ የብሉን። ስለዚ I think ኣብቲ ዲቤት ከይተረዳእና ኣቲናዮ። ሶሪ፣ ስቕ ኢለ። No, no, it is great. ፅቡቕ ተረዲኤካ። ሕጂ እታ ሽማ ክዝክራ ሒኽ ይብል ኣለኹ ደኣ እምበረይ ዙም ዘይኮነ ካልእ ኣላ። እንተ ደኣ أي واحد يقدر يسعفني፣ ስቱድዮ ኣለዋ። እቶም ኣጋይሽ ምስቶም ሞዲሌተርስ ንብሎም ዘለና ዝዘራረብሉ ወንባዕሉ እቲ ከም ህዝቢ ከዓኒ እቶም ዝበልካዮም ብዛት ንሕና ብግቡእ ዝተመረፁ ሰባት ተራ ክህልዎም ዝኽእል፣ ግቡእ ገይሮም ክሰምዑ ዝኽእሉ፣ ኣብ ምቅልሑ ግደ ክህልዎም ዝኽእል ነዚኣቶም። እታ ሽም ጠፊኣትኒ ኣላ ብጀካ ዙም። ዌቢናር፣ ዌቢናር እያ ትበሃል። ዌቢናር ኣሎ። እወ፣ ከምኡታት ዓይነት ኣሎ። ንዓኣ እውን መንገዲ ክንረኽበላ ንኽእል ኢና። ቪድዮ ኮንፈረንስ ድማ ኣሎ። No, no, ምሽ ቪድዮ ኮንፈረንስ ኖርማል ከምዚ ይኸውን። ግን እንታይ እሳ ፅቡቕ ናታ ነቶም ቀንዲ ኣጋይሽ እቶም ዝዘራረቡ ምስቶም ሞዲሌተርስ ኣብቲ ስቱድዮ ኢኻ ትገብሮ። እቲ ካልእ ግን ተዓዛባይ ዝኸውን። እዚኣ ድሓነይ ኣነ ረሲዐ። ሰማዓይን ሪፖርት ገባራይን እቲ ኦዲየንስ። ሕጂ እቲ ኦዲየንስ ዝሰምዑ ፅቡቅ ገይሮም ከታተሉ ከማነይ ብዝያዳ ድሓር ዘጓልሑ ብዘይ እንታይ እንታይ ዘጓልሑ ንደገ ዘውፅኡ። ኣብ ኢንተርኔት ዝፅሕፍ እንተኮይኑ ኣብቲ ኢንተርኔት ናቱ ከይዱ ይፅሕፍ፣ ኣብ ፌስቡክ ዘይኸውን ዝኾይኑ ኣብ ፌስቡክ ይኸይድ። ስለዚ የቃልዕ ማለት እዩ። እንታይ እዚ ፕሬሸር ተምፅኣሎም ኣለካ ማለት እዩ። There is a price ከም ዘሎ እቲኦም ክርድኡ ኣለዎም። ስጋብ ሕጂ እዚ ኣጋባ ሰርሓና ኣጋዳ ዋላ ሓንቲ ዋጋ ትኸፍል ኢኻ። ይኸይድ ኣብ ምሕዝነት ድዩ፣ ኣብ ኪዳን ድዩ፣ ኣብ ባይቶ ድዩ፣ ኣብ ገለ ትዛረብ ትዛረብ ትዛረብ፣ ትሰማማዕ ወይ ተሳሚዕኻ ወይ ተሳሚዕኻ ድሕሩ ናብ ቦትኡ እዩ ዝምለስ። ኮይኑ ይኮኑ ነቶም ኣባላቱ ዘዕግበሉ ሸነኻት ይህልዎ። ካብኡ ሓሊፉ ላኪን እቲ ህዝቢ ካብ ኣባላቱ ወፃኢ ካልእ ዕዳ የብሉን። እዚ ክልወጥ ኣለዎ፣ እዚ ክልወጥ ኣለዎ እየ ዝብል ዘለኹ ኣነ። ዝከኣል እንተኮይኑ ወይ ከዓ ክንጅምሮ ኣለና። Anyway, sorry. No, ይከኣል እዩ። ሳውንድ ዘኪረ ኣለኹ። ስትሪም ያርድ እያ ትበሃል። ስቱድዮ ኣሎ፣ ነቶም ኣጋይሽ ዝዘራረቡ ኸውን፣ ነቲ ህዝቢ ዝእከበሉ ከዓኒ ቦታ ኣሎ። ኣብኡ ዝኾነ ሊንክ ሰዲድናሉ ክኣቱ ክእል እዩ። ክሰምዑን ብዝያዳ ኣተኩሮ ጌርና ንሕና ሸውዓተ ኣነ ዘኪረ ነይሩ፣ ዝያዳ እውን ክኾኑ ክእሉ እዮም። ካልኦት እውን ኣነ ዘከርክዎም ከምዚ ናትና ምንቅስቃሳት ዘለዎም ማለት እዩ፣ ነደዋት ገለ ዝገብሩ። ካልኦት ግን ካብ ዌብሳይታት ኩን ካብ ገለ ኩን ኩላቶም ፀዊዕና ኣብኡ ብኣካል ይህልዉ፣ ይከታተልዎ እቲ ዝኸይድ ዘሎ ክትዓት። ሓደ ሓደ ግዜ እውን ብፅሑፍ ገይሮም ዝኾነ ኣብቲ ዝኸይድ ዘሎ ክትዕ እውን ከም ሕቶ ምስኡ ዝኸይድ ገለ ኣሬንጅ ክንገብሮ ንኽእል ኢና። That will be the best. ብኸምኡ ዓይነት ክንገብራ ከለና ክፉት ይኸውን ኣሎ ማለት እዩ። ንበል እተን ጋዜጠኛታት ድዮም ወላ ኩላቶም ዝሳተፍዎ እዩ። ሞዲሌተርስ ክህሉ እዮም፣ ሕቶን መልሲ እናገበሩ ኣብቲ ክትዓት ኩን ኣብ ገለ ንዕኦም ነቶም ኣጋይሽ ዝዋጅህዎምን ሕቶን መልስን ዝገብሩሎም እዚታት ክህሉ እዩ። That will be great. ያኒ ወቢነር ከምኡውን እዚ ስትሪም ያርድ ዝብሎ ዘለኹ፣ ብፍላይ ስትሪም ያርድ ቅድሚ ሕጂ ሰሪሐላ ስለ ዝነበርኩ ቁሩብ ገንዘብ ዝኽፈላ እዩ። ዋላ ከፊልና ዲና ወይ ናይ ገሊኦም ሰባት ተለቂሕና ክንገብራ ንኽእል ኢና ኣብዚ ፈለማ ጉዕዞና። ኣብ መጻኢ ግዜ ግን ንቐጻሊ ኣኼባታት ከምኡ ዝኣመሰለ ወላ እውን ናይ ገዛእ ርእስና ናይ ዘተን ሓባራዊ ንቕሓት ከህልወና ከም ዘለዎ ክንገብር ኢና። Thank you እስማዒል፣ ናይ ብሓቂ ኣገዳሲ ዝኾኑ ሓሳባትን ርእይቶታትን ኢኻ ሂብካ። ከምኡውን ካልኦት ኩልኹም ብጣዕሚ ዝነኣድ ምሸት እዩ። ኣነ ብጣዕሚ ሕጉስ እየ ዘለኹ። እዚ እቲ ክንበጽሖ ዝደለና። ምኽንያቱ ከምቲ ጀሚርናዮ ዝነበርናስ ብሃታ ሃታ ንጸውዓዮም እሞ ገለ ኢልካ፣ እዚ ግቡእ መጽናዕቲ ጌርና ኣብ ዝሓለፈ ክልተ ሰለስተ ሰሚናራት ዝገበርናዮ ብኣካል ተረኺቦም ኣካል ናይቲ ፖለቲካውያን ሓይልታት ክሳብ እውን ናይ ግሎባል ይኣክል ተኣምራት ዘለዎ ገለ ዝኸይድ ዝነበረ ብዙሕ ተጠቒምናሉ ኢና። ሕጂ ከዓ ብዝማዕበለን ብዝበለፀን ደረጃ ከምዚ ኣብ መጨረሻ ንብሎ ዘለና ንዕኡ ንምግባር ከዓ ደፀግመና ነገር የለን። እታ ቁሩብ ዓንተቦይ ተፈንናላ እንታይ እያ? ክፉት ኣኼባ እንተ ደኣ ኮይኑ ከምዚ ሊንክ ኣብ ሙሉእ ዓለም ዘርጊሕካዮ መን ይኽኣቱ እንታይ እዩ ዘይትቆፃፀሮ ስለ ዝኾኑ፣ እዛ ሕጂ መፅያ ዘላ ሓሳብ ግን ብጣዕሚ ፅፍፍቲ ከተስራሐና ትኽእል ነገር እያ። ኣነ 100% ድማ ይድግፎ እየ እቲ ናይ መጨረሻ ዘረባ። ወልደ ስላሴ ዕድል ናባኻ። Thank you። ልክዕ እዩ እቲ ክበሃል ዝፀንሐ፣ ብጣዕሚ ፅቡቕ እዩ። ግን ኣብዚ ሓንቲ ክጠቕሳ ዝደሊ እንታይ እዩ፣ ነቶም መሪሕነታት ኣራኺብካ ናይ ፈልጥዎ እንታይ ህዝቢ ከም ዝብል ዝብል ኣነ ብዙሕ ኣድላይ ግዜ መውሰድ እንተዘይኮይኑ ኣድላይ ኣይኮነን በሃላይ። ምክንያቱ እዚ ዝሓለፈ ዓመታት 30 ዓመት ሲ እንታይ ከም ዝደሊ ህዝብና ዘይፈልጥ ኣብ ደረጃ መሪሕነት ይትረፍሲ ኣብ ደረጃ ተራ ኣባል ዘየሎ ኣብዚ ቃልሲ ኣሎ ይብልኒ ኣነ። ኩሉ ይፈልጦ እዩ። እቲ ሽግር ዘሎ እንታይ እዩ? ኣብቲ ነቲ ፍልጠቱ ብተግባር ናይ ምውህሃዱ ጉዳይ እዚ ነቲ ሕፅረታት ናዮ ዝረኣየኒ። ስለዚ ኣነ እቲ ዕድመ ኣቐዲምካ ንዕኦም ኣብ ሓፈሻዊ ንክሳተፉ ዝብሉ ከምቲ ብፃይ ነጋሽ ዝበሎ ኤቭሪ ታይም ኣብዚ ብዙሓት እዮም ዝሳተፉ ካብ መሪሕነታት ሓደ ዘሎ። ግን ብዘየገድስ ከማን ጠለብ ናይ ህዝቢ ኤርትራ ዘይፈልጥ ኣብዚ እዋን እዚ መራሒ ኢልካ ክፅውዖ ከማን ኣሰካፊ እዩ ክብል ደሊ እሞ ሓንቲ እዚኣ ከም ነጥቢ ኣገዳሲነታ ብላን ግዜ መውሰድቲ ኮይና። ካልኣይቲ ኣነ ሓፈሻዊ እቲ ክፉት ክብሎ ከለኹ ብፃይ እስማዒል ሕጂ መፂኡ ሲንክሮናይዝ ገይርዎ ማለት ሲንተሳይዝ ገይርዎ ነቲ ጉዳይ ማለት እዩ። ምክንያቱ ኣነ እቲ ቀንዲ ገዳሲ ዝሪኦ ዘለኹ እንታይ እዩ? ካብ ተመክሮ ዕፁው ዝበሃል ኣኼባ ኣብዚ ዘለናዮ መድረኽ ንርእሱ ነጋቲቭ ኢምፕሬሽን እዩ ዝህብ። ዋላ ሓንቲ ትርጉም ኣይህቦን እዩ ንህዝብና። ምክንያቱ ብካልኣይ ሰብ ክሰምዖ በብዝምባሊኡ ወይ በቲ ኣባል ውድብ ናይ ነፍሲ ወከፍ ውድብ ኣባል ውድብ ክሰምዖ በብመሪሕነቱ እዚ ንዓና ብዙሕ ሃሲልና እዩ። ኣብ ዝሓለፈ መድረኽ ካብ ሜዳ ትሒዝካ ዝኸይድ ነበረ ዘተ መሪሕነት እንታይ ሓበሬታ ሒዙ ይመፀካ ትፅበ? መሪሕነት ነቲ ንሱ ዝርድኦን ነቲ ንሱ ዝደልዮን ዓይነት እንድሕር ሂብካ ንዑ ተቐቢልካ ትኸይድ ማለት እዩ። ግን እቲ ንሃገር ንህዝቢ ከርብሕ ዝኽእል ግን ብህዝቢ ክምዘን ዝግብኦ ግን ኣይትረኽቦን፣ ኣይመፀካን እዩ። ርእይቶኻ ክትበሉ እውን ዕድል ኣይበካን እዩ ዝኸይድ። ዋላ እዚ ኩሉ ዓንተ ጠቐስክዎ እውን ክንደይ ፈተነታት ናይ ስምረት ይግበር እዩ። ግን ስምረት ይገብሩ ኣለዉ ትሰምዕ ክሳብ እውን ሰሚሮም ትሰምዕ ድሓር ይብተኑ። ስለምንታይ እዩ እዚ እንታይ እቲ ፕሮሰስ ኣብ ውሽጢ ዘሎ ናብኡ ዘብፅሐ ግን እቲ ህዝቢ ኣይፈልጦን። ከም ጫፉ ጫፉ ዘረባታት ሰሚዑ ከውሪ ግን ኢምፓወርድ ኣይከውንን ኣብኡ ግደ ክፃወት ህዝቢ ዋላ ዝኾነ ሓበሬታ ተረኸበ እቲ ከምቲ ኣምሰለ ሓበሬታ ግን ኢምፓወር ኣይገብሮን እዩ ማለት እዩ። ስለዚ ኣነ እቲ ብሓፂሩ ነዚ ዘገደሰኒ ኣብ ህዝቢ ዝፈልጠሉ መስኖ ዘለዎ ነፃ መስኖ ዘለዎ ካብቲ ኣብ ዘተ ዝወዓለ መሪሕነታት ጥራሕ ዘይኮነሲ ተዓዛባይ ዋላ እቲ ብፃይ ኣሚነ ኣሰኪፋኒ ዝበልካ ናይ ህዝቢ እውን ህዝቢ ኣብ ከምዚ ዝኣምሰለ ኣብ ፓነል ኣትዩ ከልክዕ ከም ሰሚናር ሕሰቦ ጫጫው ኣይኮነን ዝብል ስቕ ኢሉ ሰማዒ እዩ ዝኸውን። ሕቶ እንድሕር ዝፍቀደሉ ኣኼባ ኮይኑ ሕቶ ክሓትት እዩ። ሕቶ ዘይፍቀደሉ ናይ ስማዕ ኣኼባ እንድሕር ደሪትካ እውን በቲ ዘውፃእካዮ ሕጊ እዩ ዝኸይድ ህዝቢ። ግን ከዓ ከምቲ ሓው እስማዒል ዝበሎ ከማን እቲ ህዝቢ ናቱ ሚዛን ናቱ ርእይቶ ናቱ ፍርዲ ከይተረፈ እውን ኣብ ውሽጡ እናሃበ ስለ ዝኸይድ መን እዩ ኣብቲ ቃልሲ እቲ ዝኸፍል ዋጋ፣ መን እዩ ኣብቲ ቃልሲ እዚ ዝኸስብ ዋጋ ነናቱ ደረጃ ከውህቦ ዝኽእል ኣብቲ መዓልታዊ ዳሕራይ ዘንፀባርቕ ነገር ክህሉ እዩ ማለት እዩ። ስለዚ ንሕና ነታ ቀንዲ ዘገድስ ዘላ እታ ሕጂ ዝመፀት ብጣዕሚ ፅብቕቲ ዝበላ እስማዒል፣ ግዜ ንወስድ ከምዚ ሕጂ ዝተባህለ ናይ ክልተ ሰሙን ወይ ናይ ሓደ ሰሙን ኢልካ ዘይኮነሲ ግዜ ውሰድ፣ መፅናዕቲ ግበር። መነመን እዮም ኣብዚ ክሳተፉ ዘለዉ ፈጠርቲ ሓሳባት ይረአ። ምክንያቱ ኣብ ብዙሕ መድያታት ዝሳተፉ ወይ ብዙሕ መድያታት ዝሰርሑ ስራሓት ስለ ዘሎ፣ ካልኣይ እቲ መድያታት ከማን ንርእሱ ክፍለጥ ኣለዎ፣ ክፀፍፍ ኣለዎ። ምክንያቱ ንሃገራውነት ዘገልግል መድያ ክኾን ኣሎ። እቲ መድያታት ተሪእናዮ ሕጂ ኣብ ዝሓለፈ መድረክ ብዙሕ ምሂርና እዩ። ምክንያቱ እንታይ ይቀድም ዋላ ሃገራዊ እተበለ እንታይ ይቀድም ግን ርኢና ዝረኣናዮ ብዙሕ ነገር ኣሎ ማለት እዩ። ሃገራውነት ድዩ ዝቀድም ወይ ብህዝቢ ኤርትራ ዝውከል ሃገራውነት ድዩስ ዋላስ ብባላ ዝኸይድ ሃገራውነት እዩ ዝቀድም ዓይነት እናበለ ዝኸይድ ብዙሕ ኣርኢና እዩ እዚ መድረክ ዝሓለፈ ማለት እዩ። ስለዚ ኣብዚ እውን እቲ ሜድያታት እውን ክፅናዕ ኣለዎ በሃላይ። ምክንያቱ ፀፊፉ ንጉዳይ ህዝባውነትን ሃገራውነትን ኣብ ቀዳማይ ቦታ ኣትሒዙ ብኤርትራውነት ዝኸይድ ፍትሕ ኣብ ኤርትራ ንምምፃእ ዘተኮረ፣ ብኤርትራውነት ንፁር ኤርትራውነት ሓይሊ፣ ርእይቶ፣ ዓቕሚ ዝመፅእ ፍታሕ ምዃኑ፣ መሰረታዊ ፍታሕ ንህዝቢ ኤርትራ ኣብ ሰላም፣ ኣብ ቅሳነት፣ ኣብ ቀፃሊ ዘእትዎ ዝመዝን ዓይነት መድያ ክኸውን ከማን ኣገዳሲ እዩ እዚ ክብል ይደሊ ማለት እዩ፣ ከም ለበዋ ማለት እዩ እዚ። ስለዚ ብሓፂሩ እቲ ጉዳይ መልክዕ ሒዙ ኣሎ ኮይኑ ስምዓኒ፣ ግን ዘይምህዋኽ ዋላ ናይ 3 ወርሒ መደብ ኮይኑ ክስርሓሉ ክኽእል፣ ዋላ ናይ ሳመር ዝመፅእ መደብ ኮይኑ ክስርሓሉ፣ ግን ውፅኢት ዝህብ ኮይኑ ክመፅእ ከም ዝኽእል ጥራሕ ክንገብሮ ኣነ እዚኣ ኣላበዎ። Thank you። ፅቡቅ፣ ናይ ብሓቂ ከምኡ እዩ ዘድለ። شكرا أستاذ السلاسي، شكرا لك أستاذ أمينو. طيب أستاذ عقبة، عقبة ስማዕ ኣለኹ? الو. سوري. ኣለኻ። لا، كنت بتكلم، أنا آسف. تفضل أمين. هو ናይ ብሓቂ ወንሱ እዩ። ሓንቲ እውን ኣብዚ ክትብሎ ዝፀናሕካ ከስምረላ ይኹን ወይ ከዓ ከረጋግፃ ዝደሊ ነገር እንተሎ፣ እቶም ብደረጃ ማዕከናት ናይ ዜና ኢልና ንፅውዖም ዘለና ኒውትራል ዝኾኑ ነፃ ኤርትራዊ መርገፅ ሒዞም ክጓዓዙ ዝፀንሑ ደኣ እምበር፣ ብልዓረብ ያዕኒ ኩሉ መን ሃበ ወደብ ዝበሃል ዓይነት ከምኡ ኣይክኸውንን እዩ። ምክንያቱ ኣብዚ ዝሓለፈ ጉዕዞና ርሕና ብዙሕ ተዓዚብና ኢና። እንታይ እየን ነይረን እተን ናይ ዜና ማዕከናት፣ መን እየን፣ እንታይ ኣቃልሓ ነይረን? ብፍላይ ምስቲ ኣቐዲምና ኣብቲ መጀመርያ መእተዊ ገሊፀዮ ዝነበርኩ ዓብዪ ኣሉታዊ ፅልዋ ዝነበረን ነዚአን ኣይኮናን ክንፅውዕ። ልክዕ ከምዚ ኩላትና ኣብዚ ተበጊስናሉ ዘለና ተመሳሳሊ ናትና ዓይነት ሓሳባት ዘለወን ክሰርሓን ከቃልሓን ዝፀንሓ ንዓታተን ንጥርንፈለን እሞ ከዓኒ ንሰን እየን ክኾና ማለት እዩ ኣብዚ ድፅውዓ። ወላ ኣብቲ ንገብሮ ናይ ስትሪምያርድ ድዩ ወይ ከዓኒ ወላ እውን ኣብቶም ነቑሞም ሽማግለታት እውን ተዓዘብቲ ኮይኖም ዝኣትዉ ብጥንቃቐ ክግበር ዘለዎ እዩ። እዚ እውን ክሕብረኩም ፈቱ ማለት እዩ። ብጣዕሚ ፅቡቕ ኢና ንኸይድ ዘለና። ኣብ መጨረሻ እውን ዳርጋ ሕጂ ንዕቑባይ ከምኡ ንዳዊት መጨረሻ ዕድል ክቦም እየ፣ ምክንያቱ ነዊሕ ሰዓታት እውን ከድና ኣለና። ቀፃሊ ድማ ንሕና ክንቅፅሎ ኢና። ወላ ኢንዲቪጅዋል ከማነይ እቲ ብሓባር ክንፅውዖም ኢልና ዘለና ብሓደ ሸነኽ እዩ። ከምቲ ኣቐዲሙ ገሊፅዎ ዝነበረ ኣቡ ናስር፣ ኣብዚ ቀረባ ግዜ ዳርጋ ሓደ እቲ ቀይሕ ባሕሪ ውድብ ዓፋር ንሱ ኣብ ቀረባ ግዜ ክህሉ እዩ። ከምኡውን ይኣክል እቲ ናይ ኣራሚት ሽማግለ ዝበሃል ኣብ ዓዲ እንግሊዝ ዘሎ ንሶም እውን ክመፁ ሓቲቶምና፣ ኣረንጅ ንገብር ኣለና። ምናልባት ዝመፅእ ዘሎ ሰሙን ክህልዉ እዮም። ኣሰናዳዊት ሽማግለ ናይ ባይቶ ንሳቶም እውን ክመፁ እዮም። እዚ እውን ኩሉ ክሕግዘና እዩ፣ ብዙሕ ሓጋዚ ዝኾነ። ንሕና እቲ ሕጂ ሎም መዓልቲ ንወፀሉ ዘለና ርእይቶታትን ሓሳባትን ብግቡእ ንስንዶ ኣለና። እዚ ከም መሰረታዊ መሳርሕና ክንበፅሖ ንደሊ ንሱ ክኸውን እንከሎ፣ ንዕኡ ክሕግዝ ዝኽእል ሰሚናራት ከዓኒ ኣብ ምቕፃል ጠጠው ኣይክንብልን ኢና ክብለኩም ደሊ። ዑቕባይ፣ ዕድል ንዓኻ። Thank you. ኣነ እንታይ ለበዋ ክፀቅጥ ደልየ ዘለኹ፣ ሞሜንቶም፣ ሞሜንቶም፣ ሞሜንቶም ኣገዳሲ እዩ። ይኸለኻ ከምዚ እዚኦም ዓዲ ዝቕመጦም ዝብልዎ momentum presents opportunities and capture the opportunity። ርኢኻ ኣለኻ፣ ንሕና ሕጂ እዚኣ ስምምዕ ሎሚ ረኺብና ዘለና፣ እዚኣ ፅቡቕ ዕድል ፈጢራትና ኣላ። ነዚአን ፅቡቕ ዕድል ተፈጢሩልና ዘሎ ከዓ ንሕና ክንጭብጠን ኣለና፣ ክንሕዘን ኣለና፣ ክንቅፅል ኣለና። Thank you. Thank you, thank you ዑቕባይ። Thank you. Okay, ዳዊት፣ ናባኻ መጨረሻ ዕድል። Alright, ኣሚኖ፣ thank you ኣሚኖ። Thank you everybody. ናይ ብሓቂ ከምዚ ዝወዓልናዮ ሲ ከምዚ ይቐፅለልና፣ ፅቡቕ ዳርጋ ኣመትና እናሓዝና ንኸይድ ኣለና። ግን ሓንቲ እንታይ ይበሃል ዝብላ ኣነ ግን ሓንቲ ካብ ተዘክሮታተይ እዘን ውድባት ሲ ሕጂ ፀዊዕና ነዘራርበን ወይ ከዓ ከምዚ ሓውና ወልደስላሴ ዝበሎ ሲ እቲ ሽግር ህዝቢ ሲ ሽግሩ እንታይ ምኾኑ እፈልጥ እዩ፣ ይፍልጣ እየን ንሳተን ከማን። ስለዚ እዚ ሲ ኣብ ሰዓት እዚ ንሕና እዘን ውድባት ምዝራብ፣ ውድባት ክንደየን እተን ክንደይ ክንብል ሲ እንታይ ይበሃል ስለ ዝኾነ ኣነስ እንታይ ምበልኩ፣ ንሕና ኣብታ ዓንተወይ ኮለፍካኒ እታ ቀዳምነትና ንኸይድ። እታ ቀዳምነት ዘለልያ ውድባት እንተ ደኣ ሃልየን ከምዚ ሕጂ ናይዘን 21 ዘለዋ ኣብ ቀዳምነተን ሓደ ኮይነን ይምፃእና። ባዕላተን ንሳተን ከማን ክገፃወትኦ ዘለዎ ግደ ኣሎ። ስለዚ ንሕና ሲ ዋላ እንድሕር ርኢኹምዎ 74 ዓመተ ምህረት ህዝቢ ከይተረፈ ካብ ኣስመራ ስርሑ ገዲፉ፣ ቤት ፅሕፈቱ ገዲፉ ክዓርቀን ኢሉ ነተን ውድባት መፂኡ። ጸሎት ተገይሩ ታቦት ወፂኡ። ተሰሚዐን ዶ ኣይሰምዖን። ስለዚ እዚ ስለ ዝኾነ እሳተን ባዕለን እተን ውድባት ህዝቢ መሪሐን ከምርሓ ዝግበአን ንሳተን ስለ ዝኾና ስርሐን ንሕና ኣይስራሓለን። ንሳተን ኣብ ሕልነን ተንበርኪኸን ኣብ ቀዳምነተን ኣለልየን ይምፃኣና፣ ይምፃኣና። ካብኡ ንብገስ፣ ንህዝቢ ከዓ ንሱ ተስፋ ህቦ። ስለዚ ንሕና ሕጂ ክንደይ ውድብ ኣለዋ፣ ክንደይ ኣለዋ፣ ክንደይ ኣለዋ፣ እዚ ግበራ ክንብለን ንሕና ቦታ የብልናን ኣብኡ። ሓው ዳዊት ተፍርሳ ኣለኻ እዛ ዝወዓልናያ። በጃኻ ዳዊት፣ በጃኻ። ንሕና እኮ ንቕድሚት ሰጒምና ኣለና ካብዚ ትብሎ ዘለኻ ሲ እቲ ዝዓበየ ምትእኽኻብ ንብሎ 22 ውድብ ዘለዎ EPDP፣ እቶም ሓደ ግንባር ዝፅውዑ ሰለስተ ውድባት፣ ከምኡውን ውድብ ቀይሕ ባሕሪ፣ እዞም ኩሎም ዘለውዎ ሲ ከም መበገሲ ጌርና ንክንወስዶ ኦልሬዲ ተሰማሚዕናስ ክሳብ ዶክተር ነጋሽ እውን ኣለኹ ኣነ። ሕጂ ሰን ክትወዓን ኣለዎ፣ ክኸውን ኣለዎ ሲ ሰጊርና ኢና። እዚ ኦልሬዲ ናትና ስራሕ ክንሰርሕ ጀሚርና። እቲ ኣሬንጅመንት ንገብሮ ኣለና፣ ንፀውዓየን፣ በዚአን ንጀምር ኢልና። ነዚ ከነዐውቶ ኣብ ንበቅዕ ድማኒ እመነኒ ዳዊት፣ እቶም ዝተረፉ ከዓ ክፅንበርዎን ክስዕብዎን እዮም። ስለዚ እታ መሰረታዊት ዝኾነት መበገሲት ፅቡቅ ጌርና ንሕዛ ኣለና። እቲ ካልእ ዋላ ሕጂ ከማን ነታ ትብልዋ ዘለኹም እድግፋ እየ ዘለኹ እምበር እፍርሳ ኣለኹም። ንስኻትኩም ብረኣያትኩም ኮንኩም ትብሉ ኣለኹም። ንዓና ክሕግዛና ዝኽእላ እብለኩም ኣለኹ። እቲ ኣብነት ንሳተን ኣብ ሕልነን ተመርኪኸን ክካታዓልና ዘይኮነሲ ንሳተን ኣብ ቀዳምነተን ኣሚነን ይምፀኣና እብል ኣለኹ። የስ፣ ሕራይ ይብሉኻ ኣለዉ፣ መፁ ኣለዉ፣ ኢንሻላህ። That's it። ኣነ እየ ዝብል ዘለኹ እምበር ዘፍርስ ገለመለ ኣይኮንኩን ዛረብ ዘለኹ። ኖ፣ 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 ዘፍርስ ኣይበልናካን። ንዕኡ ሰጊርናስ ኣብ ፅቡቕ ስቴፕ በፂሕና ኣለና ኢና ንብለካ ዘለና። ኦልሬዲ ኣነ እኮ ንዕኡ ተወሳኺ ከም ሓበሬታ ዝህብ ዘለኹ። ኣነ ኣሚኖ፣ እዛ ኢደይሲ ንዒቕካያ መስለኒ። ኣላ፣ እዋ፣ መዛዘሚት ኢለ ነይረ ናይ ዳዊት እሞኒ ንዓኺ ክሰግረኪ። እያ። ማለት ኣብዚ ኣነ እኳ ኩሉ ጽቡቕ እንድዩ ድሕሪ ወልደ ስላሴ፣ ከምኡ እውን እስማዒል ተኽለ፣ ወሓለ ምሸት ኣምሲና ማለት እዩ። ዶክተር ነጋሽ፣ ከምቲ ሓደ ሓወይ ክዛረቦ ዝጸንሐ፣ ዳዊት ሓወይ ጽቡቕ እንዲኻ ዘለኻ፣ ግን እቲ ጉዳይ ኣብ መጨረሽትኡ በጺሑስ በዚኣ መንገዲ ንኺድ እዩ። ሕቶ ከም ወልደ ስላሴ ዝበሎ መትከላዊ ሕቶ እዩ። ስትራቴጂን ስልትን ጎኒ ጎኒ እዮም ዝኸዱ እምበር እቲ ሓደ ነቲ ሓደ ኣይወቕዖን እዩ። ስለ ዝኾነ ድማ እቲኦም ብሓላፍነት ሃገራዊ ሕቶ ክንምልስ ኢና ኢሎም ክቃለሱ ዝጸንሑ ሕጂ እውን እንተኾነ ወልደ ስላሴ፣ ወልደ፣ ኩላትኩም ማለት ኣብዚኣ ዘለኹም ዳዊት ሓወይ እውን፣ ንሕማቕ ማለት ኣይኮነን፣ ግን ክጸፈልና ምእንቲ ምስቲ ዘሎ መድረኽ ምስቲ ዘሎ ኩነታት ከምዛ ክትበሃል ዝጸንሐት ኣብ መዛዘሚ ዝበጻሕናላ፣ እዛ ናይ መጨረሽታ ናይ እስማዒል ኩልና እውን ደጊፍናያ። ብኣኣ እንተኸድና ሓይሽ ጫሌዳ ኣይንኽፈት። ሕጂ ኣቦ ወንበር ነዚ ገዛ ማለትሲ ኣሚኖ ተብል ስለ ዘለኻ ናይ ኩሉ ርእይቶ ምስማዕ ጽቡቕ እንድዩ። እንደገና ተመሊስና ንድሕሪት ክንምለስ እንድሕር ኮይና ግን ርእይቶ ብልዕሊ ርእይቶ ክመጽእ ስለ ዝኾነ ኣብቲ ስልትን መትከልን፣ ዋላ እኮ ሕጂ ህዝባዊ ጠለብ ወካሊ ይሃልወና፣ ተዛራቢ ይሃልወና ኢልና ንኸይድ ንሃሉ እምበር ከምዚ ዓበይቲ ኣሕዋተይ በዓል ወልደ ስላሴ ክብልዎ ዝጸንሑ እንደገና መሊስና ቀልጢፍና ፍርክሽክሽ ክንኣቱ ስለ ንኽእል ግዜ ወሲድና፣ እቲ ዘሎ ኩነታት እውን እናሃደአ ይኸደልና ኣሎ። ሕጂ ምስዚ ኣብ ኢትዮጵያ ተረኺቡ ዘሎ ለውጢ እውን ቁሩብ እቲ ኩነታት እናሃደአ ይኸይድ ኣሎ። እዛ ከም መጀመርታ ሓሲባ ዘላ ብኣኣ እንተኸድና ይሓይሽ ክብል ዝደሊ። የቐንየለይ። Thank you። የቐንየልና ጀውሃራ፣ የቐንየልና ንኩልኹም ሎሚ ሙሉእ ምሸት ምሳና ኣብዚ ናይ ሎሚ ሰሚናር ዘምሰኹም። ብጣዕሚ ዓሚቑን ሰፊሕን ሃብታምን ዝኾነ ምምያጥ እዩ ኣምስዩ። ኩሉ ሪኮርድ ኮይኑ ኣሎ። ኣነ እውን ብወገነይ እቲ ኣገዳሲ ዝተባህለ ክምዝግቦ ኣምስየ ዘለኹ። ነቲ ኣብ መጨረሻ ተረዳዲእናሉ ዘለና ከዓኒ ናብ ምትግባሩ ክሳብ እውን ሓጋዚ እዩ ዝበሃል ሓሳብን ርእይቶን ዘለዎ ነፍሲ ወከፍ ኣብዚ ዘለኹም ምሳና፣ ንዕኡ እውን ክሕግዘና ክትሰዱ ብጽሑፍ ይኹን ወይ ከዓ ብቴሌፎን ደዊልኩም ረኺብኩም ክተዛርቡና ዕድላት ክፉት እዩ። ኣብ ቀጻሊ ድማ ንሕና ዝኾነ እቲ ዝበጻሕናዮ ንባዕሉ እቲ ሕጂ ጻውዒት ንብሎ ዘለና ብደብዳቤ ደረጃ ነተን ፖለቲካውያን ሓይልታት ኤርትራ ናብ ኩሉ እቶም መራሕተን ዝበጽሕ መልእኽቲ ሓንቲ ደብዳቤ ክንሰደሎም ኢና። እቲ ዝሃቡና መልሲ ይኹን ኣፕዴት ክንገብረኩም ኢና። እቲ ኣሬንጅመንት ንገብሮ እቲ ናይ ስትሪም ያርድ ይኹን ወይ ከዓ ብኸመይ ኣገባብ ኢና ክንገብሮ ተዓዘብቲ ዘለውዎ ሓደ ክፉት ኣኼባ ክግበር ተባሂሉ ዘሎ ንዕኡ እውን ኣጻፊፍና ብኸመይ ዓይነት ኣገባብ መዓስ ክኸውን ይኽእል ከም ቀዳማይ ስቴፕ ክንገብሮ ንኽእል ምስኣቶም። እዚ ኩሉ እዚ እንዳጽናዕና ኣብ ንገብሮ ሰሚናራት ወላ ንካልኦት ኣጋይሽ ካልእ ኣርእስቲ ሒዝና ንኺድ፣ ግን ዝኾነ ኢንፎርሜሽን ሓደ ብሓደ ኣወል ብኣወል ጽቡቅ ጌርና እንዳሓበርናኩም ክንከይድ ኢና ማለት እዩ። ብልቢ የመስግነኩም ብሽመይን ብሽም ምምሕዳር ዘተን ሓበራዊ ንቕሓት። እዚ ተበጊስናሉ ዘለና ስራሕ ከዓ ናይ ብሓቂ ኣገዳስን ክግበር ዘለዎ መድረኻዊ ሕቶ ሒዝና ተላዒልና ስለ ዘለና ኩላህና እውን ተበጊስናሉ ዘለና ስለ ዝኾነ ኣብ ዓወት ከነብፅሖ ኢና። ዝተኣማምን ስራሕ ኢና ንሰርሕ ዘለና። ስለዚ የቐንየልና ክብለኩም ደሊ ወኣብ ቀጻሊ ድማኒ ክንራኸብ ኢና፣ ኣፕዴት ክንገብረኩም ኢና። Thank you very much. Thank you, Amina.